ላይፍ ንኸይድ ኣለና፣ ተዳለዉ ኢኹም። ኣብዚ ስክሪን ናተይ እንታይ ሽሙ ጎቲ ዶ ክብላ? ያ። ሰላም ሰላም፣ ከመይ ኣምሲኹም ክቡራት ተዓዘብቲ መደብ ማህፀን? ሎማዓንቲ ከዓ ፍልይ ዝበለ መደብ ብዛዕባ ስድራ ቤት ምስ ሓውና ቢንያም ኣርኣያ፣ ሲሳይ ካሕሳይ፣ ራሄል በረኽተኣብ ብሓደ ኮይና ክነምሲ ኢና። ቢኒ ሓወይ፣ ንመላለዪ ዝኸውን ንተዓዘብትና ሽምካ፣ እንታይ ክትሰርሕ ኣላልየና ኢኻ። ሰላም፣ ከመይ ተምስዩ ኣሕዋት? ሙሉእ ስመይ ቢንያም ኣርኣያ ይበሃል። ኣብዚ ሰሜናዊ ምብራቕ ናይ ዓዲ እንግሊዝ እየ ዝነብር። ምናልባት ንሓደ 20 ዓመታት ዝኣክል ናብዚ ሃገር እዚ ነይረ። ዳርጋ 17 ዓመት ካብተን 20 ከዓኒ ፕሮፌሽናል ኮይነ ሰሪሐ። መብዛሕትኡ እቲ ስራሕ ናተይ ምስ ገበርቲ ሰናይ፣ ቻሪቲ ከም ዝበሃል፣ ኣብ ዝተፈላለየ ዓውድታት ክሰርሕ ጸኒሐ ማለት እዩ። እቲ ገለገሊኡ ምስ መዘጋጃ ቤት ወይ ድማ ሎካል ኦቶሪቲ ከም ዝበሃል፣ እቲ ገለገሊኡ ከዓኒ ምስ ዓበይቲ ገበርቲ ሰናይ ትካላት። ምናልባት ዝኣክል ይመስለኒ ንመእተዊ ዝኣክል። ሚዩት ኣለኺ። ሚዩት ኣለኺ ሰላም። ይቕሬታ። ቢኒ ሓወይ፣ ይቐንየልና። ዕድሜና ኣኽቢርካ ብምምጻእካ ብሽመይን ብሽም መደብ ማህፀን ከመስግነካ ይፈቱ። እቲ ሕቶ ንክልቴኹም እዩ። ስርዓተ ትምህርቲ ሓገዛት ክበሃል ከሎ እንታይ ማለት እዩ? ንመእተዊ ዝኸውን። ናባይ ድያ ናብ ሲሳይ? ናብ ክልቴኹም ዝቐደመ። ኦኬ፣ ሲሳይ ፕሊዝ። ሚዩት ኣለኺ ሲሳይ ሓፍተይ። ሚዩት ኣለኺ። ኣይ ሶሪ፣ ወ ሚዩት ኣለኹ። ከመይ ኣምሲኹም ተዓዘብቲ መደብ ማህፀን? ከመይ ቀኒኹም? እንኳዕ ደሓን መጻኹም ከዓ ንብለኩም። እንኳዕ ደሓን መጻኻ ቢኒ ሓወይ። ኤጁኬሽናል ስፖርት እንድያ እታ ሕቶ ነይራ። ብኸመይ ሓገዛት ትረክብ ኣብ መደረ ትምህርቲ ንደቅኻ ንማለት እዩ። So እቲ ዝበዝሐ ካብቲ ናተይ ተመክሮ ምስ ብስደት ዝመፁ ስድራታት ቆልዑ እንዲና ንሰርሕ። So obviously እቶም ቆልዑ ክመፁ ከለዉ ኣብ ዝተፈላለየ ዕድመ፣ ኣብ ዝተፈላለየ ሌቨል ኣብ ኤዱኬሽን ድዮም ዝመፁ። So እቲ ቋንቋ ወይ እቲ ትምህርቲ ዘይነበሮም ክኸውን ይኽእል። እዚ ምንም ካልእ ፀገማት ናይ ጥዕና ዘይብሎም ቆልዑ ኢና ክንዛረብ ኣብዚ እዋን እዚ። ናብቲ ካልእ ዳሕራይ ክንሓልፎ። እቶም ቆልዑስ ከመይ ገይሮም ኣብቲ ሓደ ትምህርቲ ክረኽቡ ቀልጢፎም ከመይ ንገብር? ካልኣይ ከዓ ትምህርቲ ምስ ኣተዉ ኸ እንታይ እንታይ ሓገዛት ክግበረሎም ይከኣል? So እቲ ኣብ ኩሉ ምምሕዳር ብዘለኻዮ፣ ኣብ ዓዲ እንግሊዝ ክዛረብ ተኾይነ፣ እቲ ትምህርቲ ናይ ባዕሉ ፈንዲንግ ኣለዎ፣ ሓገዛት ንኽረክብ። ተምሃሮ ሓደሽቲ ቆልዑ ክኣትዉ ከለዉ ብኸመይ ክሕገዙ፣ ኤክስትራ ስፖርት ንክወሃቦም ንዓኦምን ስድርኦምን። እዚ ከዓ ኣውቶማቲክሊ ዝወሃብ ከይኮነስ ዝበዝሐ እዋን ክትሓትት ኣለካ። ከመይ ገይረ ክረክብ ኢልካ እቲ ሕቶ ክተቕርብ ነቲ ትምህርቲ ክትክእል ኣለካ። So እቲ ሕብረተሰብና ዝበዝሐ ግን ሰኣን ምፍላጥ ወይ ሰኣን ቋንቋ ክኸውን ይኽእል እዩ፣ ካብ ምሕታት ንድሕሪት ይተርፍ እሞ ደን እቶም ቆልዑ ቁሩብተይ ይህሰዩ ኣብቲ ሌቨል ናይ ኤዱኬሽን ትደድልዮም ዘዕግብ ፍልጠት ንክገብሩ ቀልጢፎም ንክሕገዙ እንድሕር ዘይረኺቦም ሲ ይህሰዩ ይብል ኣነ። So እዚኣ ሲ እቲ ኤዱኬሽን ስፖርት ግን ድሕር ንብል ተኮይና ሲ እቲ ስድራ ተሓቲቱስ ክረክብ ይኽእል እዩ። እቲ ፈንዲንግ እንድሕር ኣሎስ እቲ ትምህርቲ ከቐብለሎም ከቐርበሎም ሲ ይኽእል እዩ ማለት እየ። ኣብዚኣ ከዓ ሜቢ ቢኒ ሓወይ ክውስኸላ ተኮይኑ ሲ ኣሎ፣ እንድሕር ሓቲትካስ ክትረክብ ትኽእል ኢኻ። እቶም ደቅኻ ብኸመይ ክሕገዙ ይኽእሉ ክብል እዚኣ። Okay, I think ብትኽክል ጌርኪ ኣርቲኩሌት ጌርኪ ኢኺ ሲሳይ። Thank you. ምናልባት እታ ኣገዳሲት ነጥቢ እታ ሕቶ ትብል እያ። መብዛሕትኡ ግዜ ንዓና ዘጋጥመና ኣብ ስራሕ ቀልዓለም፣ ስክፍታ፣ ከይብሉኒ ዝብሉ ሓረጋት ንዓኻ ጥራይ ዝጎድኣካ ወይ ንዓኻ ጥራይ ዝጎድኣኪ። ብሓፈሽኡ እቲ መንፈስ እቲ ገሊኡ ሰብ ነዊሕ ዓመታት ዝነበረ ክኸውን ይኽእል እዩ፣ ግን ኣብዚ ምዕራባዊ ዝበሃል ዓለም እንግሊዝ፣ ዓዲ እንግሊዝ እውን ካብኡ ብዘይፍለ ዓይነት ኣገባብ እቲ ዓበይቲ ትካላት ናይ ጥዕና ይኹን ናይ ፖሊስ ይኹን ናይ ትምህርቲ ቤት ይኹን ናይ ካልእ መንግስታዊ ስራሓት ይኹን እቲ ሲስተም ንቐልዓለም ዝገብር ወይ ንዝስከፍ ሰብ ክሕግዝ ኢሉ ኣይኮነን ተሰሪሑ። ክስራሕ ከሎ ብመሰረቱ ማለት እዩ። ሕጂ ንሱ ኮይኑ እቲ ፍሬምወርክ ትምህርቲ ቤት እውን ካብኡ ይወፅእ እዩ። ስለዚ እንድሕር ሓቲትካ ወይ እንድሕር ሓቲትኪ በለፀ፣ እንድሕር ደይሓቲትካ ከዓ ሓሊፈካ እምበር ለሚኑ ናብ እግርኻ ወዲቑ ወይ ገፅካ ኣንቢቡ ወይ ተሰኪፍካ ኢሉ ከም ናይ ባህሊ ናትና ከም ናይ ሓበሻ ዝደናገፅ ኣካል የለን። ምናልባት እታ ክገብራ ዝኽእል ካብ መጠን ንላዕሊ ውፁእ እንድሕር ኮይኑ እቲ ናትካ ሻቕሎት እሞ ናብ ገፅካ ከንብቦ ዘይክእለሉ ምኽንያት እንድሕር ደይሃልዩ፣ ንኣብነት እንድሕር ነቢዕካ ወይ ሜንታል ብሬክዳውን እንድሕር ጌርካ፣ እሱ ከዓ ናቱ ወይ ድማ እንድሕር ካብ መጠን ላዕሊ እንድሕር ኣንፀርፂርካ ናቱ ኔጋቲቭ ኢፌክት ወይ ድማ ኣሉታዊ ዝኾነ ጠንቅታት ኣለዎ። ሕጂ ንምንታይ እየ ዘተኣሳስሮ ዘለኹ? እታ ሲሳይ ዝበለታ ክትሓትት ክትክእል ኣለካ። እሳ እታ መሰረታዊት እያ። እምበኣር ከስ ነዚኣ ሕጂ ነላግባ ምስቲ ናይ ትምህርቲ ድጋፋት ወይ ድማ ኤጁኬሽናል ሳፖርት ዝበሃል ማለት እዩ። ብተፈላለየ ዓይነት መልክዕ ክመፅእ ይኽእል እዩ። ልክዕ ከምታ ሲሳይ ዝበለታ እቲ መበገሲ ወይ ድማ እቲ ማእከል ናይቲ ሕቶ እቲ ዝበሃል ዘሎ ቆልዓ እዩ። እቲ ዝበሃል ዘሎ ቆልዓ ከዓኒ ዝተፈላለየ ዓይነት ተመክሮ፣ ደረጃ ናይ ትምህርቲ፣ ናይ ቋንቋ ክእለት ክህልዎ ስለ ዝኽእል እሱ እቲ መበገሲ ማለት እዩ። ብሓፈሽኡ ክትሪኦ ከለኻ ግን ኣብ ክልተ ነገራት፣ ኣብ ሰለስተ ነገራት እዩ ዝምቀል ማለት እዩ። ሓደ እቲ ፕራክቲካል ሳፖርት፣ ካልኣይ ፋይናንሻል ሳፖርት፣ ሳልሳይ ድማ እቲ ኢሞሽናል ሳፖርት። እዚ ሕጂ ብሓፈሽኡ እታ ሽሙ ክትስእሎ ከለኻ ማለት እዩ። ሕጂ እቲ ፕራክቲካል ሳፖርት ትራንስፖርት ክኸውን ይኽእል፣ ናይ ትምህርቲ ቤት ዩኒፎርም ክኸውን ይኽእል፣ ናይ ትምህርቲ ቤት መግቢ ብነፃ ናይ ምርካብ ክኸውን ይኽእል። ከከምቲ ትሕዝቶኻ ወይ ናይ ስራሕ እትዋትካ ተመዚኑ እቲ ዝግባእ ፎርምታት መሊእካ ክኸውን ይኽእል። እቲ ኤጁኬሽናል ሳፖርት ከዓ ከምቲ ሲሳይ ክትጠቕሶ ዝፀንሐት ምናልባት ዝያዳ ቁሩብ ካብቶም ካልኦት መሳቱኻ ናይ ቁፅሪ ድጋፍ ከድልየካ ይኽእል። መብዛሕትኡ ግዜ ንሪኦ ከዓ ናይ እንግሊዝኛ ድጋፍ ከድልየካ ይኽእል፣ ምስኣቶም ብማዕረ ንክትወዳደር። ምናልባት እቲ ናይ ኢሞሽናል ሳፖርት ድማ መብዛሕትኦም ካብ ስደት ዝመፁ ወይ ስደተኛታት ቆልዑ ብዙሕ ሕማቕ ኣጋጣሚ ኮይኑ ኣብ ህይወቶም ምስቲ ዕድሚኦም ዘይከይድ ነገራት እንዳጋጠሞም ስለ ዝመፁ ኢሞሽናል ሳፖርት እንታይ እዩ? እስኪ ሲሳይ ሓግዝን እስኪ፣ ኢሞሽናል እንታይ ማለት እዩ? ኢሞሽናል ሳፖርት ማለት ሲ እቲ ስድራ ወይ እቲ ቆልዓ፣ ብዛዕባ ቆልዑ ኢና ንዛረብ ዘለና። ሓደ ቆልዓ ኣብ ወዲ 3 ዓመት ኮይኑ ካብ ኤርትራ ወፂኡ ንበል፣ ሜይቢ 3፣ 4፣ 5 ዓመት ኣብ ረፊጂ ካምፕ ይፀንሕ፣ ዳሕራይ ከዓ ካልእ ከዓ ዓዲ ይቕይር። So እዚ ሰትል ዝኾነ ኤጁኬሽናል ሳፖርት ኣይረኸበን እዚ ቆልዓ። So obviously ካብ ቦታ ናብ ቦታ ክኸይድ ከሎ ናይ ቋንቋ ምቅያር ኣሎ፣ ናይ ዓቕሚ ስድራ ኣሎ። So እቲ ቆልዓ ስነ ኣእምራዊ ክህሰ ይኽእል እዩ። እቲ ስድራ ከዓ ኣብቲ ናይ ህይወቱ ኣካይዳ ስለ ዘሎ ነቲ ቆልዓ ቦታ ክህቦን ንክፈልጠሉን ሲ ክዝንግዕ ይኽእል እዩ። ቢካዝ እቲ ዓላማ ዘሎ ከመይ ጌርና ክንወፅእ፣ ከመይ ጌርና ናብ ኣቦና ወይ ሰብኣየ ከብፅሕ ስለ ዝኾነ፣ so obviously እቲ ቆልዓ ኣብ ማእኸል ይህሰ ኣሎ። More importantly ኣብታ ተድልዮ ዕድመ ናይ ትምህርቲ፣ ቢካዝ ነናቱ ዕድመ ስለ ዘሎ፣ ኣብታ ትምህርቲ ዝጅመረላ ዓዲ እንግሊዝ ተኮይኑ 4 ዓመት፣ 3 ዓመት፣ ኣብ ካልእ ዓድታት ተፈላለየ፣ ግን ዕድመ እቲ ምኽንያት ኣለዎ እቲ ቆልዓ ትምህርቲ ዝኸደሉ ኣብታ 3፣ 4፣ 5 ዓመት። So እቲ ቆልዓ ናይ ድሕርነት ይስምዖ። So ክኣቱ ከሎ ኣብ ሓደ ክላስ ሳልሳይ ራብዓይ ይበፅሕ ኣብዚ ዓዲ። ኣብቲ ትምህርቲ ምስ ኣተወ እቶም ካልኦት ኩሎም ፈሊጦም እዮም ዝፀንሕዎ። So እሱ ሕጂ ከምዚ ደይፈልጥ እሞ ንድሕሪት ዝተረፈ ሰብ ውሽጡ ክስምዖ ስምዒት ክህልዎን ብሕርቃን ክረኣይ ይከኣል እዩ፣ ብምብካይ ክረኣይ ይከኣል እዩ፣ ብደይ ምዝራብ ክኸውን ይኽእል እዩ፣ ካብ ንበይኑ ኮፍ ምባል ክኸውን ይኽእል እዩ። ዝተፈላለየ መንገዲ ኣለዎ። So እቲ ባክግራውንድ ሂስትሪ ክፍለጥ ኢምፖርታንት እዩ። ሕጂ ሓደ ሓደ ሎካል ኦቶሪቲ ኣይፈልጥን ኣነ ኣብ ካልእ ኣብ ማንቸስተር ወይ ኣብ ሳልፎርድ እቲ ፎርም ክትመልእ ከለካ ቆልዓ ክምዝገብ እቲ ሎካል ኦቶሪቲ ሂስትሪ ባክግራውንድ ይሓቱኻ። ካበይ እዩ መፅዩ፣ ከመይ ኢሉ እዩ መፅዩ፣ እንታይ ኢሉ እዩ መፅዩ፣ ንመን ኢሉ እዩ መፅዩ፣ ተማሂሩ ነይሩ ድዩ? So እዚ ሕጂ ሂስትሪ ፅሕፍ ዝበለ ክትቦም ከለካ ነቲ ዝቕበሎ ትምህርቲ ሓገዝ ይገብረሉ ንክርድኦ ዳቲ ዝቆልዓሲ some kind of support የድልዮ እዩ ንክበሃል ምእንታን ማለት እዩ። So እቲ ኢሞሽናል ክንብል ከለና እቲ ስነ ኣእምራዊ እቲ ናይ ውሽጣዊ ህይወቱ ማለት እዩ። ኦኬ፣ ሕጂ ኣብዚኣ እሞ ሕጂ ንክልቴኹም እያ እዛ ሕቶ ማለት እዩ። ክትሓትት ኣለካ ሓገዝ ከኣሎ ተባሂሉ ምሽ? ኦኬ፣ እቲ ሓገዛት ከ ኣበይ ንረኽቦ? ከመይ ጌርካ ርከብ? ሕቶም ቅድሚ ምኻድኪ ንሕብረተሰብና እታ ኢሞሽናል ትብል ኣብርሃ ስምዒታዊ ሓገዝ ወይ ከዓ ስምዒታዊ ደገፍ ትረክብ ማለት እዩ እቲ ቆልዓ። እወ። ስለዝደለናዮ ራሄልና። እወ፣ እታ ሕቶሲ እታ ሕተት እንድያ። ፅቡቕ ናይ ግድን ክትሓትት ተዘይሓቲትካስ ኣይትረክብን ኢኻ። ኣብ መፅሓፍ ቅዱስ እውን ዘሎ ኳሕኳሕ ክትረክብ ድዩ ትብል ኣይተሓዙልና፣ ጆክ ነእትዋልና። ግን እቲ ሓገዝሲ ከመይ ጌርካ ርከብ? ኣበይ ከድካ ኸ ትሓትት? ንመን ትሓትት? ምናልባት ኣነ ቅልጥፍ ኢለ ናብዚኣ ታሽሙ መልሲ ክህብ ክፍትን። ሕጂ እቲ መበገሲ እቲ ሰብ ምስ ሓተተ ኣብ ትምህርቲ ቤት እዩ ዝጅመር። ምክንያቱ ትምህርቲ ቤት ናይ ኩሉ ነገር መጀመሪ ስለ ዝኾነ። ሕጂ እቶም ትምህርቲ ቤት ብተናፀል ወይ ድማ በይኖም ጥራይ ኣይኮኑን ዝነብሩ ዝሰርሑ፣ ምስ ዝተፈላለዩ ትካላት ኣለዎም ናይ ስራሕ ርክብ ማለት እየ። ሕጂ ብገጅፉ ምስቶም ማዘጋጃ ቤት ወይ ድማ ሎካል ኦቶሪቲ ዝበሃሉ ምስቶም መንግስቲ ማለት እዩ። ማለት መብዛሕትኡ እቲ ገንዘቦም በቶም መንግስቲ ገይሩ እውን ስለ ዝመፆም። ሕጂ ምእንታን ተሽሙ ክቐለልና እቲ ገለገለ ድጋፍ እቶም ትምህርቲ ቤት ባዕላቶም ክቕርብዎ ወይ ድማ መልሲ ክብሉ ክእሉ እዮም። ንኣብነት ቆልዓይሲ ዩኒፎርም ክዕድግ ገንዘብ የብለይን እንድሕር ኢልካዮም፣ ሰከንድ ሃንድ ዩኒፎርም እንድሕር ሃልይዎም ኮይኑ ባዕላቶም ክቡኻ ክእሉ እዮም። ወኣነ ውላደይሲ ገንዘብ ክኸፍለሉ ይክእልን እየ ናይ ምግቢ፣ ናይ ሰሙናዊ ምግቢ እንድሕር ተባሂሉ፣ በየን ጌርካ ክትረኽቦ ከም ትኽእል፣ ንሳቶም ከመይ ገይሮም ገንዘብ ኣብ ክንዲ ውላድካ እስኻ ኣብ ክንዲ ትኸፍለሉ ካበየናይ ጅባ ከም ዝወፅእ ንሳቶም ፈልጥዎ ድግፉኻ ማለት እዩ። እንተ ደኣ ንኣብነት እዚ ናይ ስምዒት ዝተባህለ ኢሞሽናል ሳፖርት እንድሕር ኮይኑ ኣብቲ ውሽጢ ትምህርቲ ቤት ኩሉ ግዜ ሓደ መምህር ወይ ድማ ተሓጋጋዚ መምህር ፓስቶራል ሳፖርት ይብልዎ ናብዚ ብእንግሊዝኛ ኣሎ። ንዓቶም ዝድግፎም ካብ ዓቕሙ ንላዕሊ ወይ ካብ ዓቕማ ንላዕሊ እንድሕር ኮይኑ ግን ከመይ ጌራ ኣውትሶርስ ክትገብሮ ትኽእል ወይ ድማ ንኻልኦት ዝያዳ ፍልጠት ዘለዎም ወይ ድማ ምስቲ ዝድለ ዘሎ ድጋፍ ዝመጣጠን ክህቡ ዝኽእሉ እሳቶም ባዕላቶም ገብሩካ ማለት እዩ። ሕጂ እዚ ኩሉ ሃይፖቴቲካል ወይ ድማ ብግምት ንዛረብ ስለ ዘለና ማለት እዩ። እንታይ ጥራያ ነዞም ሰማዕትና እንታይ ሽሙ ክትከውን ዘላ ካብ ሕቶ እንድሕር ደይ ተዓቂብካ ኩሉ ግዜ እቲ መልስሲ ክርከብ ይኽእል እዩ። መቸም ብርግፅ እቲ ሕቶ ክበሃል ከሎ 1 ሚልዮን ዶላር ሃቡኒ ኢልካ እንታይ ሽሙ ክትገብር ኣይትኽእልን ኢኻ ማለት እዩ። ምስቲ ቆልዓ ዝኸይድ እንድሕር ኮይኑ ግን መብዛሕትኡ ግዜ መልሲ ኣለዎ። ሲሳይ ሓፍቲ ኣብዚኣ ትውስኽላ ኣላ ድያ? ኩሉ ኢልዎ እዩ ቢኒ ሓወይ። ማለት ሲ ሓቁ እዩ ነናቱ ኣለዎ። ተሓቲትካ ክትረክብ ትኽእል ኢኻ። እቲ ፓስቶራል ኬር ኣብ ኩሉ ኤኒ ኤጁኬሽን ሴቲንግ ኣሎ። ፓስቶራል ክትህቦ ነቲ ቆልዓ እታ ኣስተምሃሪ ተምህሮ ባዕላ ሪኣ እዚ ቆልዓ እዚ ሓገዝ ይደሊ እዩ፣ ኤክስትራ ስፖርት ድዩ፣ ኤክስትራ ሪዲንግ ታይም ድያ ክትህቦ፣ እዚታት እዚ ናይቲ ትምህርቲ ቤት ዓቕሞም ማለት እዩ። ብናይ ዩኒፎርም ኮይኑ ድዩ፣ ናይ ባስባስ ድዮም ክኸፍልሉ፣ ናይ ስኩል ዲነር ደንቢ ፍሪ ክህብዎ፣ ናይቲ ፋሚሊ። እዚ ግን እቲ ፋሚሊ እዚ ፀገም ኣለኒ ኢሉ እንድሕር ተዛሪቡ፣ ግን እቲ ትምህርቲ ኣኮሞዴት ክገብር ሓገዝ ንኸቕርብ ነቲ ፋሚሊ ግድነት ኣለዎ። Because that is what is every, because ሓንቲ ትምህርቲ ስድራ እያ። እታ ስድራ ከዓ ነቲ ተፀገመ ዝኾነ ስድራ ንክትሕግዝ ክትፍትን እያ። So obviously እዚ ከዓ እንድሕር ነጊርካ ከድካ፣ ሕጂ እቲ ሰብና ከምዚ ቢኒ ዝበሎ ብዙሕ ስክፍታ ኣለዎ ኣብቲ ናህና ሕብረተሰብ። ተዛሪበስ እንታይ እዮም ፀቕጢ ክገብርሉ እዮም ነብቲ ወደይ ወይ ከምዚታት ከምዚታት ዝበሃል ዘረባ ስለ ዝመፅእ፣ እቲ ናትካ ኢኻ ትሓስብ ዘለካ እምበር እቲ ቆልዓ እንታይ ሓገዝ ይረክብ ኣይትሓስብን ኢኻ ዘለካ። So obviously እቲ ናትካ ስክፍታስ ካብቲ ናይቲ ቆልዓ ዝረኽቦ ሓገዝ ተትርፎ ኣለኻ። So ስክፍታ ክንገድፍ ኣለና። ተሓትት ወይ yes ወይ no እያ። No ተኮይና ንምንታይ ክትብሎም ኢኻ፣ yes ተኮይና ከዓ እንታይ እንታይ ክረክብ እዩ ክትብሎም ኢኻ። So እዚኣ እታ መበገስታ ንኩሉ ነገር። የቀኒልና። ከምቲ ዝበልኩም ክትሓትት ኣለካ ክትወሃበካ ማለት እዩ። ግን ክትሓትት ከለካ ኣስማት ኣለዎም ድዩ? ንኣብነት ኣብዚ ናይ ስርዓት ትምህርቲ ሓገዛት ዝህቡ ሲ ኣለዉ ድዮም? ኣውትሳይድ ኣብቲ ቤት ትምህርቲ ካብኡ ወፃኢ ኮይኖም ዝሕግዙ ኣስማት ኣሎ ድዩ? ኣበይ ከይዶም ክሓቱ ክእሉ እቶም ወለዲ? ንኣብነት ሓደ ግዜ ትምህርቲ ክትሓትት ትኽእል፣ እታ ቤት ትምህርቲ ነዚ ፋንድ ክትገብር ኣይትኽእል ትኾን። ንዕኡ ኢሎም ክሕግዙ ኣለዉ ድዮም ኦርጋናይዜሽን? ኣበይ ከይዶም ክሓቱ ክእሉ? መን ከይበሃሉ ኣስማቶም እንድሕር ኣሎስ ነቲ ሓዘቢና ምእንቲ። እቲ for example ክህብ ተኮይነ ሕጂ ንበል ስኩል ዩኒፎርም እንተኢልና ኣብ ማንቸስተር፣ ብዛዕባ ማንቸስተር ክዛረብ ተኮይነ ኣለዉ ማሕበራት። እሳቶም ከዓ obviously ኣብቲ ጁላይ ኦገስት ዘሎ እዋን ነቲ ኣብ low income ክንብሎ፣ ኣብ ሜንስትሪም ቤነፊት ዘሎ ፋሚሊታት ወይ low income ክንብሎም ንኽእል ኢና፣ because ካብ 15,000 ታሕቲ ዝኾነ obviously low income እዩ ዝበሃል ኣብ ዓዲ እንግሊዝ። Then ኣለዉ ከም ውድ ስትሪት ሚሽን ዝበሃሉ that እንዲያም ሰከንድ ሃንድ ኣይኮነን፣ ሓድሽ ዩኒፎርም ነቶም ቆልዑ ድህብዎም ሪኦም ከምቲ ትምህርቲ ዘድሊ ማለት እዩ፣ እቲ ሕብርን ገለን ተሂብካዮም። So ኣለዉ ማሕበራት። እዚ ሕጂ ሓደ ኤግዛምፕል ከም ብስኩል ዩኒፎርም ተኢለ ማለት እዩ። ብዛዕባ ኤክስትራ ኩሪኩለም ወይ ኤክስትራ ስፖርት ኦን ለርኒንግ ተተባሂሉ ከዓ then obviously every class ከም ቲቸር ኣሲስታንት ዝበሃል ኣሎ። እቲ ትምህርቲ ይውስኖ እዩ፣ እቲ ኤርያ ይውስኖ እዩ። እቲ ፈንዲንግ ሓደ ሓደ ትምህርቲ ሓደ ብኤግዛምፕል ኣነ ናይ ደቀይ ተምሃርሉ ትምህርቲ ክዛረብ ተኮይነ፣ ኤግዛምፕል የክህብ፣ እዚ ኩሉ ትምህርቲ ከምኡ ኣይኮነን ማለት እዩ። So ጥቃ ማንቸስተር ሲቲ ስቴዲየም ስለ ዝኾንና እቲ ትምህርቲ ቤት ፉትቦል ክህሉ ከሎ እቲ ትምህርቲ መፃወቲ ነቶም ቆልዑስ ከም ፓርኪንግ ይጥቀምሉ። So obviously they turn around 60,000 a year ይኣትወሎም ነይሩ። So እቲ 60,000 ፓውንድ እታ ትምህርቲ she's rich enough to be able to give extra support ነቲ ፋሚሊ ንቆልዑ። So እዚ ሕጂ ፎርቹኔት ኮይና እታ ትምህርቲ ኣብቲ ኤርያ ደላቶ እዚ ፈንዲንግ መእተዊ ስትሪም ስለ ዝረኸበት ማለት እዩ። So ሕጂ እቲ ትምህርቲ ነቲ ቆልዓ ከም ትሪፕ ድዩ ከም ዘድሊ ነገራት እንድሕር ጎዲሉ ስድራታት ንክትሕግዝ ትቕርብ እታ ትምህርቲ። እዚ ሕጂ እቲ ትምህርቲ ስለ ዘለዎ ፈንዲንግ ናይ ባዕላ ትእቱ ስለ ዘላ ካብ ሎካል ኦቶሪቲ ከይተፀበየት። But obviously every school ሓደ ቆልዓ እንድሕር ክፍለጠሉ ኮይኑ፣ እንድሕር ፀገም ተፈለጠ ሞ እታ ኣስተምሃሪት የድልዮ እዩ ትብል ተኮይና እታ ቲቸር፣ then obviously እቲ ትምህርቲ ኣኮሞዴት ክረክበሉ ኤክስትራ ታይም፣ 1 hour፣ 2 hour week፣ 3 hour week ኮፍ ኢሉ ምስቲ ቆልዓ one to one ስፖርት ክግበረሉ then ክሕተትን እታ ትምህርትን ኣኮሞዴት ክትገብርን ሲ በይኑ ክኸውን ኣይክእልን። እቲ ቆልዓ ምሹር ካልኦት ቆልዑን ክህልዉ ይኽእሉ እንድዮም፣ ግን እዚታት ክግበር ይከኣል። እንድዒ ከዓ ቢኒ ተወስኸሉ። ቢኒ ናባኻ። ኣይ የብለይን፣ ከምቲ ክበሃል ዝፀንሐ፣ ምክንያቱ እዚ እንተታት እዩ። እቲ ዓይነት ሕቶት ስኒ ኦፕን ኮስችን ወይ ድማ ከምዚ ከፋት ሕቶ ስለ ዝኾነ ብዙሕ እንተታት እንዳበልና ተሽሞ ክተብሎ ከቢድ እዩ። ዝኾነ ኮይኑ ግን እዘን ብሩኻት ሪሰፕሽን ወይ ድማ ናብቲ ቅድሚት ዴስክ ዘለዋ መብዛሕትኡ ግዜ ጥዑማት እየን። ከም ደቂ ኣንስትዮ ገይረ ደኣ ኩላተን ወሲደን እምበረይ ጥዑማት እዮም ኣብቲ ቅድሚት ዘለዉ። ስለዚ ተመሊስና ናብታ ኣቐዲምና ዝበልና እታ ሕቶ ስለ ዝኾነት ነቲ ዝምልከቶ ኣካል እሳተን ናይ ምትሕልላፍ ስራሕ ወይ ድማ ክፋል ናይ ስርሐን እውን ስለ ዝኾነ እታ ሕቶ ጥራይ ትቕረብ እምበረይ እቲ ብድሕሪኡ ዘሎ ግርም እዩ ዝብለኩም ኣሕዋት፣ እንታይ ሽሙ ይኮነ ከቢድ ኣይኮነን። ምክንያቱ እቶም ኣብቲ ፍሮንት ዴስክ ወይ ድማ ናብ ቅድሚት ዘለዉ ኩሉ ግዜ እቲ ቆልዓ ክትእቶ ከተውፅኦ ከለካ ዝረኽቡካ እታ ስራሕ ናታቶም ነቲ ዘለካ ሕቶታት ንምምላስ ስለ ዝኾነ፣ እታ ሕቶ ናብኦም ጥራይ ትብፃሕ እምበረይ፣ ድሕሪኡ ከመይ ገይሮም፣ ንመን እዩ፣ እንታይ እዩ ዝምልከቶ፣ እቲ ዓይነት ሕቶ ኸ ናብ መን እንተኸደ እዩ፣ እንታይ ሽሙ ደብል። እንተ ደኣ ኣብኡ ኸይድካ መልሲ ወይ ዘዕግብ መልሲ እንድሕር ደይረኺብካ ግን፣ ከም መሰል ኣብ ዝኾነ ይኹን ትምህርቲ ቤት ውላድካ ዝኸዶ ናይ ምስቲ ርእሰ መማህራን ወይ ድማ ርእሰ መምህር ክዛረብ፣ ሄድ ቲቸር ክዛረብ እደልየ፣ ቆፅረ ይገበረለይ ናይ ምባል መሰል ኣለካ። እዚ ከዓ እቲ ጠቕላሊ ሓላፊ ናይታ ትካል ስለ ዝኾነ፣ ምናልባት ካብኡ ንላዕሊ ክትከይድ ኣይትኽእል ኢኻ። ስለዚ እሱ እውን ኣሎ ማለት እየ። ዘዕግብ መልሲ እንድሕር ዘይተረኺቡ፣ እታ መጀመርያ ከም ምኽሪ ግን ኣብቲ ፍሮንት ዴስክ እንድሕር ተበፂሕስ መብዛሕትኡ ግዜ መልሲ ክረክብ ይኽእል እዩ። ኦኬ። ሰምዑ ኣለኹም ዲኹም? ኣለና። እምበኣርከስ፣ ዳርጋ መሊስኩማ ኢኹም እዛ ቀፃሊት። ይቕሬታ፣ ስማዕ ኣሎ ድዩ? ስማዕ ኣለኹ፣ ራሄል። ኦኬ። መሊስኩማ እንዲኹም እታ ሕቶ፣ የግዳ ግን ክንሓታ ኣለና ማለት እዩ። ሕጂ እታ ሕቶ እንታይ እያ? She's mute. ሚት ኮይና ኣላ። ሕጂ ዶ መፅየ? እወ። ዋላ ሓንደ ኺመኒ ደለኹ፣ ስቕለ ጥቡቕ ጥራይ ደለኹ መስለኒ፣ ትጠፍእ ትኸይድ ኣላ። ይቕሬታ፣ ይቕሬታ፣ ፅቡቓት። ሕጂ እዛ ሕቶ ሲ፣ እዛ ቀፂላ ዝሓታ ሕቶ ሲ ዳርጋ መሊስኩማ ኢኹም፣ ግን ቁሩብ ክትበርሃልና ደሊና ማለት እዩ። ሕጂ እንታይ እዩ እቲ ትምህርትስ ድገፋ፣ ንዝኾነ ደገፍ ዘድልዮ ቆልዓስ ደገፍ ኣለዎ፣ ምሽ? ኦኬ፣ እቲ ሓገዛት ከመይ ይግበረሉ? ኦኬ፣ ሲሳይ ቁሩብ ተንኪፍካ ፀኒሕኪ መስለኒ፣ ሪዲንግ ቡክ ድዮም ክገብርሉ ድሕሪት ገለ? ኦኬ፣ ነቲ ቆልዓ ጥራይ ድዮም ወይስ ነቲ ፋሚሊ እውን ይሕውስዎ? እቲ ሓገዝሲ ብኸመይ የብልዎ ማለት እዩ? ብኸመይ ገይሮምስ ሰፖርት ይገብርዎ? So፣ እቲ ስፖርት ነቲ ቆልዓ እንድዩ ሞር ኢምፖርታንት፣ ግን ከዓ፣ እቲ ፋሚሊ፣ እቲ ስድራ ከዓ ኢንቮልቭ ክኸውን ከዓ ፅቡቅ እንድዩ። So፣ ኣነ ሓደ ሓደ ትምህርቲ ንሪኦ፣ ነቲ ቆልዓ ኤክስትራ ስፖርት ኣብ ትምህርቲ ሰዓት፣ ክግበረሉ ይከኣል እዩ። ንስድራ ከዓ፣ ቡክ ዲ ክወሃብ፣ ላይብረሪ ንክኸዱ ዲ ክፍቀድ፣ ፕሪንት ገይሮም ድዮም ኤክሰርሳይዝ ምግበር ብገዛ ክብዎም። So፣ you know፣ እዚታት ክግበር ይከኣል እዩ። እቲ ኤክስትራ ስፖርት ወይ ከዓ፣ ኣፍተር ስኩል ክለብ ክፀንሕ ድዩ፣ ብሬክፋስት ክለብ ድዩ ክኣቱ? So፣ እዚታት እቲ ኤክስትራ፣ እቲ ሞር ታይም እቲ ቆልዓሲ ስፖርት ደን ጋይድድ ዝኾነ፣ ኤዱኬሽናል ስፖርት ንክወሃቦ ምእንታን እዩ። So፣ እቲ ፓረንት፣ ኣነ እቲ ስድራ ኢንቮልቭ ክኸውን ወይ ከዓ ብሓባር ምስቲ ትምህርቲ ክሰርሕ ምስቲ ቆልዓ እቲ ድሓሸን እቲ ዝበለፀን እዩ። ቢካዝ ኣስተማሪ ጥራሕ ኣይኮነን ምስቲ ቆልዓ፣ እስኻ ከዓ ምስቲ ወድኻ እቲ ዘድልዮ፣ እቲ ድጎሎ ንክትፈልጥ ምእንታን ሓቢርካ በቲ ድህቡኻ ንዓይ ከዓ ሃቡኒ። እንድሕር እቲ ዘድሊ ነገራት ኣለኹን ፕሪንት ገሮም ኤክሰርሳይዝ ኣብ ገዛ ድገብረሉ ሞር እስኻ ከዓ እሳተን ትሕግዘን ሰዓት 2 ሰዓት ክውስኻሉ ኣብ ውሽጢ ሰዓት ኣብ ሰሙን እስኻ ከዓ ኣብ ገዛ ወሲድካ ከዓ ምስኡ ኮንካ፣ ክትሰርሕ ክትሕግዞ ኣብ ገዛ ከዓ ክወሃበካ ክእል እዩ። እዚ ሓደ ኤግዛምፕል እየ ክህቦ እንድሕር ድከኣል ኮይኑ ማለት እዩ። ኮሚታት ይገብሩ እዮም። እቲ ኤክስትራ ንገዛ ሒዞሞ ድኸዱ፣ እቲ ቡክ ይንበብ ድዩ፣ ላይብረሪ ቤት ከድካ ክትገብር፣ you know፣ ሆምወርክ ክለብ፣ ኣፍተር ስኩል ክለብ፣ እዚታት ኤክስትራ ኣክቲቪቲስ ነቲ ቆልዓ ንክረክብ ምእንታ። The more ኣብቲ ትምህርቲ ቦታ ዘሎ እንድሕር ዝርከብ ኮይኑ እቲ ቆልዓስ ሞር ኢዚ እየ ንዕኡ። ኦኬ። Thank you። ቢኒ ሓወይ፣ ትውስኽ ሓደ እዚኣ፣ ኣብ ሓገዛት? ኣነ ናተይ ምናልባት ከም ሓበሬታ ወይ ከም ምኽሪ፣ እቲ ዝምድና ናይቲ ስድራ፣ ናይቲ ወላዲ ምስ ትምህርቲ ቤት፣ ኣብ ዝሕይለሉ እዋን፣ እቶም ትምህርቲ ቤት ብሰባት ዝመሓደሩ ስለ ዝኾኑ፣ እቲ ፐርሰናሊቲ ናትካ ወይ ድማ እቲ ቀራርባ ናትካ፣ እቲ ተገዳስነት ናይቲ ወላዲ ምስ ትምህርቲ ቤት ዘለዎ፣ ሕጂ ሓንሳብ ሓንሳብ መብዛሕትኡ ግዜ እቲ ቋንቋ ብርግፅ ሽግር ክኸውን ይኽእል እዩ። ግን ብፍሕሹው ገጽ ኣብ ሪሰፕሽን ክትኣቱ ከለኻ፣ መቸም ከከምቲ ዕድመ ናይቲ ቆልዓ እንድዩ። እቲ ድሌታትካ፣ እቲ ዓቕምታትካ፣ እቲ ባህግኻ፣ ክትሕብር ከምዚ ምደለኹ ነይረ ኣብ ትብለሉ እዋን፣ ትምህርቲ ቤት መብዛሕትኡ ግዜ ካብቲ ዝግብኦም ንላዕሊ ወይ ኤክስትራ ማይል ከም ዝበሃል ይገብሩ እዮም። ምክንያቱ ሰባት ስለ ዝኾኑ ማለት እየ። ኣነ ናይ ቀረባ እዋን ምናልባት ኣሽሙ ዘይኮነስኒ ኣብ ዓዲ እንግሊዝ ማይ ኩሉ ግዜ እውን ስለ ዝሃርም ዳርጋ ኩሉ ኤሮፓ ሃሪሙ እምበረ ሓንቲ ሰበይቲ ሲ ክልተ ማይል እንዳተጓዓዘት ወዳ ተምፅእ ነይራ። ንፅል ሲንግል ማም እያ። ሰለስተ ቆልዓ ከዓ ነይሮማ ማለት እዩ። እዚ ቁሩብ ዓመታት ትገብር። ሕጂ ኩሉ ግዜ እታ መምህር ሲ ክትሓልፍ ከላስ ትሪኣ ነይራ። ምክንያቱ ነቲ ቆልዓ እንጠልጢላቶ ብኢዳ ጌራ ትኸይድ ኩሉ ግዜ መኪና ስለ ዘይብላ ማለት እዩ። ፅላል ናይ እንታ ሽሙስ ዓዲጋስ ካብ ጅባኣ ሂባታ። ሕጂ እዚ እቲ ትምህርቲ ቤት ኣይኮነን ዝገብረላ ዘሎ፣ ግን እቲ ፃዕሪ ናታ ትሪኦ ስለ ዘላ እቲ ሽግራ ከዓ ባዕላ እውን ፐርሰናሊ ስለ ዘስተውዓለትላ ሂባ እታ ሽሙ ሂባታ ማለት እዩ። ሕጂ ዳርጋ ምሕዝነት ፈጢረን እንታይ ማለት እየ ሕጂ እቲ ገለገለ ድጋፍ ካብ ናትካ ኣቀራርባ እቲ ትረኽቦ መልሲ ሲ ምስቲ ናትካ ኣቀራርባ ዝተዛመደ እዩ ወይ ድማ ዳይሬክትሊ ፕሮፖርሽነት እዩ። ማለት ኩሉ ግዜ ብፍሕሹው ገፅ እቲ ፃዕርታትካ እቲ ባህግታትካ ከምዚ እየ ዝደሊ ከምዚ ትብል እንድሕር ኮንካ ትምህርቲ ቤት ግዴታ ኣይኮነን ግን ኤክስትራ መፅሓፍ ክቡካ ክእሉ እዮም። ወድኻ ኩሉ ግዜ ትምህርትስ ከም ዝገብር ኣሎ ኣነ ይርዳእንን እዩ ገለ መሳት እንድሕር ኮንካ ምናልባት ንዓኻ ከምህሩካ ኣይክእሉ ንኾኑ፣ ግን ዝያዳ ድጋፍ ከም ሪሶርስስ ወይ ከም መፅሓፍቲ ድዩ ከም ካልእ ነገራት ከብሉ ክእሉ እዮም። እንተ ደኣ ነቲ ቆልዓ ድርቢ ኣቢልካዮ ብዘይ ወላ ሓንቲ ኮንታክት ትምለስ እንድሕር ኮንካ ግን ብርግፅ ማዕረ ክንዱ ኣይደልን እዩ ዝብል ወይ ክዛረብ ኣይደልን እዩ ወይ ኮንታክት ክገብር ኣይደልን እዩ። ምናልባት ሓንቲ ከም ምኽሪ ቋንቋ ደኣ የድልያ እዩ እምበረ ማለት ቋንቋ እንግሊዝኛ ዝኽእል ወላዲ እንድሕር ሃልዩ ኮይኑ ኩሉ ግዜ ኣብቲ ዌብሳይት ናይቲ ወድኻ ወይ ውላድካ ዝኸደሉ ትምህርቲ ቤት ርኢኻ እቲ ቦርድ ኦፍ ትረስቲዝ ዳይሬክተርስ ዝበሃል ኣሎ። ነቲ ርእሰ መምህር ሲ ኣብ ልዕሊኡ ኮይኖም ዘመሓድርዎ ኣሎ። ሕጂ ናብ ካልእ እንታይ ሽሙ ከየውፅኣና፣ ምክንያቱ እዚ እቲ ሊጋል ስትራክቸር ወይ ድማ ኢንቲቲ ስለ ዝኾነ ኣቃውማ ምምሕዳር ናይ ትምህርቲ ቤት ስለ ዝኾነ፣ ግን ከም ፔረንት ቦርድ ኦፍ ትረስቲስ ክትከውን ትኽእል ኢኻ ናብኡ። ማለት መብዛሕትኡ ግዜ ኣድቨርታይዝ ዝገብርዎ እዮም ኣባላት ነቲ ትምህርቲ ቤት ዘመሓድሩ ማለት እዩ። ስለዚ ማዕረ ክንድኡ ተገዳስነት እንድሕር ኣለካ ዝያዳ ነቲ ፍልጠትካ ኣብቲ ልዕሊ ትምህርቲ ቤት እውን ዝያዳ ይገብሮ ማለት እዩ። ስለዚ እሱታት ዕድላት እውን ኣሎ። መብዛሕትኡ ግዜ ኣይትሪኦን ኢኻ ኤርትራውያን ወይ ስደተኛታት ኣብቲ ቦርድ ኦፍ ትራስቲስ ናይ ትምህርቲ ቤት ናይ ምዃስ ብዙሕ ግዜ ኣይረኣይን። Thank you. ሓወይ ንምስሓቅ ሰምዓ ኣለኹ ድየ? ኣለና። ንክልቴኹም እየ ታሕቲ ከቕርበልኩም። ሓደ ቆልዓ ንኣብነት ሲ ኣብ ናይ ቲንኤጅ ኣብቲ ናይ 10 ዓመት ዘሎ ዕድመ ሓድሽ ኮይኑ ክመፅእ ከሎ እሞ ከዓ ናይ ቋንቋ ደገፍ የድልዮ። ኣብ ርእሲኡ እውን ሓድሽ ስለ ዝኾነ ናይ ዓሌትነት ፀርፊ ክወርዶ ከሎ ስምዒቱ ስለ ዝሕተት እንታይ ደገፍ እቲ ቤት ትምህርቲ ሲ እንታይ ይህቦ ንዕኡን ነቲ ወለድን ክሓቱ ኸ ይኽእሉ ድዮም? So ብዛዕባ ቡሊንግ ኢና ክንዛረብ ኣብዚኣ ሓቀይ። So every school in England, in Wales, in Scotland, whatever, ናይ ቡሊንግ ፖሊሲ ኣለዎ፣ ኣንቲ ቡሊንግ ፖሊሲ። So ሓደ ቆልዓ ኣየጋጥምን ኣይኮነን፣ የጋጥም እዩ። Of course ሓድሽ ክኾኑ ከለዉ ethnic minority, whatever, you know, every school experience ኣለዎም ናይ that's why ከዓ እቲ ፖሊሲን እቲ ሕጊ ብፅሑፍ ዘለዎም ኢምፕሊመንት ክገብርዎ ናይ ግድን እዩ። So እንድሕር ኣብ ፕራይመሪ ስኩል ኮይንካ then obviously ከድካ ኣኼባ ማለት ሲ ቆፀሮ ሓቲትካ ምስቲ ትምህርቲ ቤት ክትዘራረብ መፍትሒ ክትረክበሉ፣ because እቲ መጀመርያ ዘረባ ድመፅእ ብሓደ ቆልዓ እንድሕር ቡሊንግ ኣሎ ከምዚ ገብሩን ኣለዉ ኣብ ትምህርቲ ኣይብልኒ ድበዝሐ ቆልዓ ትምህርቲ ክኸይድ ኣይደልን እየ፣ ትምህርቲ ፀሊኤ፣ ትምህርቲ እዚታት እዩ እቲ ሳይን ድመፅእ። ፀሊኤዮ እዚ ትምህርቲ፣ ንግሆ ምትሳእ ፀገም፣ ተኸደን ፀገም፣ ንዓናይ ውፃእ ፀገም ይኸውን። So ቀሲልካ እንድሕር ግዜ ወሲድካ ግን እቲ ቆልዓ ክብለካ ይመፅእ that ኣነ ፀሊኤ ትምህርቲ ክኸይድ ኣይደልን እየ። So እዚ ንዓኻ ሳይን ክኸውን ኣለዎ that something is, you know, ሕጉስ ዘይገብሮ ነገርስ ኣሎ እዚ ቆልዓ ትምህርቲ ክኸይድ ኣለዎ። So ቀሲልካ እንድሕር ግዜ ረኺብካ ምስ ውላድካ እንዳተዛረብካ ከዓ ክዛረብ እዩ። ዘየሐጉሶ ነገርሲ ከካፍለካ ክእል እዩ። ሶ እስኻ ኣውቶማቲክሊ ነቲ ትምህርቲ ክተዛርብን ኣኼባ ክትሓትት፣ እንድሕር ቋንቋ ደይብልካ ከዓ ተርጓሚ ደሊ ኢልካ ክትሓትት ትኽእል ኢኻ። ኮፍ ኢልካ ምስቲ ትምህርቲ ቤት ክትዘራረብ። ሃይ ስኩል እንተኮይኑ ከዓ ሄድ ኦፍ ይር ኣሎ፣ ነናቱ ኣለዎ። ሶ ኦብቪስሊ እቲ ፖሊሲ ስለ ዘለዎ፣ እቲ ኢምፕሊሜንቴሽን ከኽብርዎ ስለ ዘለዎም፣ እስኻ ውላድካ ሒዝካ ዲኻ ቆፀራ ጌርካ ብስነ ስርዓት ክትዘራረብ ናይ ግድን እዩ ምስቲ ትምህርቲ። ንሳቶም ከዓ ስጋዕ ዝባረሩ ካልእ ቆልዑ እንድሕር ፕሮፐርሊ እንድሕር ኢንቨስቲጌት ተገይሩ እሞ እቲ ቆልዓ ሕማቕ ዝገብሮ ትኾን ንካልእ ስጋዕ ምብራር ዝበፅሑ ቆልዑ ኣለዉ እኮ እዮም፣ እቶም ሕማቕ ዝገበሩ ማለት እየ። በት ኦብቪስሊ እቲ ንሕና እቲ ድህሰ ዘሎ ቆልዓ ተኮይኑ ግን እቶም ስድራ ምስ ውላዶም ተዘራሪቦም ምስቲ ትምህርቲ ከዓ ኮፍ ኢሎም ክዘራረቡ እሞ ከመይ ዓይነት መፍትሒ ክርከበሉ፣ እንታይ ክግበር ኣለዎ ክዘራረቡ ክኽእሉ ኣለዎም ምስቲ ትምህርቲ። ሶ እቲ ትምህርቲ ከዓ ብጣዕሚ ዝበዝሐ ትምህርቲ it's very hot topic, bullying. It's really, really important ስለ ዝኾነ ሲ ክዕርይዎን ሓገዛት ክረክብ እቲ ፋሚሊ፣ እቲ ቆልዓን እቲ ዘሎ ፀገም ከዓ ሶሉሽን ክረኽብሉ ይደልዮም ይብል ኣነ ዝበዝሐ ትምህርቲ። ቢኒ፣ ኣብኣ ትውስኻ ነገር እንድሕር ኣላ? ኣነ ብጣዕሚ ፅቡቅ ገይራ እያ ኣብሪሃታ ሲሳይ። እታ ምናልባት ከስምረላ ዝደሊ ንውላድና ነቲ ምልክታት ናይ ምስትውዓል ዕድል ክህልወና ክእል ኣለዎ። ብጎነፅ ትምህርቲ ክትበይካ እንተ ደኣ ኣብ ትምህርቲ ቤት ቡሊንግ እንድሕር ደጋጥም ሃልዩ ኮይኑ፣ ኩሉ ግዜ ምስ ረሲዝም ወይ ምስ ዓሌታውነት ዝተተሓሓዘ ነገር ኣይኮነን። ኩላህና ቆልዑ እንከለና፣ ቆልዓ ንማንም ቆልዓ ካብቲ ዝሪኦ ዘሎ ፍልይ ዝበለ እንድሕር ኮይኑ ናይ ምስትውዓል፣ ናይ ምጥማት፣ ናይ ምንሻው ተኽእሎ ኣሎ። ብስንክልና ድዩ ፍልይ ኢሉ፣ ብሰንኪ ቆርበተ እንታይ ሽሙ ድዩ፣ በቲ ኣክሰንት ወይ ናይ ኣዘራርባ ድዩ ፍልይ ኢሉ፣ በመጋግባ ኣተሓሕዛ ድዩ ፍልይ ኢሉ፣ በከዳድና ድዩ ፍልይ ኢሉ፣ ኩሉ ግዜ ቆልዓ ቆልዓ ስለ ዝኾነ ግድነት ጸሊም ጥራይ ስለ ዝኾነ ደይኮነሲ፣ ዋላ ስንኩል እንድሕር ኮይኑ ፒክ ገብሮ እዩ፣ ቡሊ ይገብሮ እዩ። ኣከዳድንኡ ፍልይ ዝበለ እንድሕር ኮይኑ ቡሊ ይገብሮ እዩ። ኣዘራርብኡ ፍልይ ዝበለ እንድሕር ኮይኑ ቡሊ ይገብሮ እዩ። እቲ ሴክሹዋሊቲ ናቱ ፍልይ እንድሕር ኮይኑ ወይ ከም ገለ ጸጉራ እንተ ደኣ ፍልይ ዝበለ እንድሕር ኮይኑ፣ ፍልይ ዝበለ እንድሕር ኮይኑ ታሽሚ። ሕጂ እዚ እቲ ርድኢት ሓደ ክህልወና ኣለዎ። ንኩሉ ሰብ ከጋጥም ከም ዝኽእል፣ ንውላድና ጥራይ ከም ደይ ምዃኑ። ካልኣይቲ እታ ሲሳይ ዝበለታ ኣገዳሲት ነገር፣ ቆልዓ ትምህርቲ ቤት ኣይከይድን እየ እንድሕር ኢሉ ዘይሕጉስ እንድሕር ኮይኑ፣ ኩሉ ቆልዓ ትምህርቲ ቤት ክኸይድ እዩ ደስ ዝብሎ። እሱ እቲ መሰረታዊ ወይ ድማ እሱ እቲ ኖርም፣ እቲ ኖርማል ነገር እሱ እዩ። ስለዚ ክኸይድ ኣይደልን እንድሕር ኢሉ ዝኾነ ሽግር ከም ዘሎ ናይ ምስትውዓል፣ ግን ደይምጉናፅ፣ ንውላድና ቀስ ኢልካ ናይ ምስማዕ፣ ናይ ምርዳእ፣ ሆሆ ደይምባል እንድሕር ኣጥሪና፣ ኩሉ ግዜ እቲ ቡሊንግ ከም ምዃኑ ኣብ ዝፈለጥናሉ ድሕሪ ልክዕ ከምታ ሻይ ዝበለቶ ቆፀሮ ተገይሩ ፖሊሲ ናታቶም እንታይ ክገብሩ ከም ምዃኖም ምስ ተገብረ ከም ምምሕያሻት ንርኢ ኣለና ዲና ንርኢ ኣለና፣ እንታይ እዩ ኸተገይሩ ናይ ምሕታት ብልክዕ ንገብር ኣለና ጥራይ ዘይኮነ ብድሕሪ መጋረጃ ሲ እንታይ እዩ ተገይሩ ነቲ ነገር ክስቶ እዩ ደፈራርሃኒ ዘሎ፣ ክስቶ እዩ ዝድህለኒ ዘሎ እንድሕር ተባሂሉ ሲ ነቲ ክስቶ ዝበሃል ዘሎስ እንታይ እዩ መቕፃዕቲ ተዋሂብዎ፣ እንታይ መጠንቀቕታ ተዋሂብዎ፣ ወለዱ ተፀዊዖም ድዮም? ሓንሳብ ሓንሳብ ንስኻ ከም ወላዲ ናይቲ ውፅዕ ቆልዓን ወለድቲ ናይቲ ወፃዕ ዝበሃል ዘሎ ቆልዓን እውን ትራኸበሉ መንገድታት፣ ብሓንሳብ ትሰርሓሉ መንገድታት ክግናሕ ከም ዘለዎ፣ ስለዚ እንታይ ግበር ከም ዘሎ እውን ክሕበረካ መሰረታዊ መሰልካ እዩ። እሱ ከይተሓበረካ ከዓ እስኻ እውን ክትዓግብ ኣይትኽእልን ኢኻ ማለት እዩ። Thank you. Thank you ያኔለይ። ክቡራት ተዓዘብትና፣ ኣብዚ ኣልዒልናዮ ዘለና ኣርእስቲ ሕቶ እንድሕር ኣለኩም ኣብቲ ኮመንት ቴሌፎንና ፅሒፍና ዘለና፣ ብዋትሳፕ ወይ እውን ፕራይቬት ደዊልኩም ክትቕርቡ ትኽእሉ ኢኹም። ካብ ኣብ ኮመንት ክትፅሕፉ ኩሉ ግዜ እቲ ዝሓሸ ቴሌፎን ደዊልካ ሕቶታት ክትቕርብ ከለካ እሞ ፒን ገይረ ኣለኹ፣ ቴሌፎን ደውሉልና ኢኹም። ግን ኣብኣ ከለኹ ውስኽ ተብልሲ፣ እንድሕር ንኣብነት ሲ ወዲ 11 ዓመት መፂኡ ናይ ቋንቋ ድኽመት ኣለዎ፣ ትኺሎም ናብ ሃይ ስኩል እዮም ዘእትውዎ። መሰል ኣለዎ ድዩ እቲ ቆልዓ ናብ ድሕሪት ንክምለስ ወይሲ ናይ ግድን እዩ ሃይ ስኩል ክኣቱ ዘለዎ በቲ ዕድመ መሰረት? ኣብዚኣስ ቁሩብ መብርሂ እንተሂብካና ሓወይ። እስቲ ምናልባት ክልተ ሽግር እየን ዘለዋ። መቸም ኣብዚ ፃዓዱ ኣለዉ ክሪኦም ተዓዘብቲ ዳሕኒ ንነገሩ ከመይ ገይሮም ከ ክሰምዕዎ? ምክንያቱ ፃዓዱ ስለ ዝኾኑ ትግርኛ ኣይሰምዑን እዮም ኢልካ። ትግርኛ ኣይሰምዑን እዮም ድሓን። ኣለዉ ዝሰምዑ። ስለዚ እታ ቀዳመይቲ ሽግር ዘላ መብዛሕትኡ እቶም ኩላቶም ዘይኮኑስ እቶም ደቅናሲ ክመፁ እንከለዉ ትኽክለኛ ዕድሚኦም ሒዞም ኣይኮኑን ዝመፁ። ስለዚ እዚ እቲ መሰረታዊ ሽግር እዩ። ሕጂ ናብኡ ክንመራመር ወይ ከዓ መልሲ ክትረኽብሉ ዘይኮነስ እሱ እቲ ሓቂ እዩ ማለት እዩ መብዛሕትኡ። ያ ስለዚ ወዲ 5 ዓመት እንከሎ ወይ ወዲ 4 ዓመት ኢሉ መፅእ ወይ ከዓ ወዲ 9 ዓመት ኢሉ መፅእ፣ ከከምቲ ኩነታት ነቲ ስድራ ቤት ዘድለዮ ማለት እዩ። ሕጂ እሱ ኣብ ሓደ መንገዲ ተወንዚፉ ከሎ ወይ ድማ እቲ ሓቂ ኮይኑ ከሎ፣ እቲ ካልኣይ ሓቂ ከዓኒ ኣብ ዓዲ እንግሊዝ ወይ ኣብ መብዛሕትኡ ኤሮጳ ብዕድሜኻ ኢኻ ደረጃ ናይ ትምህርትኻ ትጅምር። ከምዚ ቀደም ንሕና ቆልዑ ከለና ነጢረ በሃል ነይሩ ወይ ከዓ ተሪፈ። ሕጂ ትነጥር ትተርፍ ዝበሃል ነገር የለን፣ ማዕረ እዩ። ስለዚ ኩሎም እቶም ደቂ 6 ደቂ 7 ዓመት ኩላቶም ኣብ ሓደ ደረጃ እዮም ዘለዉ። እቶም ደቂ 8 ደቂ 9 ዓመት ኩላቶም ኣብ ሓደ ትምህርቲ እዮም ዘለዉ እምበረይ ወፃኢ ከምዚ ዲስክሬፐንሲስ የለን። ግን እቲ ክልተ ሓቅታት ከመይ ገይሩ እዩ ክገጥም ዘለዎ? ናይቲ ስደተኛ መብዛሕትኡ ናይቶም ደቂ ዓድና ዕድሚኦም ብትኽክል ዘይኮነን፣ ናይ ዓዲ እንግሊዝ ብዕድሜኻ ናብ ትምህርቲ ናይ ምእታውን፣ እዚ ክልተ ሓቅታት ሲ ከመይ ገይሩ ገጥም እዩ ዘሎ ሕጂ እቲ ሽግር። ኣብቲ ሰናርዮ ወዲ 11 ዓመት መፅዩ ቋንቋ ኣይክእልን፣ ቋንቋ ፅቡቅ ገይሩ ስለ ዘይክእል ዝበሃል ነገር ኣሎ። ስለዚ ተቐዳማይ ክፍለጥ ዘለዎ እቶም ስድራ ዝፈልጥዎ ብትኽክል ወዲ 11 ዓመት እዩ ዶስ ወዲ 13 ወዲ 14 ዓመት እዩ ዶስ ወዲ 9 ዓመት እዩ? እዚ ሕጂ እቲ መሰረት እቲ ቀዳማይ እዩ። እቲ ካልኣይ ከዓኒ ብርግፅ እንግሊዘኛ ኣይተማህረን፣ እንግሊዘኛ ከዓ ቀዳማይ ቋንቋ ኣይኮነን። ስለዚ እንታይ እዮም ዝገብሩ ናብዚ ዓዲ ናይ ትምህርቲ ኣመዳድባ ወዲ 11 ዓመት እንድሕር ኮይኑ ምስቶም ደቂ 11 ዓመት ይምድብዎ። መቸም በታ ስኻ ድበልካ በታ ዕድሚኡ እያ። በታ ዕድሚኡ ሓቂ ድዩ ሓቂ ኣይኮነን ብዘየገድስ ናብኣ ምድብዎ። ድሕሪኡ እቲ ናይ እንግሊዘኛን ናይ ቁፅርን ዝያዳ ድጋፍ ዘድልዮ ከም ተወሳኺ ቱቶርያል ናብኡ ድጋፍ ክህብዎ ክእሉ። ሕጂ እሳቶም ድጋፍ ስለ ዝሃብዎ ግን እሱ ጥራይ ፍታሕ ከይከውን ይኽእል እዩ። ምክንያቱ ክጅመር እንከሎሲ ትኽክለኛ ዕድሚኡ ድዩ ዝብል ሕቶ ስለ ዘሎ ስለ ዘይተመለሰ፣ ስለዚ ዋላ ክፍውስዎ እንተደለዩ እቶም ትምህርቲ ቤት ትኽክለኛ ፈውሲ ከይከውን መብዛሕትኡ ግዜ ዕድል ኣሎ ማለት እዩ። I think ኣብዚኣ ንኽእል ሲሳይ። ቢኒ፣ this is ሓቅኻ ኢኻ። እቲ ዓብዪ ፀገም ዘሎ ኣብ ናህና ሕብረተሰብ ዝተፈላለየ ናይ ባዕሉ ታሪክ ዘለዎ ስለ ዝኾነ እቲ ዝበዝሐ እቲ ፀገም ንረኽቦ እቲ ቆልዓ ከምቲ ዝበልካዮ ብዕድሚኡ ድዩ ሓቀኛ ዕድሚኡ ድዩ እቲ ትኽክል ዕድሚኡ ድዩ? So እቲ ትምህርቲ እቲ ሲስተም ኤዱኬሽን ሲስተም ናይ ዓዲ እንግሊዝ ተኮይኑ every age has got his own class። So ነናቱ ዕድሚ በብክላስ እዩ ክኣቱ። ክንድዚ እሞ ንድሕሪት መለስዎ ንቅድሚት ግበርዎ ይብሉና እዮም ስድራ፣ but የለን ከምኡ። ወዲ 16 ተመፂኻ straight away year 11 እዩ፣ which is GCSE year እዩ። ክኸብዶ እዩ ነቲ ቆልዓ፣ ግን እዚኣ እታ ዕድሚኡ ኣብኣ እዩ ክኣቱ። Okay, so ንድሕሪት ንቅድሚት ዝበሃል የለን። Obviously ከም ለወባም ተኮይኖም ከም ምክርም ተኮይኑ ሲ እቲ ሰብ ነናቱ ከምቲ ዝበልክዎ መጀመርያ ኣብኡ እቲ ዓብይ ኣርእስቲ ስለኮነ ምክንያት ኣለዎ ዕድመ ድውስኸሉ ወይ ድቕንሰሉ ስለ ዘለዎ። So obviously እዚታት ፀገም ኣሎ፣ ግን ኣብ መንጎ ግን እቲ ቆልዓ እዩ ክህሰይ፣ እቲ ስድራ ከዓ ይፈልጦ ስለ ዝኾነ ከመይ ገረ ክሕግዞ ነቲ ውላደይ እንድዩ ዘሎ እቲ ሕቶ። ግን ከዓ እቲ ዕድመ ይኸውን ኣሎ ሓደ መሰናክል ዘይክብሎ ወይ some kind of an issue, it's a problem፣ ፀገም እዩ ማለት እየ። ወዲ 8 ዓመት 4 ዓመት ኮይና እንድሕር ትምህርቲ ኣብቲ ወረቐት ኣሎ፣ ንሳቶም በታ ወረቐት እዮም ዝኸዱ። ግን ከዓ some school ደጋጥም ኣሎ where they say no way እዚ ቆልዓ ከምዚ ክኸውን ድብልዎ ግዜ ኣጋጢመና እዩ። So እስኻ ሽዑ you have to find a way ክትዘራረቦም። ድበዝሐ ንሕና ደቅና ካብ ኤርትራ ድመፁ ተኮይኖም ሲ ዶኪመንትድ ዝኾነ ስለ ደየሎ፣ ንጥምቀት ድዩ ዘሎ ደሎ ኣሎ ደየሎ ከዓ ድበዝሐ ኣሎ። So obviously ብኸመይ ጌርካ ምስቲ ትምህርቲ ክትዘራረብ ናብ ሶሻል ሰርቪስስ ክበፅሕ ይኽእል እዩ፣ እስኻ እንድሕር ዝከኣለካ ኮይኑ ማለት እየ። So እንድሕር ወዲ 8 ዓመት ሲ is year 4, year 3፣ ወዲ 4 ዓመት is reception. So there's a huge gap ኣብዚ መንጎ እዚ። So እዚ ከም ኤግዛምፕል እየ ድህቦ ዘለኹ፣ ስለ ደጋጠመ እዩ። እቲ ስድራ ሲ it's a big subject that ክንኣትዎ ደ እንደሊ because ተጀሚርካየስ ገፊሕን ዓብይን ስለ ዝኾነ፣ because ዕድመ ምቕናስም ኣሎ፣ ወዲ 18 ዓመት ኮይኑ ከዓ ምስ ኣንደሬጅ ቆልዑ ከዓ ክኸውን ከዓ ናይ ባዕሉ ፀገም ኣለዎ። So ንሕና ቆልዑ ኣለውና and if I feel like እንድሕር ኣለዉ ኮይኖም ፋሚሊ ደቂ 18 ደቆም ሲ ምስ ወዲ 9 ዓመት ወደይ ድመሃር ተኮይኑ ሲ obviously it makes a big huge ንዓይ ንኢሹ ከም ሰብ ማለት እየ። So እቲ ሰብ ሲ ንክፈልጦ ምእንታን ክንዲ ምንታይ ይፀግም እዩ። So ንሳቶም ከዓ because it's an issue, hot topic እያ ንባዕላ እዚኣ ሲ ከባድ ስለ ዝኾነት። ብጣዕሚ hot topic እያ። ግን እንታይ ኢና ሕጂ ንሕና ከም ሕብረተሰብ ምናልባት ክፋል ናይዚ ሰሚናር እንታይ ኢና ክንሓስብ ዘለና? ተጋጊና ኣይኮናን ከምኡ ጌርናዮ። እቲ ቆልዓ ክመፅእ ከሎስ ናቱ ዝኸኣለ ምኽኒት ኣለዎ። ናቱ ምስ ኢሚግሬሽን ተተሓሓዘ ድዩ ምስ ካልእ ማለት ተተሓሓዘ ድዩ ፈሊጥና ኢና ተጋጊና። ሕጂ ነቲ ፈሊጥካ ተጋጋኻዮ ነገር ድማ ኩሉ ግዜ ሓላፍነት ወሲድካ ብኡ ክትሳቐ ኣለካ። ወላ ሓንቲ ሬስፖንሲቢሊቲ ክትወስድ ኣለካ ማለት እየ። እቲ ሽግር ዘሎ ግን ናትካ ጥራይ ሽግር ኣይኮነን። ነቲ ቆልዓ ዘምፅኦ ሮለር ኮስታ ናይ ስምዒት ሽግር ኣብ ቅድሚ ካልኦት ቆልዑ ከምዚ እዩ ፀጉሩ፣ ከምዚ እዩ ዝገብር፣ ከምዚ እዩ ዝመስለና ኢሎም ክሓምይዎ ወይ ድማ ናብ ኣፉ ክድርግሕሉ ወይ ከዓ ንመማህራን በቲ ጎኒ ኮይኖም ሕቶታት ከምዚ ሳይመስለና ክብል ከሎ ንዕኡ ነቲ ህፃን ነቲ ቆልዓ ዝስምዖ ስምዒት ክትግምቶ ኣይትኽእልን ኢኻ ናይ ብሓቂ። ስለዚ እንተወሓደስ ነዚ ንረዳእ። ምክንያቱ ንሕና ፈሊጥና ኢና ተጋጊና፣ ንዓቶም ክሕሾም ኢልና ዲና ከም ወለዲ። ስለዚ ነቲ ፈሊጥና ተጋግናዮ ኩሉ ግዜ ሬስፖንሲቢሊቲ ክንወስድ ኣለና። ሬስፖንሲቢሊቲ ምውሳድ ድማኒ ወይ ሓላፍነት ምውሳድ ከዓ ሶሻል ሰርቪስ ምስ ፀውዑኻ ናይ ጃስቲፋይ ናይ ምግባር ወይ ድማ ናይ ጥምቀት ወረቐት ምምፃእ ከምዚ ሲሳይ ክትብሎ ፀንሐት ኣብኡ ጥራይ ክድረት የብሉን። ነቲ ቆልዓ ዘውርደሉ ዘሎ እንታይ ሽሙ እውን ክንፈልጦ ክንክእል ኣለና። ሕጂ እዚ ኩሉ ናብ እንታይ እዩ ዝመፅእ? እሞ እንታይ ተተገበረ ደኣ ይሓይሽ? ከመይ ጌርካ ደኣ መልሲ ይረኸቦ? ምክንያቱ እቲ ነገር ተሰሪሑ ዝተወዲኡ እዩ። ሕጂ ክትቅይሮ ይትኽእል ኢኻ። ሕጂ እንታይ ደኣ ንግበር ንዝብል ሓደ ነቲ ቆልዓ ንረዳኣሉ እቲ ዝወርዶ ዘሎ ሕንከትን ሕፍረትን ብዘይ ወዓሎ ወንጀል እሱ ንረዳኣሉ። ካብኡ ተረዲእና ከ እንታይ ኢና ክንገብር ዘለና? ነቲ ናይ ትምህርቲ ድጋፍ እንድሕር ዘድልዮ ኮይኑ እሞ ዓቕሚ እንድሕር ሃልዮ ኮይኑ ናይ ካሽ ብፕራይቬት ከምህርዎ እሞ ካች ኣፕ ክገብረሉ ዝኽእል ዝያዳ ድጋፍ ክንገብር ክንክእል ኣለና እንድሕር ተኻኢሉ ማለት እዩ። እሱ ናብ ዘይከኣለሉ ድማኒ መሓዙት ከም ዝህልዎ ኣብ ገዝኡ ደቂ ዓዲ ኮይኖም መሓዙት ክገብር ከም ዘሎ። ሕጂ እንታይ ካ ትገብር ዘለኻ? ከምዚ ኣነ ሕጂ ንእሽተይ ስለ ዝኾንኩ ብዓቕሚ ጉልበት ስለ ዘይብለይ ኣብ ደፍርሕ ቦታታት እንድሕር ከይደ ሓንጎል እንድሕር ኣለኒ ኮይኑ ገጀፍቲ ወዳት ጥቓይ ገይረ ክኸይድ ክኽእል ኣለኒ፣ ሺልድ ይገብር ኣለኹ ማለት እዩ። ምክንያቱ ዝኾነ መጥቃዕቲ እንድሕር መፅዩ ዲፈንድ ክገብር እንድሕር ደይክእል ኮይነ ሓንጎለይ ተጠቒመ ንዓቶም ግድነት ከምኡ ኢለ ክንግሮም የብለይን። ንኺድ ኢለ ግን ብጎነይ ክገብሮም ኣለኒ ማለት እዩ። ኣብ ፀልማት ዝኾነሉ ድዩ ኣብ መሰ ዝበዝሖ ድዩ ሕጂ ተኸላኸልቲ ገይረ ኣለኹ ማለት እዩ። ሕጂ ንሕና ድማ እንታይ ክንገብር ዘለና? እቲ ወንጀል ንሱ ከም ምዃኑ ድኹም ጎኑ ናይ ውላድና እንድሕር ፈሊጥና ሺልድ ክገብርሉ ዝኽእሉ ካልኦት ደቂ ዓዲ ጸዓዱ ኣብ ገዛና እንዳዓደምና መሓዙት ክገብር እሞ ኣብ ዝኾነ ኣብ ከምኡታት ዓይነት ሽግር ኣብ ዘጋጥመሉ ጠጠው ክብልሉ ዝኽእሉ ናይ ቀረባ ኣዕሩኽቱ ምስኡ መግቢ ዝበልዑ ናብ ገዛ እቶም ስድራ ናታቶም ዝፈልጡኻ ንስኻ ትፈልጦም ሺልድ ትገብረሉ ኣለኻ ማለት እዩ። እዚ ሕጂ ሓደ እንታይ ሽሙ ስትራተጂ እዩ ማለት እዩ። ኦኬ። ኣብዚኣ ቁሩብ ኣነ ክውስኽ ዶ? ይፍቀደኒ ድዩ ክውስኽ? ምሕታት ጥራይ ኣይኮን። ብልክዕ እታ ኪ ፖይንት ናይ ደቅና ካብ ስደት ዝመፁ ጥራይ ዘይኮነስ ዋላ እቶም ኣብዚ ዓዲ ዝውለዱ እታ ኪ ፖይንት እንታይ እያ? ካብ ትምህርቲ ክነውፅኦም ከለና ባዕሉስ ክንሓቶም ክንክእል ኣለና ከዓ ንደቅና። ከመይ ውዒሉ ትምህርቲ? ሕጂ ኦፕን ክሎዝ ዘይኮነስ ኦፕን ኮሽን፣ ከመይ ውዒሉ፣ ኮንቲኒየስ ኮሽን ነው። ከመይ ውዒሉ ትምህርቲ? እንታይ ጌርኩም? ተፃዊትኩም ዶ? ምስ መን ኣዕሊልኩም? እንታይ ኣጋጢሙኩም? ደሞር ንሓተት ከዓ ንደቅና ደሞር ዝዛረቡ እሞ ደሞር ከዓ ንሕና ፋይንድ ኣውት ንገብር እንታይ ኮይኖም ዝኽእልዎ ቆልዑ ኣለዉ። ብናተይ ኤክስፒሪየንስ ጓለይ እታ ዓባይ ኣይትዛረብን እያ። ሓንቲ ቆልዓ ሓሪቓታ ኣብ ሹቓ ዓፅያ በኽያ። ሪሰፕሽን እያ ነይራ። ከመይ ውዒልኪ? ደሓን እየ። እዋ፣ ደሓን እየ። ተዘራርባኽስ ደሓን ኣይኮንክን። እንታይ ኮንኪ? መን ኣሎ ዘሕርቐኪ? ዋላ ሓደ። ስቕ ኢላ እያ። ሽዑ እታ ንእሽተይ ሓፍታ እንታይ ኮንኪ ምስ በለታ፣ ንእሽተይ ሓፍታ፣ ክስቶ ክስቶ ሓሪቓትንስ ኣብ ሹቓ ዓፅየ በኽየ። እና ጌጋ፣ ክትበኽዪ የብልክን፣ ክትዛረቢ ክትኽእሊ ኣለኪ። ብኸይ፣ ብኽያት እውን እኮ ሓደ ናይ ደቅና ኢሞሽን ዘርእይዎ እዩ፣ ምሽ ኣሎ? ዘረባ ጠፍኦም እሞኒ ናብ ብኽያት ይወስድዎ። ሕጂ ሓንሳ ሓንሳ ኣይ ቲንክ ንሕና ቁሩብ ከምዚ ተረርቲ ስለ ዝኾንና እንታይ ክንገብር ንፍትን ንደቅና? በርትዑ፣ እንታይ ስቕ ኢልካ ብኽያትከ? ስቕ ማለት እኮ እዩ። ኖ፣ ቆልዑ እዮም፣ ክበኽዩ ኣለዎም። እቲ ብኽያት የርእየካ እዩ ዘሎ፣ እቲ ኢሞሽናት ናቶም ካብ ዓቕሞም ንላዕሊ ስለ ዝኾነ እዮም ከዓ ዝበኽዩ ዘለዉ። ሶ ኮፍ ኣቢለን ደቀይ እንታይ ኢለ ረዲኤን፣ ኣባሓጎይስ መንግስተ ማይ ዋርሶ ቢኒ ትፈልጥ እያ። እንታይ ይብል ነይሩ? ደቀይ፣ ደቂ ደቀይ፣ ፍጉ፣ ህረሙ፣ ተፈጊእኩም ገዛ ከይትኣትዉ ክኽሕስ እየ ኣነ እብል ነይሩ። ግን ዲፈንድ ክትገብሩ ኣለኩም ነብስኹም። ናይ ብሓቂ፣ ምሻሎ ብልቢ ንሕናስ ሳልሳይ ጀነሬሽን ኢና ኖ። ሕጅስ፣ እዚኣ ምስለ እዚኣ ግን ንምንታይ ከምዚ ዝብል ዘሎ ኣባሓጎይ እብል ነይረ ኣነ። ኣብ ቆልዑ ምስ መጻኹ ኣደ ምስ ኮንኩ ግን ጓለይ ከዓ ከምዚ ኢላ ምስ በኸየት ግን እንታይ ክብላ ጀሚረ? ናይ ኣይትፍርሒ። ምኽንያቱ ኣነ ኣንቲ ቡኒ ባእሲ ኣይትጀምሪ። ባእሲ እንተ ደኣ ተጀሚሩ ወይ ሓደ ቆልዓ እንተሕሪቑ ግን ነብስኺ ክትዛረቢ ክትክእሊ ኣለኪ። ቅድሚ ናብ መምህር ምብጻሕኪ ኖ፣ ኤክስኪዩዝ ሚ፣ ሶሪ ኢልኪ ክትምልሲ ክትክእሊ ኣለኪ። ቋንቋ ይሓጽረክን እዩ። ሶ ብልክዕ ነቶም ቋንቋ ዝሓጽሮም ክኸብዶም ይኽእል። ደቅና ግን ናይ ብሓቂ እግዚኣብሔር ይመስገን ፋስት እዮም ኣብዚ ዓዲ እንድሕር ርኢኹሞም ምጽእ ምስ በሉ ክልቲኡ ቋንቋ ቀልጢፎም ብሕልፊ ትግርኛ ክዛረቡ ጸኒሖም። ትግርኛ ማዕረ ክንደይ ከቢድ ከም ምዃኑ ቀሰ፣ ዐሐ ኩሉ ኣብ ዝጎረሮ እዩ ኖ። English is nothing ንዖም። ሓደ ዓመት ተሂብካዮም ቀልጢፎም እዮም ክሳይ ዝገብርዎ። ግን እንታይ እያ ከም ኣደ መጠን ኣነ እንታይ ኩሉ ሻዕ ብል ከምዚ ናይ ቢኒን ሲሳይን ዝበልዎ ከዓ እንታይ እዩ ንሕና እውን ንደቅናስ ክንሓቶም ክንክእል ኣለና። ክንፈልጥ ክንክእል ኣለና። ክንምርምሮም ኣለና። ከም ጸወታ ድዩ ከም ሰሓቕ ድዩ እንዳዓለልና ኣተ ገደፍ እስከ ዋይ ከመይ ናይ ካብ ትምህርቲ ምስ ወጽኡ ኣነ ደቀይ ኣብ መንገዲ ብእግርና እንዳመጻና ዲና ብማኪና ዲና ከመይ ውዕልክን እንታይ ጌርክን እንታይ በሊዕክን ምስ መን ተጻዊትክን ማማ እንታይ ከተሓትና ኩሉ ከምዚ ኢለናኒ ቢኮዝ ኣነ ኣዴኽን እየ ድየን ፈትወክን እየ ዝኾነ ሰብ ተሕሪቑክን ከኣ ኣነ ኣለኹልክን። እዚኣ ክንብሎም ኣለና ንደቅና ኣነ ኣለኹልኩም ተባኢስኩም ኣለኹ ክሕግዘኩም እየ። ራስ ብራስ ተኾይኑ ሽግር ኣይኮነን ንኣቶ ደሓን ተተሓሒዝካ ከዓ ክሳይ ትብል ግን እንታይ እዩ ቡሊ ክኾኑ ቡለርስ ክኾኑ ገለ ደይኮነ ንምህሮም ዘለና የግዳስ ነብሶም ጠጠው ኢሎም ብክልተ እግሮም ንነብሶም ክዛረቡ ክኽእሉ ኣለዎም፣ ባዕሎም ክምልሱ ክኽእሉ ኣለዎም። ዝኾነ ተጋጢሞም ከምዚ ቢኒ ደበሎ ከዓ እንታይ እዩ ሓንጎል ተኣ ኣሎ ብሕማቕ ቦታ ትኸይድ ተለኻ ካባኻ ቁሩብ ድልድል ዝበሉ ሒዝካ ትኸይድ ኖ። ሶ ደቅና ከዓ ክንምህሮም ክንክእል ኣለና፣ ክንድህሎም የብልናን። ኣብዚኣ ብሕልፊ ኣብዚ ዓዲ ብዙሕ ቡሊንግ ስለ ዘሎ ጭንቀት እውን ከምፃሎም ስለ ዝኽእል እቲ ናይ ጋብ ናይ ትምህርቲ ድዩ ናይ ዕድመ ድዩ ናይ ገለ እንታይ ሳፖርት ክንገብሮም ክንክእል ኣለና እብል ኣነ። ያ። ራሄለይ፣ ናብ ካልእ ርእስቲ ደኣ ንኣቱ ኣለና እምበር ኣብታ ዘምጻሲ፣ ምስ ካልእ ዓሌት ኣላልይዎም ጸውዕዎም ምእንቲ ክከላኸሉ ንብል። ብዙሕ ግዜ ግን ኣብ ሕብረተሰብና እንታይ ኣነ ዝሰምዕ፣ ጸለምቲ ክነስናሲ ምስ ጸሊም ቆልዓ ዓርክኻ ኣይትኸውን ምስኡ ኣይትኸውን ዝብል ኣሎ። ስለዚ ሲ እንታይ ኢና ንምህር ዘለና ንደቅና? ኣብዚኣ ሲ ቁሩብ ምሻሎ ውፅእ ዳ ንብለና ግን ኣይ ቲንክ ኣገዳሲት ነገር ስለ ዝኾነት ብፍላይ ደቅና ኣብ ቲንኤጀር ዝበፅሕሉ እሞ ከዓ ዝወርሒ እዚ መደብ ነቕርበሉ ንኸውን። ናይ ብላክ ሂስትሪ ማንዝ ናይ ጸለምቲ እዩ። ኣብ ትምህርቲ ዝመሃርዎ ብዛዕባ ጸሊም ጸለምቲ ምዃኖም እዮም። ንሕና ግን ኣብ ገዛ ከም ወለዲ ጸሊም ቆልዓ መሓዛ ከይትኸውን ምስኡ ጥዑያት ክኾኑ ይኽእሉ እዞም ካብ ጸሊም ዝተወለዱ ቆልዑት። ኣፍሪቃውያን ከማና እዮም ከዓ። ስለዚ እንታይ ምኽሪ ክንህብ ንኽእል እስከ ንሕብረተሰብና ቢኒ ሓወይ? እዚ ናብ ቆልዑ ጥራይ ዝኾነ ኣይኮነን። ንዓና መብዛሕትኡ ኦድየንስ ኤርትራዊ ድዩ? ንዓና ከም ኤርትራውያን ንነዊሕ ዓመታት ከሳቐየና ዝጸንሐ ሚት ወይ ድማ ሓሶት ኣምር እዩ። ጉጉይ ኣምር እዩ። ሓደ ከም ቃል ከማን እንታይ ሽሙ እዩ፣ ከምዚ ከም ብዳዒ እዩ፣ ትኽክል እውን ኣይኮነን። ከም ቃል እቲ ኖሽን ናቱ ማለት እዩ። ከም ቃል ትኽክል እንድዩ፣ ጸሊም እዩ፣ ጸሊም እዩ። እስኻ ንባዕልኻ እውን ጸሊም እንዲኻ፣ ሕጂ ጽቡቕ እዩ። ጸሊም ምዃንሲ ጽቡቕ ነገር እዩ ክኸውን ዘለዎ ማለት እዩ። ክፋል ናይቲ ኣዘራርባና እውን ከምኡ ዓይነት ኖሽን ሒዙ ክኸይድ ዘለዎ። እቲ መብዛሕትኡ ብሂል ግን ነቶም ቆልዑ ጸሊም ዓርኪ ክሕዝ የብሉን ዘይኮነሲ፣ በቶም ቆልዑ እኮ ኣይኮነን ዝጅምር ዘሎ። ንሕና ንባዕልና ስኒ እዋ ኣበይ ደሎ ጸሊም ናይጄርያ እዩ ማለትሲ፣ ሰማይ ብምድረኻስ ከም ናይጄርያ ዝማዕበለ፣ ዝተማህረ፣ ዝሃፍተመ፣ ርእሰ ተኣማንነት ሙሉእ ዘለዎ ምድርን ሰማይን እዩ። ሕጂ ጉጉይ ሚት እዩ እቲ ክጅመር ከሎ ማለት እዩ። ስለዚ ናይቲ ጉጉይ ሚት ኣብኡ እዩ ክስተኻኸል ዘለዎ ቅድሚ ናብቶም ቆልዑ ምኻዱ ማለት እዩ። ሕጂ ብላክ ሂስትሪ ማንት ክኽበር ዘለዎ፣ ከም ኣፍሪቃዊ ክትኮርዓሉ ዘለካ፣ እቶም ደቅና እውን ብሕብሪ ቆርበቶም ክኾርዕሉ ዘለዎም፣ ብፀጉሪ ተሓሕዝኦም፣ እቲ እንታይ ክትብልዮ፣ እዚ ኣፍሮ፣ ገለገለና እኮ ብዙሕ ተሰክፍ የብልና፣ ክኾርዓሉ ዝግብኦ እዩ። ሕጂ ዓርኩ ጸሊም ስለ ዝኾነሲ ሕማቕ ሰብ እዩ ማለት ኢልካ ምሕሳብ ብመሰረቱ ስኒ የለን፣ ዘይከውን ነገር እዩ። ኣይኮነን። ከም ወዲ ጻዕዳ ከዓ ስለ ዝኾነሲ ጥዑይ እዩ ማለት ኣይኮነን። ከከምቲ ሰቡ ወይ ድማ ኢንዲቪጁዋላይዝ ምግባር ከድልየና እዩ። ወይ ወዲ ፖሊስ ስለ ዝኾነ ሕማቕ ሰብ ማለት ወይ ሊትዌንያ ወይ እንግሊዝኛ ወይ ናይጄርያ ወላ ኣልጄርያ ወላ ኢጅፕት። ሕጂ እቲ ተሓሳስባ ናትናስ ብመሰረቱ እውን ክቕየር ኣለዎ ማለት እዩ። ኣብ ቆልዑ ጥራይ ዝሕዛእ ነገር ኣይኮነን። ንሕና ምስ መን ኢና ንውዕል፣ ምስ መን ኢና ንዛረብ፣ ምስ መን ኢና ቢዝነስ ንገብር፣ ናይ መን ምኽሪ ኢና ንሰምዕ፣ እንታይ ሽሙታት ብዓሌት ወይ ድማ ብናሽናሊቲ ወይ ብሕብሪ ቆርበት ዘይኮነ ክምዘን ዘለዎ፣ ከም ሰብ ስኒ መን እዩ እምበረ ሕማቕ ምኽሪ ካብ ጻዕዳ ክመጽእ ይኽእል፣ ካብ ጸሊም ክመጽእ ይኽእል፣ ካብ ዓረብ ክመጽእ ይኽእል። ጽቡቕ ምኽሪ ከዓነ ካብ ኩሉ ክመጽእ ይኽእል እዩ። ስለዚ እቲ ናትና ምሕዝነት ከም ህዝቢ፣ ከም ወለዲ፣ እቲ ናትና ኔትወርክ ሰርክል ግድነት ጥራይ ድዩ ምስ ሓበሻ ክኸውን ዘለዎ፣ ግድነት ጥራይ ድዩ ምስ ትግራዎት ክኸውን ዘለዎ፣ ግድነት ጥራይ ድዩ ኣብ ዓዲ ስዑድያ ስለ ዝነበርና ስኒ ምስ ስዑድያ ዝነበረ ጥራይ ክንፈቱ ዘለና? ሕጂ እንታይ ክኸውን ዘለዎ? እቲ ናትና ኔትወርክስ ክገፍሕ ኣለዎ። ናትና ምስ ገፍሐ እዩ ናይቶም ደቅና ዝገፍሕ። ምናልባት ኣግፍሕ ኣቢለ እየ መሊሳ ዘለኹ፣ ግን ብትኽክል ንሳ እያ እታ ሽግር። Thank you ቢኒ ሓወይ። ሲሳይ ሓፍቲ ኣብዚኣ ትውስኽላ እንተላ። ኩሉ ኢልዎ ቢንያም፣ ኩሉ ኢልዎ። እቲ ዝበዝሐ ግን እቲ ንሕና፣ እቲ ኣተሓሳስባና ንሕና ክንቅይር ኣለና። ንሕና ንኽንጸለምትስ ነቲ ካልእ ጸሊም ኢልና ንጽውዖ። እዚኣ እያ እታ ኣተሓሳስባን እቲ ዘረባ ንባዕሉ። ደቅና ሕጂስ ኣምሹር ኩልኹም ቆልዑ ዘለኹም እንድሕር ጸሊም ኢልኪ የእርሙኻ እዮም ኣብዛ ዓዲ። ጸሊም ኣይትበሊ፣ you know፣ ኣፍሪቃዊ በሊ ወይ ከምዚ በሊ ይብሉና እቶም ደቅና። ሕጂ እቲ ንሕና ስድራ ኢና ኣተሓሳስባና ኣዘራርባና ክንቅይር ዘለና። ሲሳይ ሓፍተይ፣ ሓሪፃ ኣሎ መስለኒ። ክህልዎም፣ ነቲ ዓርኮም ድኸውን ምስኦም ኣካይዶም ድዩ፣ you know፣ ምስ ጸሊም ስለ ድኸደ ሕማቕ እዩ ወይ ምስ ጻዕዳ ስለ ድኸደ ጽቡቕ እዩ ክበሃል የብሉን። ቆዳና ኣይኮነን ክግምቶ ዘለዎ ወይ ከዓ ሚዛን ክህቦ ዘለዎ፣ ፍልጠት እዩ እቲ ሚዛን ክገብሮ ዘለዎ፣ ሰብ ወዲ ሰብ ስለ ድኾነ ጥራይ። So ሕጂ እዚታት ኩሉ ኣመዛዚንካ ሲ እቲ ንሕና ንብሎ ክንጥንቀቅ ክንክእል ኣለና። ቢኮዝ ደቅና ናይ ባዕላቶም ፐርሶናሊቲ ኣለዎም፣ ናይ ባዕላቶም ፍልጠት ኣለዎም፣ ናይ ባዕላቶም ኣቃዋም ኣለዎም፣ ክነኽብረሎም ክንክእል ኣለና። So ምስ ሓበሻ ጥራሕ ክትከውን ኣለካ፣ ምስ ከምዚ ጥራሕ ክትከውን፣ ዝበዝሐ ስድራ ዝብሉ ከምኡ ስለ ዝኾነ እዚ ሳሲ ክተርፍ ዘለዎ ነገር እዩ። ብጣዕሚ ዳሜጂንግ ከ ኣለዎ፣ ናይ ባዕሉ ዳሜጅ ኣለዎ። እቲ ንሕና ንብሎ ሲ ክንጥንቀቕ ሲ ክንክእል ኣለና። ንደቅና ሲ ንሕና ኢና እቲ ኦፕን ርእሶም ድዩ ኣተሓሳስቦም ኩሉ ክፉት እዩ፣ ክንከፍተሎምን እቲ ፍቓድ ክንቦምን ሲ ኣድላያ እዩ። ካባና እዩ ኩሉ ዝጅምር። ናይ ብሓቂ ከምቲ እሶም ምሕዝነት ምስ ካልእ ዜጋ ክገብሩ ዝኽእሉ ንስኩም እንዲኹም፣ ንሕና እውን ሲ ምስቲ ካልእ ምክንቲ ክንፈልጦ ንሕናም ክህልወና ኣለዎ። ንሕና ዓበይቲ ርድኢትና ጎረቤትካ ዘሎ ሶማሊ ክኸውን ይኽእል፣ ፓኪስታን ክኸውን ይኽእል፣ ህንዲ፣ ዓረብ፣ ኩሉ ዓይነት። ስለዚ ቅረቦ፣ እተዎም። ኢድካ እንድሕር ከፊትካ ተቐቢልካዮም፣ ጥዑም እንድሕር ኮንካ እዩ ሰብ ብጥዑም እየ ዝብል ኣነ ኩሉ ግዜ። ስለዚ ጥዑማት ንኹን እሞ እቲ ፊድባክ ከዓ ከምኡ እዩ። እቲ ጥዑም ሲ ጥዑም ይረክብ እሞ ፅቡቅ ኣለኹም፣ ይቐኒየልና። ክቡራት ተዓዘብትና፣ ደጊመ ክደግመልኩም፣ ናይ ቴሌፎንና መስመር ተኸፊቱ እዩ ዘሎ። ዝኾነ ሕቶ እንድሕር ኣለኩም ሕጂ እውን ክትድውሉልና ትኽእሉ ኢኹም። መደብና ቅድሚ ምዕፃውና ራሄለይ ናባኺ ሕቶ እንድሕር ኣለኪ። እወ፣ ሓንቲ ናይ ላስት ሕቶ እንድያ፣ ግን ቅድሚ እታ ሕቶስ ንእሽተይ ጆክ ክነግረኩም። ከምዚ ሲሳይን ቢኒን ዝበልዎም ጸሊም ጻዕዳ እንድያ እታ ዘረባ። ደቀይሲ ቆልዑ ኣለዎም ምሰን ድመሃራ መፂ ኢላ፣ እውይ ማማ ኢላ፣ ኣፍሪቃዊ ምሳይ መፂ ኢሉ፣ ኣፍሪቃዊ ሓደ ረኺበ ሕጂ ኢላትኒ። ፃዕዱ ጥራይ እየን፣ ምስ ኣሳ ጥራይ እያ ነይራ ኖ። ኦ፣ ፅቡቅ፣ ካልኣይ ረኺብካስ፣ ዋ ኢላታ ከዓ ሓፍታ እታ ንእሽተይ ጓል፣ 5 ዓመት እያ እታ ንእሽተይ ጓለይ። ዋ፣ እንታይ ማለት ኪ ጸሊም ኢላታ? ንስኺ እኮ ብራውን ኢኺ። ጸሊም ኣይኮንክን። ሕጂ እንታይ ክብል ደልየ፣ እታ ጆክ ከመይ ምንታይ እያ? ደቅና፣ ስፔሻሊ እዞም ኣብዚ ዓዲ ድውለዱ ንዕኦም ጸሊም ጸሊም እዩ፣ ጻዕዳ ጻዕዳ እዩ። ሕጂ ጻዕዳ ገለ ትብል ከለኻ፣ ኖ፣ ጻዕዳ ኣይኮነትን፣ ፒች እያ። ማማ ትጋገይ ኣለኺ ኢለን የዕርያኒ። ኤኒዌይስ፣ ክቡራት ተዓዘብትና፣ ናብ ሕቶይ ክምለስ፣ ቢኒን ሲሳይን ብጣዕሚ ጽቡቕ ፕሮግራም፣ ናይ ብሓቂ ተሓጒስና። ብዛዕባ ናይ ትምህርቲ እንታይ ሓገዝ ከም ደሊ ገለ ኩሉ ተቢልና። ሕጂ እታ ናይ መወዳእታ ሕቶ እንታይ ክሓትት ደልየ፣ ንዓይ እውን ከም ዘጋጢሙ ነይሩ። ናይ ፕራይመሪ፣ ናይ ሃይ ስኩል ገለ ጥራይ ደይኮነ፣ ናይ ኮሌጅ ጥራይ ደይኮነስ፣ ኣብ ዩኒ ዕድመ ድመፁ እኸ፣ ኣብ ዩኒቨርሲቲ ዕድመ ድመፁ ኸ እኹላት መንእሰያት መዓት ኣለውና። ሕጂ መንእሰያት መፁና ኖ። እዚኦም ሰባት እዚኦም ከስ እንታይ ሓገዝ ክንገብረሎም ንኽእል? ወይ ኣበይ ከይዶም ሓገዝ ክረኽቡ ክእሉ? ፋንድ ኸ ክረኽቡ ክእሉ ዶ? ንኽሕገዙ ንትምህርቲ ንኽኣትዉ ማለት፣ ሪፊጅስ፣ ኦኬ፣ ክረኽቡ ክእሉ፣ ኦልሬዲ ወረቐቶም ስለ ዝረኸቡ። እቶም ገና ወረቐት ዘይብሎም ኣሳይለም ሲከር ዝኾኑ ኸ እንታይ ሓገዝ ክግበረሎም ክእሉ? ወይ ኣበይ ከይዶም ሓገዝ ክሓቱ ክእሉ? ፋንድ ኸ ኣበይ ክረኽቡ ክእሉ? ቢኒ ሲሳይ፣ ሓዲኹም? እቲ ወረቐት ዝረኸበ እኳ፣ ኦብቪየስሊ ኣብ ናይ ዩኒቨርሲቲ ዕድመ ተመፅዩ፣ they need to get some base ከድልዮም እንዲ። Obviously going back to college and then A level ወይ ገለ ዘይገበሩ ተኮይኖም፣ እዚ ታክሲታት ክዕርዩ እሞ፣ then ክወስድ ይኽእል እዩ ግዜ ናብ ናይ ዩኒቨርሲቲ መንገዲ ክሕዙ ምእንታን ማለት እዩ። እቲ ወረቐት ደይብሉ ከዓ፣ because ዝተፈላለየ ዘሎ ሕጂ HP ድሓዘ humanitarian protection ተኮይኑ፣ the first 3 year ኣይግብኦም እዩ፣ uni student loan or whatever, but ኣለዉ ኦርጋናይዜሽን፣ ኣለዉ ማሕበራት ድሕግዙ። Most of them based in London. ወላ asylum seeker ኮንካ ሲ፣ I don't know if I can call it scholarship, but some kind of funding that እቲ ሰብ ቆልዓ ኣብ ኮሌጅ እንድሕር ፅቡቅ ነጥብታት ኣምፂኡ እሞ ክቕፅል ዝኽእል ትምህርቲ እንድሕር ዝመስል ኮይኑ፣ ንክኸይድ ናብ ዩኒ መንገዲ። But every university ከዓ they do give spaces and some kind of bursary ንዩኒ ክኣቱ እሞ ትምህርቲ ክቕፅል as an asylum seeker or somebody, I mean, more asylum seeker because it's ኣብቲ ሲስተም ስለ ደይኣትዎ ማለት እዩ። So there is, I mean, if you ask, you get. There are places or they do give ንሓደ ንሰለስተ፣ I don't know how many, but I know Salford University and Manchester University ከም ዝህቡ ፈልጥ እየ። ናይ ካልእ ዓዲ ይፈልጥን፣ but definitely within my remit ኣብዚ ማንቸስተር ዘለና yes, they do give. እንድሕር ሓቲትካስ፣ እንድሕር ደሊኻስ ኣሎ። It's not very obvious and open, but if you are there, if you look for it, you get it. ናይ ብሓቂ፣ ኣብዚኣ ሲሳይ ሓፍተይ፣ ናይ ብሓቂ፣ ኩላና መብዛሕቱና ሲ፣ ስፔሻል ኣብ ዓዲ እንግሊዝ፣ ብኣሳይለም ሲከር በቲ ሲስተም ዘይሓለፈስ የለን። ኣነ እውን ከምኡ እየ ሓሊፈ ነው። ሕጂ እቲ መጀመርታ ምስ መፃእኹ ዲግሪ ሒዘ መፅየ ብዛ ዓዲ እሞኒ ኦልሬዲ ማርኬቲንግ ዲግሪ ነይሩኒ ካብ ህንዲ። ዕድል ዝገበርኩ ኦብቪየስሊ ህንዲ ኮመንዌልዝ ስለ ዝኾነት ናተይ ሰርቲፊኬት እያ ቅቡል እዩ፣ ማስትሬት ክትገብር ትኽእል ኢኺ ተባሂለ። ኣብቲ ኣፕላይ ምስ ገበርኩ ግን ሶሪ ኣሳይለም ሲከር ስለ ዝኾንኪ ኣይፍቀደክን እዩ ገና ወረቐት ስለ ዘይተረኸብኪ ተባሂለ ማለት እዩ። ሕጂ ብኸምኡ ንእሽተይ ኮርስ ገለ እንዳገበርኩ ናይ ቢዝነስ ፕላን ዶ ናይ ገለ ዶ ንኣሽቱ ኮርስ ጥራይ ክትወስዲ ትኽእሊ ዲፕሎማ ኢሎምኒ። ክልተ ሰለስተ ዲፕሎማ ምስ ገበርኩ ሓደ ክልተ ዓመት ገለ ምስ ከደ ኖ ከመይ ጌርኪ ገለ ምስ ቢኒ እውን ተዘራሪብና፣ ኣብ ሓደ ዓዲ ኢና ንቕመጥ ነርና ቀደም። ኖ ክህሉስ ኣለዎ ገሌና ምስ ተመራመርና ኣብ ስቱደንት ኣለዉ ዝሕግዙ ኣብቲ ኦፊስ ኮይኖም ስቱደንት ኣድቫይዘርስ ዝበሃሉ። ኢንፋክት ኣለዉ ናቶም ጨንፈር ፋንዲንግ ዘለዎም ናይ ኣሳይለም ሲከር ናይ ሬፊውጂን ክስታይ ዝኾኑ ማለት እዩ። እዚ ግን ድሕሪ ዳርጋ 2 ዓመት እየ ፈሊጠ ረኺብናዮም ማለት እዩ። ክንረኽቦም ከለና ከዓ ብኣጋጣሚ ከመይ ኢና ረኺብናዮም? ስቕ ኢለ ከም ፀወታ ከም እስከ በቃ ሸፊልድ ኣብ ካልእ ዓዲ ከይደ ኣብ ካልእ ዓዲ ሲቲ ካልእ ክቕይረ እስኪ ምናልባት ዋላ ካብ መጀመርታ ዲግሪ ክመሃር እየ ካልኣይ ምስ በልኩ ይኸይደ ኣፕላይ ገብር እሞ ኦኬ ካልኣይ ግዜ ዲግሪ ክትገብር ትኽእል ኢኺ ሎው ተቐቢሎምኒ። ግን ካልእ ሳብጀክት ትቕይሪ ስለ ዘለኺ ካልኣይ ዓመት ክትኣትዊ ትኽእል ኢኺ ሰርቲፊኬት ክምፅእ እዮም ዝተባሃልኩ ሰርቲፊኬት የምፅኦ እሞ ዝከረኒ ኣይ ቲንክ ናክ ሰርቲፊኬት ቨሪፊኬሽን ገለ እዮም ዝበሃሉ ኦርጋናይዜሽንስ ኣለዉ። ነቲ ሰርቲፊኬት ናይ ካልእ ካልእ ዓድታት ናክሮ እዮም ዝበሃሉ። ናክሮ። Thank you, thank you። ረኺብክለይ እታ ሽም ብጣዕሚ። ንሶም ቼክ ትገብሮ ሰርቲፊኬትካ እሞ ኢኩቫለንት ንቀዳማይ ዓመት ድዩ ንካልኣይ ዓመት ድዩ የብሉኻ ይርእይዎ ማለት እዩ። So ድሕሪኡ ብልክዕ በቃ ሸፊልድ ሙቭ ክገብር ካልኣይ ዲግሪ ክቕይር እየ ሳብጀክት ቶትሊ ዋይ እናበልኩ ኣጋጣሚ ኣብቲ ዝነበርኩ ዓዲ ቲሳይድ ዩኒቨርሲቲ ዝበሃሉ ኖ ንዒ ናይ ኣሳይለም ሲከርስ ፋንድ ተረኺቡ ኣሎ ረኺብና ኣለና ተመለሲ ፎርም ክትመልኢ ኣለኪ። ኦብቪየስሊ ዓንተይ ዝበልኪ ማለት እዩ። እቲ ኣሰስመንት ተገይሩለይ ተቐቢሎምኒ ማስትሬት ከይኸፈልኩ ብፋንዲንግ ወዲኤ ማለት እዩ። 2 ዓመት ወዲእለይ በት ፓርት ታይም ስለ ዝፍቀድ ተወዲኤ። ሕጂ እታ ኣድቫይዝ እንታይ እያ? ነዞም መንእሰያት ትመፁ ዘለኹም ከምዚ ሲሳይ ዝበለቶ ብልክዕ እቲ ኮርስ ከድሊ ይኽእል፣ ኢንትሪ ኢንግሊሽ ኢሶል ድዩ ሌቭል 1 ድዩ ኣክሰስ ኮርስ ድዩ ከድሊ ይኽእል። እቶም ሰርቲፊኬት ዘለኩም ግን ፕሊስ ሓደራ እዛ ሲሳይ ዝበለታ ናክሮ እንታይ እሞ ነይሮም ሲሳይ ሓፍተይ? ናክሮ እያ። ኣብዛ ዓዲ ኣለዉ ኦርጋናይዜሽንስ ነቲ ናትኩም ሰርቲፊኬት ቼክ ገይሮም ቀዳማይ ዓመት ናይ ዩኒቨርሲቲ ክትኣትዉ ትኽእሉ፣ ካልኣይ ዓመት ናይ ዩኒቨርሲቲ ኢኩቫለንት እዩ ኢሎም ክሕግዙኹም ድኽእሉ። ሕጅስ ተስፋ ኣይትቑረፁኒ ማለት እየ። እታ ቀንዲ ዘምፃእኽዋ ኩላህናስ ብኸምኡ ኢና ሓሊፍና ኣብዚ በፂሕና ዘለና ብሓርኮትኮት እዩ። ግን don't give up፣ ጊቭ ኣፕ ኣይትግበሩ። እቲ ሓገዝ ኣሎ፣ ከም ሲሳይ ዝበለቶ እቲ ፋንዲንግ ኣሎ። ክንሓትት ግን ፑሽ ክንገብር ክንክእል ኣለና። ያ I think ሰላም እቲ ዝበዝሐ ህዝብና ሲ ናብ ስራሕ እንዲ ደድህብ ኮይኑ ናይ ምሸት ናይ ኢቭኒንግ ክላስስ ኣሎ። ምስቲ ስራሕካ እናሰራሕካ ከተተሓሕዞ ትኽእል ኢኻ ብምባል ናይ ትምህርቲ ሲ ተወሰነ 3 ሰዓት ገለ መዓልቲ ሲ ክትህብ ክትክእል ኣለካ እንድሕር ክትምዕብል ትደሊ ኮንካ። ናብ ስራሕ ጥራሕ ትድህብ ትኾንካ ሲ ናይቲ ናይ ሌበር ስራሕ ኢኻ ንዘለኣለም ክትሰርሕ ክትነብር። So you need እቲ ስፔስ ክትህቦ ኣለካ፣ ዘለካስ ክትውስኸሉ ኣለካ። More than anything at least ቋንቋ እኳ ከተመሓየሽን እንድሕራይ ንዓኻ ክትብል ንደቅኻ ክትብል to make it ኣለና መስለኒ። ቴሌፎን ኣለና። ኦኬ፣ ሓውና ሕቶኻ ከተቕርብ ትኽእል ኢኻ። መርሓባ፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኻ? እግዚኣብሔር ይመስገን። ሓንቲ ሕቶ ነይራትኒ። ሓፍተይ ኣምፂአ ነይረ ካብ ዓዲ ማለት እዩ። ሕጅስ ኣብቲ ትምህርቲ ንምጅማር ዝኾነ ኤክስፐሪንስ ስለ ዘየለስ ኣብ ናይ ሚቲንግ ፕሮግራም ኣለዎ መስለኒ ትምህርቲ ክጅምሩ ከለዉ። ሕጂ ኣብቲ ናይ ፓረንት ሚቲንግ ክንሓቶ ዝግባኣና ነገራት እንድሕር ሃልዩ ኮይኑ ክትሕብርኒ ይደሊ። ጓል ክንደይ ዓመት እያ? ጓል 12 ዓመት እያ። So should be a year 8 ሓቀይ? Year 8? እዋ። ኣብቲ ናይ ፓረንት ኢቭኒንግ ክትኸዱ ከለኹም ምስቶም I mean year 7 ተማሂራ ድያ ወይስ year 8 እያ ስትሬት ኣወይ ኣትያ ደላ? ተማሃረት ሕጂ ስትሬት ኣወይ ናብ year 8። Year 8። ናይ ፓረንት ኢቭኒንግ ምፅባይ የብልኩምን እብል ኣነ። The ideal will be that ምስቲ ትምህርቲ ኣብቲ ናይ ፓስቶራል ኬር ስለ ዘለዎም ነቲ ትምህርቲስ ኣኼባ ክትሓቱ ወይ ሄድ ኦፍ የር ኣለዎም። Every high school, every year they have head of year ይበሃሉ። የር 7 ናይ ባዕሎም፣ የር 9, whatever። ሕጂ እንዲያውም ሓደ ሓደ ትምህርቲ እቲ የር 7 ስጋዕ የር 11 ምስኦም እዩ ዝኸይድ፣ ዓመት ዓመት እዩ ዘልሉ። So ነቲ ሄድ ኦፍ የር ቆፀራ ገሮም ድዩ ወይ ብቴሌፎን ወይ ብዙም፣ ምስዚ ሕጂ ዘለዎ ከዓ ናይ ኮሮና ቫይረስ ትምህርቲ ገለ ከም ዘላይካ ኣኼባ ክግበር ስለ ዘይከኣል ክትሓትት ትኽእል ኢኻ ኣኼባ። እሞ እዛ ቆልዓ ተሃስያ ተነይራ፣ ተደይ ተማሂራ ተነይራ ከምዚ ድበልካዮ። ዓና ኣለኻ? ይሰማዕ ኣሎ። እወ፣ ተደይ ነይርዋሲ እቲ ባክግራውንድ ክትህቦም ክትክእል ኣለካ። And then እሳቶም ከዓ ክዓራርዩላ ስፖርት ክገብሩላ ምእንታን ማለት እዩ። እዎ፣ ሕጂ ንሚቲንግ እንዲዮም ፀዊዖም ዘለዉ፣ ገና ኣይጀመረት ንክትኣቱ ሲ ሚቲንግ ኣለኩም ኢሎምና ኣለዉ ንዝቕፅል ክልተ መዓልታት። ስለዚ ኣብኡ ሲ ክሓቶ ዘለኒ ነገራት እንተልዩ ክፈልጥ። እቲ ሂስትሪ ባክግራውንድ ክትህቦም ኣለካ። ካብ ኤርትራ ድያ መፅያ? ኣብ ኤርትራ ተማሂራ ድያ ኣይተማሃረትን? ኣብ መንገዲ ስደት ክንደይ ገራ ኣብ ረፊጂ ካምፕ whatever፣ እዚ ኩሉ ክትነግሮም ክትክእል ኣለካ። እቲ ሴቲንግ ናይ ትምህርቲ እንድሕር ደይ ተማሃረት ነይራ፣ እዛ ቆልዓ ምንም የብላን፣ ኣይተማሃረትን፣ እቲ ዕድል ንክትመሃር ኣይረኸበትን። እሞ እንታይ ዓይነት ስፖርት ክትህብዋ ትኽእሉ ኤክስትራ መሐገዚ ድኸውን ክትብል። እንዲያውም year 8 she's good ማለት year 8 ሲ ፅቡቅ እዩ because ኣለዋ ብሕጂ year 9, 10, 11, so ክሌቨር እዮም ቆልዑ፣ she will pick up ክትገብር እያ። ግን ኤክስትራ ስፖርት ከዓ ተገይሮምላ ትምህርቲ ከዓ ክትሓትት ትኽእል ኢኻ ኣብቲ ኣኼባ። ግን እቲ ባክግራውንድ ሂስትሪ ክትህቦም ክትክእል ኣለካ። ኦኬ፣ ኣራይ። ኣማን በልኩ ኣነ። እንድዒ ከዓ ቢንያም ትወስኸሉ ተልዩ። ኣሎ፣ እስከ ወስኸሉ። ሚት ኣለኻ ቢንያም። ኣይ፣ ምናልባት ናተይ ከም ሕቶ ዘይኮነት ስኒ ቮለንታርሊ ወይ ድማ ንባዕልኻ ብወላንተርነትካ ደስ ድብላ ነገር እንድሕር ኣልዩ ኮይኑ፣ ንኣብነት ሙዚቃ ትፈቱ እንድሕር ኮይና ወይ ስፖርት፣ ፍልይ ዝበለ ስፖርት እንተ ደኣ ትፈቱ እንድሕር ኮይና ወይ ካብቲ ዘለካ ሓበሬታ ትፈትዎ ሳብጀክት እንድሕር ሃልዩ ኮይኑ፣ እሳቶም ዋላ ተደይ ሓተቱ እስኻ ቮለንታርሊ ወይ ብፍቓድካ ጓለይሲ ከምዚያ ትፈቱ፣ ከምዚ ከዓ ደስ ይብላ እዩ ኢልካ ኣቐዲምካ ሓበሬታ ምሃብ ንዓኣቶም ፅቡቅ እዩ። ምክንያቱ ኣበይ ከም ምዃኑ እቲ ሓያል ጎና ብኡ መጠን ከዓ ከምዚ ሲሳ ዝበለቶ ዝኾነ ዘሸግር ነገር እንድሕር ሃልዩ ኮይኑ ወይ ዘሰክፈካ ነገር እንድሕር ሃልዩ ኮይኑ እቲ ግሉፅነት ምህላው ፅቡቅ እዩ ማለት እዩ። ምስ ትምህርቲ ግሉፅነት ስለ ዝሃለወ ዋላ ሓንቲ ሕማቅ ነገር የብሉን። ኣይርከቦን እዩ። ከምዚ ተጠንቂቕና ወይ ፈሪሕና ምስ ካልኦት ትካላት ንዛረቦ ከምኡ ክኸውን የብሉን ማለት እዩ። ኦኬ፣ ኣነለይ። ኦኬ፣ ክንበካ። Thank you. ሕቶትና ወዲእና ኢና መስለኒ፣ ሓቀይ? እዎ፣ መስለኒ። ኣብ ኣብ ተርፍና ንፅበ ዘለና። ሓንቲ ሕቶ ሲ ክሓተኩም ደልየ ንኩልኩም። ደቅና፣ ራሄለይ መሊስክዮ እንዲኺ፣ ምስ መጻኺ ሓደ ወረቐት ዘይብሉ ድሕር ደኣ በቲ ፕሮፌሽን መፂኡ ትምህርቲ ክቕፅል ከም ዝኽእል። ምክንያቱ ሓደ ግዜ ወረቐት የብለይን እሞ ኣይ ክመሃር መሰል የብለይን ክትብል። ግብረ ሰናይ ፈሊጦም እዮም ዘለዉ ንሓደ ሰብ ኣብዚ ዓዲ ኣትዩ ክሕገዝ ክድገፍን ዘለዎ ዝብል። ግን ደቅና ኸ ሓደ ሓደ ግዜ እኒ ኣትዩ እሞ ስራሕ ክሰርሕሉ ዘይክእሉ ትምህርቲ ይመሃሩ። ኣቐዲሞም ነቲ ክመሃርዎ ስራሕ ክረኽብሉ ዝኽእሉ ትምህርቲ ፈሊጦም ክኣትዉ ይኽእሉ ዶ? እቲ ስርዓት ትምህርቲ ሲ ይሕግዞም ዶ? እንታይ ክገብሩ ኣለዎም? ብጣዕሚ ትሪኪ ኮሽን። ከም ኣነ ሕጂ ሲ GP እየ ትሰርሕ ዘለኹ። ማስትሬት ግን ማርኬቲንግ ማናጅመንት እየ ገይረ። So totally different. ሴልስ 10 ዓመት ኤክስፒሪየንስ ነይሩኒ። ኣብ ዝኾነ ናይ ማርኬቲንግ ኣፕላይ ክገብር ከለኹ ግን ናይ 2 ዓመት ኤክስፒሪየንስ የብልክ እንዳበሉ ብዙሕ ይነፅጉን ነይሮም። ማዕረ YMCA፣ ሳብ ናይ ሬፊጂ ሰርቪስ ድዩ ገለታት ኣብ ብዙሕ ኣትየ ነይረ ቮለንቲር ንክሰርሕ ጥራይ። ንምንታይ? እቲ ናይ ማርኬቲንግ ሳይድ መታን ኤክስፒሪየንስ ክገብር። ድሕሪ 6 ወርሒ 7 ወርሒ ግን እታ ናይ ስራሕ ጉዳይ መፅያ፣ ስራሕ ካልእ ምስ ረኸብኩ ሴልስ ገዲፈዮ። ምስ ቨርጅን ሚድያ ገለታት ሰርሕ ነይረ። ኣብ ሴልስ ዲፓርትመንት ማለት እዩ። ዳሕራይ ግን ኣብ ሓዳር ገይረ ቆልዓ ወሊደ ገለ ሽዑ ኢለ ክምለስ ኣለኒ ኮሌጅ። ወላ ሓንቲ ከብለሉ ኣይከኣልኩም፣ ምክንያቱ በቲ ዲግሪ ተመረቕኮ ማስተር ዝገበርኩሉስ ኣይተበልኩኖ፣ ኣይሐጎሰንን። ተመሊሰ ኣብ ኮሌጅ ናይ ሓንቲ ዓመት ኮርስ፣ ጓለይ ጓል 8 ወርሒ ነይራ፣ እታ በኩሪ ጓለይ። ኣብ ነርሰሪ እንዳኣተኹ ንሓንቲ መዓልቲ እያ ነይራ ኣብ ሰሙን፣ ግን ካብ ንጎ 8 ክሳዕ ምሸት 8 ብስነ ስርዓት የብል ነይረ። በዓል ቤተይ ደሓን እቶ ካብቲ ነርሰሪ የውፅኣ፣ ንጎ ኣነ የእትዋ፣ ንሱ ከዓኒ ሰዓት 5 ድ 6 የውፅኣ። መፂኦም ከዓ ንዓይ ፒክ ኣፕ ገብሩኒ ነይሮም ካብ ኮሌጅ ማለት እዩ። ንዓመት እውን ኣይመለአትን እታ ኮርስ፣ to be honest። 9 ወርሒ ግን ተመሊሰ ኣብ NHS ኣትየ ሜዲካል ኣድሚኒስትሬሽን፣ ሜዲካል ሪሰፕሽን ኣድሚን እያ ትብል እታ ኮርስ። I think ኣብ ማንቸስተር ኣብ ብዙሕ ኮሌጅ ኣላ ሕጂ፣ ብጣዕሚ ፅብቕቲ እያ ናይ ሓቂ ክዛረብ ተኮይነ ማለት እዩ። ተመሊሰ ኣትየ፣ ልክዕ ገና ከይወዳእኹ ከለኹ ፈተናታተይ ከዓኒ እታ መምህር ሓጊዛትኒ ስራሕ ኣፕላይ ክገብር ኣብ GP፣ ኣብ ሓደ GP ኣፕላይ ገይረ ስትሬት ኣወይ ተቐቢሎምኒ። 5 ዓመት ሕጂ ምስ NHS ኣብ ትሕቲ GP ስራሕ ኣለኹ። ሲኒየር ኣድሚን ኮይነ ናብ ሰክረታሪያል ትሬኒንግ ገብር ኣለኹ፣ ሰክረታሪ ንክኸውን። And እንታይ እታ ሕቶ? የስ፣ ፅቡቅ እንድዮ ፈልጡ ብዙሕ ነገር፣ ግን ንሕናስ ብናይ ደቅና ኢና ክንከይድ ንኽእል። ኣነ ቀደም ሓኪም ክኸውን ደሊ ነይረ። ፋዘር ዋ እንታይ ገዲሽኪ ምስ ደም ገለ ዘለዎ ተብሊ ሕክምና ነይሩ በልዮ። ቢዝነስ ሕሸኪ ብል ነይሩ፣ 'cause he was business minded. So obviously that kind of put me off. But ምስ ደቅና ግን ከም ዝበልከ እታ ሕቶ ሰላመይ እንታይ እያ? We need to teach them that they can be flexible ክኾኑ ከም ዝኽእሉስ ክንምህሮም ኣለና። ሓደ ነገር ኣይሰራሓሎምን 3 ዓመት ወዲእሎም ብዘይገድስ ይምለሱ፣ ይምለሱ፣ ካልእ ከዓ ይገብሩ ማለት እዩ። ሕጂ I think ብዙሕ ሕጂ IT ኩሉ ሻዕ ኣላ ኮምፒውተር ሳይንስ፣ ወዲቑ ዘይወድቕ ነገር ኣብ ምሉእ ህይወተይ ዝረኣኽዎ እንታይ እዩ? ኮምፒውተር ሳይንስ። ኮምፒውተር ካብ ዝመፃ in the 90s ይምዕብል ደኣ እምበር ንድሕሪት ይምለስ የለን። NHS ከዓ of course፣ ዋላ ፊዚዮቴራፒስት ጠጠው ኣይብልን እዩ። ናይ ሶኖግራፊ ድዩ፣ ራዲዮግራፊ ድዩ፣ GP ክትከውን ዲኻ፣ ነርሲንግ፣ even health care። ሕጂ ሲ ብጣዕሚ ክሳይ ደብል ብልክዕ ሰልዲ ውሑድ ክኸውን ይኽእል፣ ግን እታ ቀንዲ እንታይ እያ? ድልየቶም ከ እንታይ እዩ? ኣነ ሕጂ በቕሪ ጓለይ ባለሪና ፓይለት ክኸውን እየ ትብል ነይራ። All of a sudden ትማሊ መፅያ ሓሳበይ ቀይረ ኣለኹ፣ ኣነ ባለሪና ክኸውን እየ ኢላትኒ። So obviously you can't do anything. ኦኬ፣ እዛ ጓለይ ትምህርቲ ክመወዲ why not? ባለሪና ከዓ ጎኑ ጎኑ ትገብርዮ፣ ፌመስ ምስ ኮንኩ ከዓ ደሓነይ፣ we'll see what happens. እቲ ፓይለት ግን ኣይተውፅዮ ካብ ሓንጎልኪ፣ it's good፣ ምክንያቱ ፓይለት ተኮይንኪ ንዓይ ከዓ ፍሪ ሆሊደይ ትወዝኒ እንዳበልኩ እናዕለልና መፂና ኣሎ። So እንታይ እዩ፣ we have ኣነ ብናተይ እንታይ ኦፕሽን ከም ዘለዎም ክነርእዮም ክንክእል ኣለና። ሓደ ነገር እንተዘይሰሪሑ ከዓ doesn't matter፣ ብዘይገድስ ዋላ ሓንቲ ኣጆኹም ተመለሱ፣ go back step፣ ክልተ ስቴፕ ኪዱ ድሕሪት ተመሊስኩም፣ መሊስኩም ከዓ ተሰጉሙ ንሰለስተ ኣርባዕተ ንቅድሚት እብል ኣነ ብናተይ ማለት እዩ። I don't know፣ ሲሳይን ቢነይን ከ እንታይ ትብሉ? ኣነ ኩልና ስድራ ኣለውና ድዮም፣ ቆልዑ ኣለውና ድዮም፣ ደቅኻ you know, I've always said you do what makes you happy. You know, እሳቶም ደሐጉሶም፣ ናተይ ሕልሚ ናቶም ሕልሚ ይኮነን። እቲ ኣነ ድልዮ ንዕኦም of course ዝለዓለ እዩ፣ but የሐጉሶም ዶ ንዳሕራይ ህይወቶም? You know, ዶክተር ክኸውን ዘይደለየስ ንዘለኣለሙ ንዓይ ክረግመኒ ድዩ ክነብር፣ ኣነ ዶክተር ክኸውን ኣለዎ ስለ ዝበልኩ? So እቲ ናቱ ሕልሚ እዩ ከካይድ ዘለዎ። Obviously you need, you know, ኣብ year 6 ከለዉ ከምዚ ክኸውን እዩ ክብል ይኽእል እዩ፣ ኣብ year 11 ምስ ኮነ ካልእ ነገር ክኸውን ይኽእል እዩ። But at the end of the day they need to be open minded, open to possibilities, you know, possibility, you know. ሓደ ሓደ ቆልዓ ካብ መጀመርያ እንታይ ክኸውን ደሊ ዝፈልጥ ኣሎ፣ you know። There is no ምስኡ ከዓ ምስቲ ድገብሮ ነገራት ከዓ ትርእዮ ኢኻ፣ you know። ኣነ እቲ ሓደ ወደይ he's computer expert, you know, anything ተጋዝ ምፅእ ኢሉ ንኽንኽ ኣቢሉ ዝገብሮ ነገር ኣሎ። It's magic and he's only 11, but that is what እቲ ሓደ ከዓ he expert on history. He will know every queen and king ተንሕትዮ ክነግረኪ እዩ። He has no problem. This is him. እቲ history፣ እቲ ናቶም interest ስለ ዘለዎም፣ then እቲ interest of course ይሕግዞም እዩ ክዓብዩ እቶም ቆልዑ። ኣነ ከዓ history እንታይ ክበለካ በይ ክወስደካ ደድብሎ ግን is no, you know፣ እንታይ ክኸውን ክጋጨው እዩ ምስቲ ናተይ ድልየትን ምስቲ ናቱ ድልየትን። But I don't know, tomorrow ክኸውን ይኽእል እዩ teacher፣ ክኸውን ይኽእል እዩ whatever, but እቲ ኦፖርቹኒቲ ክትቦም ኣለካ። እቲ ስፖርት ድዩ፣ እቲ ኤክስትራ ኣክቲቪቲ፣ እቲ ምውፃእ ድዩ፣ to go to visit country ድዩ፣ to go to museum ድዩ፣ you know, you need to give them. They are open canvas ስለ ዝኾኑ you have to give them as much as you can ስጋዕ 18 ዝኾኑ። And then after that, the sky is the limit. They do whatever. So ኣነ ድብል always they have the opportunity ክኾኑ whatever they want ክኾኑ in this land, and that's it. You know, ኣነ እታ ዝከኣለኒ ክገብር ኣለኒ። And at the end of the day, of course, you have to push your children to do more, more ክገብሩ፣ ክመሃሩ፣ ከፅንዑ፣ you know, ከንብቡ። You know, you have to push, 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 because ይደልዩ ስለ ዝኾኑ የድልዮም። ፑሽ ክትከውን፣ ፑሽ ክትከውን፣ ብዙሕ ፑሽ ከይኮነስ little bit ነጅ ንበሎ፣ little bit። ንዖም ከምዚ ክስታይ ኣቁርብ ተብሎም፣ ከምዚ ናይ ደቂ ሕጂ ቁርብ እንታይ ክስታይ ሒዘን ኣለዋ። Practice makes you perfect. The more you practice, the more ትኽእላ። Obviously ሓሳብ it bites me because ሓሳብ ምፅእ ንዓይ ማማ ፕራክቲስ ተዘይጌርክ እኮ ኣይትኽእዮ ነኸ ክብላ ጅምራ። ግን ተርእየን ከዓ እስኻ ማለት እዩ ትሕግ ምሻሎ እወ ፍትና ኣለኹ እኮ ረእዮ እንዶ ፍትና ኣለኹ ክሳዕ ፐርፌክት ዝኸውን። But you're right, sky is the limit, there's no limitation. ናይ ብሓቂ። ቢኒ ዳ ስቕ ኢሉ ሃበና ባ። ሰማ። ብጣዕሚ ፅቡቅ ፅቡቅ፣ ብዙሕ ተማሂርና ንሕና። ገና ኣብ ቆልዑ ይበፅሕካ፣ ኣብ ቆልዑ ይበፅሕ እንዲ ገና። ኣቶ በፂሑ። ሰላመይ። ሚዩት ኣለኺ። ናይ መወዳእታ ሕቶ እየ ክሓተኩም። ኣለኹም ዲኹም ኣይደኸምኩምን ምሽ? ኖ፣ ኣይደኸምናን። ክቡራት ተዓዘብትና፣ ዳርጋ መደብና እንዳዓፀና ኢና። ሕቶታት እንድሕር ኣለኩም ሕጂ እውን ናይ ቴሌፎን መስመርና ክፉት እዩ፣ ክትድውሉ ትኽእሉ ኢኹም። ግን ኣብዚ ሓውና ምስ ደወለሲ ጓል 12 ዓመት ሕጂ እያ ክትጅምር እብል ነይሩ። እንታይ መፂለይ፣ እዚኦም ቆልዑት እዚኦም ሲ ክመፁ ከለዉ ቋንቋ ኣይክእሉን። ኣብቲ ትምህርቲ ከዓ ኣነስ ዝዝከረኒ እዩ፣ 11 ክፍሊ ወዲኤ ቋንቋ ክእል እየ እንዳበልኩ ኣብ ዩጋንዳ ነይረ። ኣብዚ ምስ መፀኹ ሲ ናይ ጆርዲ ኣክሰንት ናይ ኖርዝ ዓዲ እንግሊዝ ሲ ይዛረቡ ይመስለንን እዩ ነይሩ። ናይ ብሓቂ ንራሄል ናይ ብሓቂ እንግሊሽ እዮም ዝዛረቡ ዘሎ እዮም ዝብላ ነይረ። ካልእ ቋንቋ ኮይኑ ተሰሚዑኒ፣ ምክንያቱ እቲ ኣክሰንት። እዞም ቆልዑ እዚኦም ከዓ ንኣሽቱ እዮም። ኣነ ከማን ጓል 20 ገለን ኮይነ መፅስ ከምኡ ክኸበደኒ ሲ ነዞም ቆልዑት እዚኦም ኣብ ትምህርቲ ኣትዮም ቋንቋ እንድሕር ከቢድዎም ተርጓማይ ሲ ክሓቱ ክእሉ ዶ? እዚ ኣይርድኣንን ኣሎ። ጎኒ ጎኒ እቲ መምህር ኮይኑ ትርጉመሎም ሓገዝ ይህልዎም ዶ በቲ ስርዓተ ትምህርቲ? They do, because ኣነ this is way back ክብል ክእል more than 10 years ago. ሓደ ትምህርቲ ሓቲቱኒ ነይሩ፣ ትግርኛ ተዛረብቲ፣ ምሕርኛ ተዛረብቲ ቆልዑ፣ because ምንም ስለ ዘይነበሮም እቶም ቆልዑስ ፀመማት ኮይኖም ብኸመይ ክረዳድኡ ምስ ኣስተምሃሮ። So ባዕሉ እቲ ትምህርቲ 16 ሰዓት ስለ ዝበዝሖም እኳ the same ቋንቋ ትግርኛ ምሕርኛ ከም ተቐፂረ ሰሪሐ ነረ። So እቲ ስፖርት ምስቲ ጎኒ ጎኒ ምስ ተስተማሃረ ኮንካሲ ነቲ ቆልዓ እዚ ከምዚ እንዳበልካስ ብቋንቋ ብትግርኛ ብምሕርኛ ንክተረድኦ ሰሪሐ ነረ። And it was quite an eye opener ማለተይ ሲ እቲ ትምህርቲ ባዕሉ ዝገበረ እዩ እዚ ሕጂ፣ because እቲ ፀገም ስለ ዝረኣይዎ እቲ እቶም ወለዲ እቲ ቋንቋ የሎ፣ እቶም ቆልዑ የሎ፣ ትምህርቲ ገዛ ከይዶም እኳ ክገብሩ ኣይክእሉን እዮም፣ ክሕግዝዎም ስለ ዘይክእሉ ተባሂሉ ሲ። So of course ኣሎ ሓገዝ ክርከብ ሲ። ከምዚ ኣነ ዝገበርኮስ ፐርሰናሊ ስለ ዝገበርኮ ክሕግዝ ተወሰኑ ፋሚሊ ሽዱሽተ ቆልዑ ድዮም ገለ እዮም ነሮም ኣብ ሓደ ፕራይመሪ ስኩል ኣትዮም ሲ ናይ ሓንቲ ፋሚሊ እዮም እንዲዮም። So obviously እቲ ትምህርቲ ከም ሓደ ኢሹ ስለ ዝረኣዮ then obviously ሰብ ክንቆፅር ኢሎም ዝቆፀሩሉ ግዜ ስለ ደጋጠመ ሲ of course ሓገዝ ክረኽቡ ሲ ናይ ግድን እዩ። ሕጂ እዛ 12 ዓመት ቆልዓ ሲ of course 12 is ዝበዝሐ ሕጂ ሪሰፕሽን ነርሰሪ year 1 year 2 ተኮይኖም 3 months እዩ ደኣኽሎም። እቶም ቆልዑ ቅልጢፎም እዮም ታሽም ድግብ። They so clever and almost ነቦኦም ነዲኦም GP ክኸዱ ከለዉ ክትርጉምሎምን ታሽሙ ዝጅምሩ ክዛረቡሎም። ሕጂ ሲ እቲ 12 ግን of course እቲ ናይ ናፍታ ናይ ሕፍረትን ናይ ሰልፍ ኮንሽስ ክትመፅእ እንድያ። ሕጂ እዛ ቲኔጀር እያ፣ ሰልፍ ኮንሽስ ኣሎ እምበር ወዲ 5 ዓመት he doesn't care, he will say it as he thinks, but ጓል 12 ዓመት ግን ክትሓፍር እያ ወይ ከዓ ሕጅስ ነብሳስ ተኣሽሙ ክተብል እያ እሞ ነቶም ደቅናሲ ክንመክሮም ክንክእል ኣለና that it's not to be a shame that ጓል 12 ዓመት ኮንክስ ኣይትፈልጥን ቋንቋ፣ ሓድሽ ዓዲ እዩ፣ ቋንቋ ከይኮነን። So ክተማዕብልዮ ኢኺ፣ ግን ክትማዕብለሉ መንገድስ ክርከበላ ኣለዎ ነዛ ቆልዓ። እዚ ከዓ ምስቲ ትምህርቲ እንዳተዘራረብካ መስለኒ እምበር እወ ኣሎ ሓገዝ ይግበር እዩ ትምህርቲ of course። ምናልባት ከም ስትራተጂ እቲ ሽግር መሰላላኻዮ ንዕኡ ድመስል ሰብ ብቐረባ ባዲንግ ወይ ድማ መሓዝኡ ክኸውን ዝኽእል ሰብ ኣብ ትምህርትን ኣብ ደገን እንዳቆፀርካ ንእሽተይ መስዋእትነት ናይ ግዜ እንዳገበርካ ናይ መፃወቲ ነገራት እንዳኸፈልካ፣ ምክንያቱ ኣብ ቅድሚ ብዙሓት ሰባት ክትከውን ከለካ ወዲ 12 ጓል 12 ዓመት ኣብ ቅድሚ ብዙሓት ሰባት ክትከውን ከለካ ንበይንኻ ክትከውን ከለካ ስበበይን እዩ። ሓደ ምስ ሓደ ክኸውን ከሎ እቲ ዓይነት ድፍረት ማለት እዩ። ሕጂ እቲ ፍሉጥ ቋንቋታት እንድሕር ኮይኑ ንኣብነት ፈረንሳይ፣ ዓረብ ወይ ገለ እንድሕር ኮይኑ ኣይትስእንን ኢኻ። መብዛሕትኡ ግዜ ኣብቲ ትምህርቲ ቤት ይህሉ እዩ በዚ ዲበቲ። ሕጂ ክድግፉኻ ክእሉ እዮም። ንሳቶም ግን ኣላየንስ ይገብሩ ምሳኻ፣ ምክንያቱ ናቶም ጎኒ ከም ምዃንካ ስለ ዝፈልጡ ፕሮቴክት ክገብሩኻ ይጅምሩ። ወይ ነቲ ዝበልካዮ ቃል ንሳቶም ፓራፍሬዝ ገይሮም ኖ ከምዚ ማለት እዩ ክብሉ ክእሉ፣ ወይ ሽንቲ ቤት ምስ ከድካ ብቋንቋኻ ኣዛረቡኻ፣ ወይ ድማ ከምዚ ኣይበሃልን ኢሎም ክመኽሩኻ ክእሉ። ሕጂ ምሳኻ ይለግቡ ማለት እዩ። ናይ ትግርኛ ናይ ኣምሓርኛ እንድሕር ኮይንካ እሞ ኣጋጣሚ ካልእ ሰብ እንድሕር ደይ ሃልዩ ግን ካብ ኣታቶም፣ ምክንያቱ በቲ ዓይኒ ናይ ፃዓዱ ኩላካ ሓደ ኢኻ። ፀሊም እንድሕር ኮይንካስ ፀሊም ኢኻ፣ ደቂ ሓትነታት እዩ ዝመስሎም። ሕጂ ንስኻ እንታይ ኢኻ ክትገብር ዘለካ ከም ስድራ? ካልእ ፀሊም ወዲ ኮንጎ ድዩ ወዲ ናይጀርያ ድዩ ገለ መለ ኣምፂእካ እሞ ናብዚ ዓዲ ዝተወለደ ወይ ናብዚ ዓዲ ዝዓበየ እንድሕር ኮይኑ ምሕዝነት ምስኡ ጌርካ ካብ ትምህርቲ ምስ መፀ ምስ ስድርኡ ተላሊኻ ወይ ንዕኡ ናብ ገዛኻ ኣምፂእካ ወይ ድማ ሕጂ እንታይ ትገብር ኣለኻ? ዝያዳ ከመሓይሾ ዝኽእል ነቲ ነገራት። ድሕሪ እቲ ቆልዓ እውን ዝያዳ ኮንፊደንስ እንዳረኸበ እቲ ምስኡ ተላልዮ ዘለኻ ሰብ ቆልዓ ድማኒ እቲ ፀሊም ኮይኑ ወይ ዓረብ ኮይኑ ናብዚ ዓዲ ዝተወለደ እቲ ሽግራት ናይቲ ሓድሽ ቆልዓ እንዳለለዮ ስለ ዝመፅእ ቅድሚ ገለ ነገር ምግባሩ ኣብቲ ሓደጋ ቅድሚ ምእታው ወይ ድማ ናብቲ ዘፅርፍ ነገር ወይ ዘሰክፍ ነገር ቅድሚ ምእታው ባዕሉ ይከላኸለልካ። ሕጂ እቶም ካልኦት ቆልዑ ከዓ ንዑ የኽብርዎ እዮም፣ ምክንያቱ ቋንቋኦም ስለ ዝዛረብ ናቶም ስለ ዝኾነ። ሕጂ ከምኡታት ዓይነት ነገራት ምጥቃም ምናልባት ነቲ ስድራም እኮ ክጥቀም እዩ። ቢካዝ እታ ኣደ ናይጀርያዊት ምሳኻ ብእንግሊዝኛ እያ ቅርጥምጥም ክትብል፣ ናትካ ከዓ ከም ስድራ ከዓ ክተመሓይሽ ኢኻ ቋንቋ። So it's a gain, it's a gain either way። ብክልቲኡ ኣለዎ። ኦኬ፣ ሕቶ ኣለና ተዓዘብ ኢና። ሕቶ ሚዩት ገርኪ ኣለኽ ሰላመይ። ኣለኹም። ኦኬ፣ ሕቶ። እሺ ሰላም፣ ከመይ ፀኒሕኩም? እግዚኣብሔር ይመስገን። ሓንቲ ሓፍትና ጠቒሳታ ነይራ፣ ብንፁር ኣይሰማዕኳን፣ ክድገመለይ ደልየ። ካብ ዓድና ፈርስት ዲግሪ ሒዝና ዝመፅኣስ ኣብዚ ሰከንድ ዲግሪ ክንቅፅል እንደሌናስ እቲ ወረቐቲ ኣፕሩቭ ክገብሩ ኣብ ገሊኡ ዩኒቨርሲቲ ይቕበሉካ፣ ኣብ ገሊኡ ከዓ ፋውንዴሽን ገለ ብለካ። ስለዚ ሕጂ ሓንቲ ኦርጋናይዜሽን ጠቒሳ ነይራ፣ እቲ ናይ ካብ ፈርስት ዲግሪ ሒዝና ዝመፅናስ ኣፕሩቭ ክገብሩልካስ ናብኦም ራሄለይ፣ I think ቢንያም ወይ ራሄለይ ነዚኣ መልስዋ። ምክንያቱ ራሄል ኣቐዲምቲ እንታይ ትነርኪ ኣብ ንፁር ስማዓካ ኣሎ ድዩ? ኦኬ። እወ፣ እታ ሽሳይ ነጊራትና ዓንታ ዘኪራትኒ ኖ። እንታይ እሞ ነይራ ሽሳይ ሓፍተይ? ናክሮ። ናክሮ። NACRO። ናክሮ። Yeah, it's National Social Justice Charity. It's a charity organization. ዝተመዝገበት ቻሪቲ እያ። Support, advice, speak up with, yeah, it is called ናክሮ። ሕጂ እንድሕር ኣለካ ኮይኑ እቲ ሰርቲፊኬትካ ሰርቲፊኬትካ ወሲዶም ምስቲ ናይ ዓዲ እንግሊዝ ለቨል መግበሪ ወይ ኣድቫይስ ድዮም ክቡኻ ወይ ክዕርይዎ ድዮም ይነግሩኻ ማለት እዩ። ኦኬ፣ NACRO፣ ናክሮ እያ። እያ፣ ናክሮ እያ። እቲ ሊንክ ሰዲድክለይ ኣነ ናባኻ ክሰደልካ እየ ዝሓወይ። ሕራይ፣ ፅቡቅ ፅቡቅ፣ ሕራይ። እሺ፣ ኣነ ገንዘብካ። ተዓዘቢና ቴክስት ዝሰደዱልና ኣለዎ ሕቶ። እንታይ ትብል ዘላ? ቆልዓ ኣብ ትምህርቲ መሓዙት የብለይን ክብል ከሎ እንታይ ክንገብር ንኽእል? እዚ ግን ዝሓለፈ ዓመት እዩ። ነዚ ዝመፅእ ዘሎ ዓመት ከዓ እንታይ ክዳሎ እያ ትብል ዘላ። እቲ ቆልዓ እውን ወዲ 6 ዓመት እዩ፣ ወዲ ኢኻ። እዚ ኣብ ዝሓለፈ ዓመት መሓዙት ከም ዘይብሉ ኣብቲ ቤት ትምህርቲ እዩ ዝነግራ ነይሩ ነዲኡ። ነዛ ሕጂ ትመፅእ ዘላ ዓመት ከ እንታይ ምድላዋት ክገብር እያ ትብል ዘላ? እንታይ ምክሪ ትህቦ? ማለተይ ሲ if he was has a teacher፣ እቲ ቆልዓ እንድሕር በይኑ ድኸውን እንተኮይኑ ሲ she should have picked it up። እቲ ቆልዓ ከይነገራ ሲ እቶም ኣስተምሃሮስ ፒክ ኣፕ ክገብርዎስ ይግባእ ነይሩ። Because ክፃወቱ ከለዉ ድም ዝርእይዎም፣ the school should have picked it up። But እቲ ቆልዓ ግን የብለይን ዘፃውተኒ ዝብል ተኮይኑ ወይ ዝፃወቶ ዓርኪ የብለይን ዝብል ተኮይኑ፣ again I think ምስቲ ትምህርቲ ቤት ምዝርራብ ኣድላያ ይብል ኣነ። Because ምክንያት ክህልዎ ኣለዎ። እቲ ቆልዓ ድዩ ደይ ፅጋዕ ኮይኑ፣ እቶም ካልኦት ተምሃሮ ድዩ ምስኻ ፀሊም ኢኻ ኢሎም ንጎን ንገረሞ፣ ሓድሽ ድዩ፣ እዚ ኩሉ ፋክተርስ ናይ ባዕሉ ስለ ዘለዎ። So I think parent evening ኣሎ፣ but I think parent evening ኩሉ ሻዕ ስለ ደየሎ ኣብዚ እዋን እዚ the best will be go to the teacher፣ ምስ ቲቸር ተዘራረቢ ከም ዝብለኒ ኣሎ እሞ can you keep an eye ኣለካ ሙሽ፣ ረኣዮ እስኪ፣ ተዓዘብዮ እስኪ፣ ኣለካ ሙሽ፣ ተዓዘብዮ ትኽእል ዶ ትልካያ እተን ኣስተምሃሮ I think ይገብራ እየን። Especially እቲ ቆልዓ እንድሕር በይነ እየ የብለይን ዘፃውተኒ ዝብል ተኮይኑ። ሊና ሓወይ፣ ኣብዚኣ ነዛ ሓፍትና እንታይ ምክሪ ክትህባ ትኽእል? ሚት ኮይንካ ኣለኻ ቢኒ። ኣይ ቅሬታ፣ ናብታ ናይ ዓንተቦ ሕቶ እንደ ክርኢ ፀኒሐ፣ እዛ ካልኣይቲ ብዙሕ ኣይሰማዕኳን፣ ግን ንእሽተይ ክምልእ ኣላ ነታ ናይ ቀዳመይቲ። እዛ ናሪክ UK ትበሃል ኳሊፊኬሽን፣ እዛ ናክሮ ክትበሃል ዝፀንሐት፣ ዳሕኒ ፅቡቅ ጌርና ክነረጋግፃ ኢና እምበር ኣብዚ እወ፣ I'm looking as well. ናይ ናሪክ UK ይበሃል ነይሩ ቀደም። ናሪክ፣ NARIC UK። እዚኦም እንታይ እዮም ሕጂ ነቲ ኳሊፊኬሽን ካብ ዝተፈላለየ ሃገር ዝመፀ፣ ሕጂ ግን ኣብዚ ናይ ኤውሮጳ እንታይ ሽሙ ብሬክሲት ምስ ኮነ ሽሞም ቀይሮም ሲ ኢክቲስ ድዮም ገለመለ ዝበሃሉ ኣለዉ። ዝኾነ ኮይኑ እታ ዝበለፀት ናሪክ UK ተባሂሉ ጉግል እንድሕር ኮይኑ እታ ትኽክለኛ ዌብሳይት ክትመፅእ ትኽእል እያ። ምናልባት ምስኣ እቲ ኳሊፊኬሽን ናይቲ ሰብ መቸም ክፍለ እዩ። ንኣብነት ኢንጂነሪንግ እንድሕር ኮይኑ፣ ናይ ሓኪም እንድሕር ኮይኑ ናባይ ይምፃእ ማለት ብጣዕሚ ናሽናሊ ሬኮግናይዝድ ዝኾነ ፕሮግራም ኣለና። እንዲያም ከማን ሓደ ኣርባዕተ ናብ ኦሮታ ኣብ ኣስመራ እንታይ ሽሙ ንነዊሕ ዓመታት ዝሳቀዩ ዝነበሩ ማለት እዩ። ምክንያቱ ኣብዚ ዓዲ ንፈልጦም ኢና፣ ሳክሰስፉሊ ተሽሙ ጌርና ኣርባዕቲኦም ምሳና ኣለዉ። ምናልባት ሆፕፉሊ ኣብ ዝመፅእ ዘሎ ቁሩብ ኣዋርሕ ሪኳሊፋይ ክኾኑ እዮም። ሕጂ እሱ ናይ ሕክምና እዩ ማለት እዩ። ኢንጂነር እንድሕር ኮይንካ ወይ ሶሻል ሳይንቲስት እንድሕር ነርካ ወይ ኣብቲ ናይ ካልእ ዓውድታት እንድሕር ነርካ ሬጉላቶሪ ቦዲ ኣሎ ናብዚ ዓዲ። ኩሉ ሲ ሬጉሌትድ እዩ። ንኣብነት ሶሻል ወርከር እንድሕር ኮይንካ ሬጉሌትድ እዩ። ሓኪም እንድሕር ኮይንካ ሬጉሌትድ እዩ። ፋርማሲስት እንድሕር ኮይንካ ሬጉሌትድ እዩ። ኢንጂነር እንድሕር ኮይንካ ኩሉ ሲ ከምዚ እዚኦም ሬጉላቶሪ ቦዲ ማለት ሲ ትካል ናይ መንግስቲ ኮይኖም ሲ እቲ ሊቸንሳ ዝቡኻ ናብዚ ዓዲ ንክትሰርሕ ማለት እዩ። ሕጂ እቲ ገለገለ ትምህርቲ ዩኒቨርሲቲ ክትከይድ ኣለካ። እቲ ገለገለ ትምህርቲ ግን እቲ ሊቸንሳ ዝህብ ትካል ናቱ መንገዲ ኣለዎ። እንታይ እንታይ ጌርካ ኢኻ ሊቸንሳ ወሲድካ ክትሰርሓሉ ትኽእል መንገዲ ኣለዎ ናቱ። ሕጂ ንኣብነት ሓኪም እንድሕር ኮይንካ ግድን ነቲ ዩኒቨርሲቲ ምኻድ ኣየድልየካን እዩ። ጥራይ እንታይ እዮም ዝብሉኻ? ሰለስተ ደረጃ ኣለዋ። ኣብ ክንዲ ዩኒቨርሲቲ ትኸይድ ነዘን ሰለስተ ደረጃ እንድሕር በጢስካያን እሞ እንድሕር ክትዕግበና እንድሕር ክኢልካ ሊቸንሳ ክንበካ ኢና ንብሉኻ ማለት እዩ። እቲ ገለገለ ግን ኣካዳማዊ ትምህርቲ ኣብ ናሪክ UK እንታይ ሽሙ ትገብሮ ኢኩቫለንስ ትረክብ። ኢኩቫለንስ ምስ ረኸብካ ድሕሪኡ ንስኻቶም ኦኬ እዚ ትምህርቲ እዚ ኣብ ዓዲ ሌባኖን ምስ ናይ ዓዲ እንግሊዝ ክወዳደር ከሎ እዚ ደረጃ ኢሎም ምስ ሃቡኻ እቶም ዩኒቨርሲቲ ናይ እንግሊዝኛ እታ ኣይልትስ ዝበሃል ዘላ መብዛሕትኡ ግዜ ንሳቶም ሓታ ንሳ ጌርካ ኣብቲ ደረጃ እቲ ያ፣ UK NARIC እዩ ሽሙ ቀይሩ እዩ ዘሎ። ስለዚ UK NARIC። ስለዚ እዚ ኣላ ማለት እየ። እቕሬታ፣ ሰብኣይ ስለ ዝኾንኩ ክልተ ነገራት ብሓደ እዋን ኣይሓስብን እየ። ተኻለይቲ ሕቶ ረሲዐ እያ። ሚዩት ኣለኺ ሰላም። ዓዘቢት ሕቶ ዘለዋ ስለ ዘላ መስመር ናብኣ ክንሓልፍ እሞ ድሕሪኡ ናብቲ ዝቕፅል ሕቶ ክንሓትት ኢና። ኦኬ፣ ሕቶ ተቕርቢ። ሰላም ከየንስኹም። ሕቶ ክስታይ ኣብዛ ዓዲ 3 ዓመት ገይረ። ሕጂ ፈለማ መፅየ ናይ ESOL ትምህርቲ ሚዩት ኮንኪ ኣለኺ ሰላም። ሓንሳብ ሓንሳብ ፅንሒ። ቆልዓ ኣላትኒ። ሄሎ ዝሓፍተይ፣ ሓንሳብ ብሓደጋ እንታይ እዚ ሚዩት ገይረያ ፀኒሐ እሞ ሕቶ ክመሊስኪ ድገሚ ኢኺ። ይቕሬታ። ኦኬ፣ እታ ሕቶሲ ኣብዛ ዓዲ 3 ዓመት ገይረ ኣለኹ ኣነ ካብ ዝመፅእ ማለት እዩ። ሕጂ ምፀን ዝበልኩ ESOL ተማሂረ ነይረ ከፊለ ማለት እዩ። ሕጂ ብድሕሪኡ ጓል 5 ወርሒ ሕጂ ቆልዓ ኣላትኒ። ሕጂስ ይግበአኒ ዶ ኣይግበኣክን እዮም ኢሎምኒ እቲ ESOL ክመሃር። ሕጂስ ቆልዓ ከለንስ ይግበአኒ ዶ እቲ ትምህርቲ ማለት እዩ ክሓትት ደሊ። እቲ ኣይግበኣክን ትበሃልክሉ is because of income ወይስ because ወረቐትኪ እዩ? No፣ መርዓ እንደ መፀ። Spouse visa መፂኺ። ሰብኣየይ full time ይሰርሕ። Yeah. ሕጂስ ቆልዓ ከለኻስ፣ ቆልዓ እንድሕር ኣለካስ ይግበአካ ዶ ብ free ማለት እዩ፣ እቲ ግቡእ ክስታይ? እቲ income ካ እዩ ዝውስኖ፣ ናይ ሰብኣይኪ income ማለት እዩ። ኣታዊኺ፣ እቲ ኣታዊኹም እዩ ዝረኣይ ዘሎ። Obviously that's why ኣይግበኣክን ከይኮነሲ ከፊልኪ ተመሃሪ እዮም ዝብሉኺ ዘለዉ። እወ፣ I know፣ ግን እቲ ምኽፋል እዚ ኣነ እቲ ምኽፋል ሲ ሕጂ ኣብ ከለኻ no recourse to public fund ኢኺ spouse visa ካብ ኮንኪ። ተረዲእኽኒ? Yeah. No recourse to public fund ኢኺ because spouse visa ኢኺ መፂኺ። No recourse to public fund ኢኺ። No recourse to public ማለት ብ spouse visa ክትመፅእ ከለኻ benefit ገለ ክትሓትት ኣይፍቀደካን እዩ። Yeah, so you are no recourse, yeah. ከማዕታ ናተይ። ቢንያም ክትሓትት ወስኽ ሓሲብካ ነርካ መስለኒ። ነና ኣይ ኣነስ ነታ ሕቶ ክትስተኻኸል ኢለ እያ። ምክንያቱ ትምህርቲ ኣይግባኣክን ኢሎም ኣይኮነን ኢሎማ፣ ክፈሊ ኢሎም ማለት ንስ ክልቲኡ በበይኑ እዩ ማለት እዩ። ግን ንዑ እኮ ኢለያ ኣይግባኣክን ከይኮነ ተባሂላ ዘላ። So ዝበዝሐ ግን ድኖ ኣበይ ትነብሪ እምበሪ ብዙሕ community ወይ charity organization ዝተወሰነ ሌቨላት ኮርስታት ይህቡ እዮም። So I know because ብሕጂ 2 ዓመት ኣለኪ፣ because ኣብ 5 ዓመት ኢኺ እቲ lifted ዝኸውን እቲ no recourse። So obviously ብሕጂ 3 ዓመት ገርኪ ኮንክስ ብሕጂ ገና ኣለኪ 2 ዓመት። ካብ ዝበዝሐ ማለት nursery ዘለዎ ገለ ዘለዎ ኣነ በዚ ትፈልጡ ዝሰርሖ ማሕበር ተኮይኑ ሕጂ ተዛሪበሲ ንህብ ኢና ኮርስታት ዝተፈላለየ 4 days a week nursery ከዓ ንገብር ኢና። So for example ቆልዓ ስለ ዘለሃክም ማለት እየ። So ኣድኖ ኣበይ ትነብሪ ግን that's the, you know፣ ኣሎ ብዙሕ charity ታት ከምኡ ዝገብሩ። So ንግዚኡ ካብ እቲ ድልየት ከሎ ኪዲ ተማሃሪ፣ you know፣ ዋላ 1 ሰዓት ትኹን ኣብ ሰሙን still education ready ትኾኒ when ካብ ኩሉ ከዓ ድሕሪ 5 ዓመት level of English ገለ ትገብርዮ ስለ ዘለክሲ ንዓኻ ሕግዘኪ መውፅኢ ከዓ ኮነኪ obviously። ሶሪ፣ ኣላ ዶ ኣብዚኣ ሓተኪ ብሩኽቲ፣ 3 ዓመት ጌርኪ indefinite ጌርኪ ዲኺ already? No, she will not be. She's 5 years. She's on 5 years route. When you come on spouse visa, you get indefinite after 5 years. I've seen a bit of cases that they actually got indefinite ስለ ዝቐረቡ እተን ኣንስቶም ድየን እቶም በዓል ቤቶም they actually got indefinite, which surprised me። ብኸመይ እየ ድሓትት ዘለኹ? Because it used to be 2 year and a half, but it's changed to 5 years now. ሕጂ 5 years ገይሮሞ ምሽ? Yeah, it's 5 years, yeah. 5 years. ይመስለኒ። እንታይ ኢልክኒ? After 5 years indefinite. Yeah, after 5 years indefinite, you know. So ተጠቐምሉ any charity organization ኪዲ ክትመሃሪ ትኽእል ኢኺ። ድሕር ኮሌጅ ኣብዮምኺ ማለት እየ። ኣብዮምኺ ከይኮነሲ they just asking you to pay፣ ፈንድ ደልዮም ኮይኖም እዮም። ምናልባት ከም መመላእታ ናብቲ ዝተባሃለ ቋንቋ ናይ እንግሊዘኛ ድዩ ካልእ ትምህርቲ ድዩ ግድነት ኣብ ትምህርቲ ቤት ከይድካ ጥራይ እውን ክኸውን የብሉን። እቲ ዕድል ድሕር ተረኺቡ ብሕልፊ ቆልዓ እንድሕር ኣለካ ኮይኑ እሞ ካብ ገዛ ምውፃእ ናብ ትምህርቲ ቤት ምኻድ ገለ መታት ዘሸግር እንድሕር ኮይኑ እሞ እዛ ኮምፒተር እንድሕር ሃልያ ናይ ኢንተርኔት ኣክሰስ ከዓ እንድሕር ሃልዩ ሲ ካብ መጠን ንላዕሊ ብዙሕ ናይ ነፃ እንታይ ሽሙታት ስለ ዘሎ ኦንላይን ብስነ ስርዓት ማለት እዩ። ገሊኡ ብደረጃ ዩኒቨርሲቲ ኣክረዲትድ ዝኾነ እቲ ክፍሊት ብጣዕሚ ሚኒማል እዩ። መብዛሕትኡ ግዜ 30 ቅርሺ፣ 40 ቅርሺ ንሓደ ብምሉእ ሞጁል ማለት እዩ። ምክንያቱ ነቲ ሰብ ንምትብባዕ ኢሉ እውን እቲ ዩኒቨርሲቲ ካባኻ ኣይኮነን እቲ ገንዘብ ዝኽፈሎ ዘሎ፣ ኦልረዲ ገንዘባት ረኺቦም ካብ ካልእ ሶርስ ስለ ዝኾኑ እሱ ናይ ከምዚ ናይ ምምሕዳር ወይ ድማ ናይ ኣድሚን ኣዝዩ ውሕድ ክፍሊት ስለ ዝኾነ፣ ስለዚ ነቲ ናይ ኦንላይን ትምህርቲ ናይ እንግሊዘኛ ድዩ ናይ ካልእ ዓውድታት ድዩ ኣነኣኢስካ ክረአ የብሉን። ልክዕ ከምቲ ናብ ክላስ ታሽሙ ተኸደሱ ክኸውን ይኽእል። እንዲያም ሓንሳብ ሓንሳብ ሓደ ዝበለፀ ክኸውን ይኽእል እዩ ምስቲ ኩነታትካ። ምስኡ ከዓ ኣብቲ ኤንቫይሮንመንት ትሰምዖ ነገራት እቲ our brain ን ምስማዕናን ምሕሳብናን ሲ ተተሓሓዘ ብዙሕ ስለ ዝኾነ ሲ እንድሕር ኩልና ቋንቋ እንግሊዝኛ ፈሊጥና ኣይመፀናን and the day ክትሰምዓሉን ክትርድኣሉን ከጋጥመካ ከላ is magic። ኣነ ፐርሰናሊ ስለ ዝፈልጦ ማለት እዩ። ሕጂ ሲ እቲ ኤንቫይሮንመንት ኣብቲ ተዘውትሮ ክትሰምዖ ትደሊ ነገራት ሲ simple as ንፈልጦም ስድራታት ኣለዉ፣ they never open BBC, they never open anything። እቲ ናይ ቆልዑ እኳ ፕሮግራም ሲ BBC has got his own ፍልጠት መርከቢ እዩ ንባዕሉ፣ because እዝንኻ ስለ ዝሰምዕ ፒክ ኣፕ ይገብር እዩ። ከይድ unconsciously ትመሃር ኢኻ። ንምንታይ እዮም ቆልዑ ቀልጢፎም ኣፎም መኽፈቲ ዝኸውን? Is because all the time ንዑ ስለ ዝርእዩ ንዑ ስለ ዝሰምዑ። ከምቲ ቅድም ዝበልክዎ ኣብ 3 ወርሒ ትምህርቲ ተኸይዶም ቀልጢፎም ይሕዙ ቆልዑ። It's because the brain is filled እሱ ጥራሕ ስለ ዝሰምዑ፣ እሱ ጥራሕ ስለ ዝሰምዑ። ኣብ ገዛ መፂኦሞም CBBC እዮም ክርእዩ። ንሕና ከዓ ከምኡ ክንከውን ክንክእል ኣለና። ዝኾነ ነገር ኣልዒልና ክነብብ። Brain is like a bicycle። ባይስክል ገዲፍካ ቀኒኽ እንድሕር ዘዊርክያ ሲ ትኸይድ እያ። ትገብርዮ ኢኻ ማለት ወላ ኣይትግበሪ ዓመታት። ብሬንና ከዓ is a muscle, you need to give it ስራሕ ክትቦ ኣለካ። ተኣሽሙ ክብል ምእንታን መበልኩ። I hope ተመሊስላ ከውን ዝሓፍትና መልሲ። Thank you. ኣሜላ መደብና ዳርጋ እንዳወዳእና ኢና፣ ግን ቢኒ ሓወይ ናባኻ እየ ክሓትት። ኣቐድም ኣቢልካሲ ብዛዕባ ናይ ሕክምና ወይ ከዓ ዶክተርስ ነርስ ኣብ ኤርትራ ተምሃሮ እሞ ዘይወድኡ መደባት ወይ ፕሮጀክት ከም ዘለካ ናባኻ ከዓ ኮንታክት ክገብሩካ ኢኻ ተዛሪብካ እሞ ቁሩብ ኣብርህ ኣብል እሞ እቲ ሕብረተሰብና ናባና እንድሕር ፕራይቬትሊ ኮንታክት ገይሩ ናባኻ ከስግሮም ምእንቲ እቲ ፕሮጀክት ከ እንታይ እዩ ግለፀሎም። I'm sure ብዙሓት ተዓዘብትና ብከምኡ ሽግራት ዘለዎም ክህሉ ስለ ዝኽእሉ ዝተኻለኩም መጠን ክቡራት ተዓዘብትና ነዚ መደብ እዚ ክበፅሕ ምእንቲ ናብቲ ተገዲኡ ዘሎ መንእሰይ ሸር ብምግባር ንሕና ኢንፎርሜሽን ንህብ ወይ ከዓ ኣዌርነስና ንህብ ዘለና ንሕብረተሰብና። ክኢላታት ናይ ሕጊ ወይ ከዓ ኩሉ ፈሊጥና ኣይኮናን፣ ግን በታ ንፈልጣ ነቶም ዝፈልጡ ኣሕዋትና እንዳዓደምና ንሕብረተሰብና ነቲ ተሃስዩ ዘሎ ሰኣን ምፍላጥ ዝጉዳእ ዘሎ፣ ሰኣን መሰሉ ምፍላጥ ዝህሰ ዘሎ መንእሰይ ኣብ ላዕሊ ደረጃ ክበፅሕ፣ ፅባሕ ንግሆ ከዓ ሃገርና ኣቲና ክንመርሕ ክነበልፅግ ክንመሃር ኣለና። ትዕበ ትንኣስ ትምህርቲ ኩሉ ግዜ ዓቢ ነገር እዩ እሞ ቢኒ ናባኻ ቁሩብ ኣብርህ ኣብለሎም። ኣብኣ ውስኽ ኣቢለ ከዓ ኣብ ዝሓለፈ ሰሙን ብዛዕባ social service and family ክንዕልል ከለና ብዙሓት ወለዲ ብዛዕባ ናይ ADHD ደቂ ወይ ከዓ ኣውቲዝም ሽግራት ከም ዘለኩም ኣብ ትምህርቲ ተዛሪብኩም ነርኩም። ብዝተኻእለ መጠን ሕቶ ኣሎ መስለኒ። ያ፣ ኦኬ፣ ሕቶ ከተቕርቢ ትኽእሊ ሓፍትና። እሺ፣ ሰላም ንዓኹም። የቐኒ ጽቡቕ ሓበሬታታት። ኣነ ኣብ ማንቸስተር እየ ዝቕመጥ። ሕጂ እየ መፂአ ዝቕሩብ ግዜ ናብዛ ዓዲ፣ ካብ ካልእ ዓዲ ማለት፣ ካብ ካልእ ከተማ። ሕጂ ወደይ ወዲ 3 ዓመት እዩ። ነርሰሪ ከመዝግቦ ደልየ፣ ከምቲ ኣፕላይ ግበሪ ኢለናኒ፣ ኣፕላይ ክገብር ኢለ ፈቲነ ከዓኒ፣ ምንታን ከዓ ኣነ ወላ እቲ ቋንቋ ድዩ ወላ እቲ ገለ ንክመሃር ዝኾነ ትምህርቲ ኢለስ፣ ሕጅስ 15 ሰዓት ጥራሕ ይመስለኒ ኣብ ሰሙን ድዩ ገለ ድፍቀደኒ፣ ዝሰርሕ ስለ ዘየለኹ ማለት እዩ። ከምኡ ድብል ነይሩ፣ ኣፕላይ ክገብር ሲ ከኣልኩን። ነቶም ጆብ ሰንተር ከዓ ፅሒፈሎም ክሳብ ሕጂ መልሲ ኣይሃቡንን። ሕጅስ 30 ሰዓት ሲ ክመሃር ሲ ይፍቀድ ድዩ ማለት፣ ሕጂ 4 ሰዓት ኣብ መዓልቲ እንተ ደኣ ፀኒሐለይ ኣነ ከዓ ግዜ ይረክብ ማለት እዩ። ሰዓት ተማሂረ ደ ገለ እንደገና ድኾነ ሓበሬታታት ከዓ ትሰምዕ ኢኻ። እዚ በይነየ ገለ፣ ብጣዕሚ ፅቡቅ፣ በቃ እቲ ትገብርዎ ሲ ብጣዕሚ ፅቡቅ ሓበሬታ እዩ። ናይ ብሓቂ ኢና ብዙሕ ብዙሕ ሰባት ሲ ወላ ሓንቲ ሓበሬታ ደ ንፈልጥ ሲ ኣለና። መፅእ ናብ ሓደ ከተማ ብዙሕ ሰብ ኣይትረክብን ኢኻ። ምስ ቆልዓ ገለ ምስ ኮነካ እቲ ምስ ሰባት ዘለካ ኮሚኒኬት ይብል ድሩት ይኸውን። በቃ እንታይ ኣሎ ብደገ ትሰምዕን ኢኻ። ኣፕላይ ዝኾነ ነገር ኣይትፈልጥን ኢኻ። በቃ ተዓፂኻ ስቕ ይኸውን ማለት እዩ። እቲ የቐኒልና። እዚ እንታይ ክገብር ኣለኒ በቃ ማለት ወደይ ክብል እሞኒ፣ ትምህርቲ ኣፕላይ ክትገብር ከለኻ ገለ ከዓ ኣበይ ኢኻ ትኸይድ? ኣብዚኣ እታ ገዛ ኣምፂኦም ኮፍ ኣቢላኻ ምስ ገደፋኻ በቃ ዳሂካ ትገብር የለን። ዝኾነ ነገር ባዕልኻ ኢኻ ክሳይ ትገብር። ሕጅስ እዚኣ እየ ክሓትት ደልየ። ኣትሊስት ገለ ክገብር ዝኽእል እንተኮይነ 30 ሰዓት ተተማሂርለይ ሲ ኣነ ከዓ ትምህርቲ ዝረኽበሉ መንገድታት ከዓ ወላ ነቲ ንምሕታት እውን ግዜ ትረክብ። ካብ ቆልዓ ሒዝካ ፈቐድኡ ክትከይድ ከቢድ እዩ ብጣዕሚ። ኦኬ። ኦራይት። So እዚ ናይ ቻይልድ ኬር ፋንዲንግ ይበሃል ማለት እዩ። So ሓደ ቆልዓ ትሕቲ 2 ዓመት፣ 2 years፣ ኣብ 2 years፣ ኣብ 2 ዓመት 15 hour ፋንዲንግ ኣለዎ ሓደ ቆልዓ። ኦኬ። ሰለስተ፣ 3 to 4 years ተኮይኑ ከዓ ናይ 30 ሰዓት ፋንዲንግ። So ወድኺ ክንደይ ገይሩ? 3 ገይሩ? ሕጂ ኖቨምበር 3 ክገብር እንድዩ። እወ። ኣነ ኣሎ ቤት ትምህርቲ ነርሰሪ ከይደ ምስ ሓተትክዋ፣ እንታይ ኢላትኒ? ኣፕላይ ግበሪ ኢላ እቲ ዌብሳይት ሂባትኒ። ምስ ፈትኩ ከዓ ያ፣ ኮድ ይህበኪ፣ ኮድ ይህበኪ። ክኸውን ኣለን። ክትሰርሒ። እወ፣ እዚ እንታይ ዝበሃል፣ እቲ ዶክመንት ናይ ታክስ ድዩ ገለ መለ? ያ፣ ክትሰርሒ ኣለኪ። ያ፣ it's the eligibility፣ ያ፣ 30 ሰዓት፣ 15 hours you don't have፣ ብ30 ሰዓት ግን ንክወሃበኪ eligibility ንክኾነኪ 30 ሰዓት፣ if you are working, if your income of your partner income, if you want, if your child age comes, you know, immigration status. So እቲ ኣፕሊኬሽን መሊእኽዮ ዲኺ? ገርኪ ዲኺ? ሓደ 3 ዓመት ኣይመልአን ዝቆልዓ። So ክርእይዎ ይክእሉን እዮም 3 ከይመልአ። ኢላትኒ ጃንዋሪ ክጅምር ኢላትኒ። ጃንዋሪ ዕለት 3 እቲ ኮድ ናይቲ ናይ 2 ዓመት ክፍሊት ኮድን ናብ ፎርም ንእሽተይ ፎርም ሂባትኒ። እሳን ሂዝኪ ዕለት 3 ጃንዋሪ ምፅ ኢላትኒ። ኖቨምበር 3 ክገብር ጃንዋሪ ማለት እዩ። ሕጂ ግን ነቲ ናይ 30 ዓመት ኣፕላይ ክገብር ኢለ ከዓኒ ኣቢልኒ ማለት እዩ። እስኺ ማንቸስተር ስለ ዘለኺ ደሓነይ፣ we can look into it and ቴሌፎን ኣብቲ ናይ ማህፀን ተገዲፍክልና፣ then ሰላም ክትሕልፈልና ስለ ትኽእል ደሓነይ፣ በቲ ናይ ስራሕና ገርና ክንሪኤልክን ተኣሽሙ ክንብል ንኽእል ኢና። ኣበይ ኣከባቢ ማንቸስተር ትነብሪ? ሳልፎርድ። Okay, that's fine. Yeah, because ነናቱ ኣለዎ every local authority the funding ትገለ, but we can look into it, so don't worry። ሕራይ፣ ቴሌፎን ክፍቲ ናይ ማህፀን ተገዲፍክልና፣ then next week ብድከኣለኒ ክንድውለልክሞ more ክንወስድ details፣ ምስተን ነርሰሪ ከዓ ተዘራሪብና እንታይ እንታይ ክተቕርቢ ከም ዘለኪ more ከዓ ናትኪ ዲቴይል ክፈልጥ ምእንታን እሞ ቢካዝ ኣብዚ እዋን እዚ ኣደኖ መርዑቲ ድኺ ሰብኣይ ክሰርሕ ዝሰርሕ ስለለይ ንፈልጥ እዚ ኩሉታት ፐብሊክ ኦፐን ከዓ ስለ ዝኾነ ኣብ ዴታ ፕሮቴክሽን ደሓነይ እሱታት ፕራይቬትሊ ክንዘራረብሉ ሓይሽ ይብል ኣነ። ነረ መን ሽምኪ? ኖ ፕሮብለም። So ደሓነይ ኣብቲ ናይ ማህፀን ኣትንግ ዋትሳፕ ኣለና ሓቀይ ሰላሚ ኣብኡ ክትገብረልና ትኽእል እያ። ተደዋዊልና we'll find. Okay. ቢና ሓወይ ናባኻ I think ነዊሕ ክሕዘካ ኣይደልን እየ። ብሪፍሊ እንድሕር ምስታ ፕሮግራም ተዓዘብና ተገሊፅካሎም ናብቲ ካልእ ዘሎ መልእኽቲ ከዓ ክሰግር ምእንቲ። ይቐኒለይ። እታ ፕሮግራም ናይ ስደተኛታት ኮይኖም ወረቐት ዝወሰዱን ዘይወሰዱን፣ asylum seekers and refugees፣ እሞ ሓካይም፣ ፋርማሲስት ወይ ድማ ኣብ ትሕቲ allied health professionals ዝበሃሉ በዓል ፊዚዮቴራፒ፣ ሚድዋይፍ ገለ ሓቀይ። ሚድዋይፍ ገለ መለ። ስለዚ እዚኣቶም ፕሮግራም ኣለዋ። እታ ዝዓበየት ኣብ ለንደን ኮይና ብሪጅስ እያ ትበሃል። ኣብ ኖርዝ ዌስት ገለ ትበሃል ኣላ። ዝኾነ ኮይኑ ኣብዚ ናትና ከባቢ ድማ ሪፖድ ኢልናያ ማለት እዩ። ሕጂ እንታይ እቲ ሓፈሻዊ ስእሊ ጥራይ ንታሽሙ ንምግባር፣ እቲ ሰብ ሓኪም እንድሕር ነይሩ ኮይኑ ወይ ነርስ እንድሕር ኮይኑ ወይ ካብቲ ፋርማሲስት ዝኣመሰሉ እንድሕር ኮይኑ ኣብዚ ዓዲ ምስ መፀ ግድነት ኣይኮነን ዩኒቨርሲቲ ክኸይድ። እሳታ እታ ዋና ነጥቢ። ግድነት ኣይኮነን ከም ብሓድሽ ሪኳሊፋይ ክገብር ኣብ ዩኒቨርሲቲ ብምኻድ ጥራይ። ካልእ መንገዲ ከዓ ኣሎ። በቲ መንገዲ እቲ 56 ዝኾኑ ሰባት ካብኣቶም ከዓ ኣርባዕተ ኤርትራውያን ኮይኖም ኣብ ኦሮታ ዝተመረቑ ሓካይም እዮም። ኣጋጣሚ እቶም ኤርትራውያን፣ እቶም ካልኦት መብዛሕትኦም ሓካይም ኮይኖም ሓደ ሓሙሽተ ድዮም ሽዱሽተ ከዓ ፋርማሲስት ኣለዉ። ዝኾነ ኮይኑ 56 ሰባት ኣለውና ኣብዛ ናይ ሰሜናዊ ምብራቅ ዓዲ እንግሊዝ ማለት እዩ። ምስተን ካልኦት ፕሮግራማት ከዓ ናይ ስራሕ ርክብ ኣለና ማለት እዩ። ስለዚ እቲ ሰብ ኣብዚ ዝሰምዕ ዘሎ ኣብ ዝኾነ ይኹን ክፋል ናይ ዓዲ እንግሊዝ እንድሕር ኣለዮ ኮይኑ ዋላ ዌልስ ዋላ ስኮትላንድ ከነራኻኽበሉ ንኽእል ኢና። ምስቶም ዝግብኦም ትካል ከነራኽቦም ንኽእል ኢና። ብሕፅር ዝበለ እቲ ፕሮሰስ እንታይ እዩ? ቅድም ቀዳድም እቲ እንግሊዝኛ ክሓልፍ ዘለዎ ኣይልስ ኣብ ገለ ደረጃ ወይ ከዓ OET ዝበሃል ኣሎ፣ ከምዚ ናይ ኣውስትሬልያ ዓይነት ኤግዛም ኮይኑ ግን በዛ ዓዲ ተቐበልዎ። ሕጂ ንሱ ኢንተንሲቭ ዝኾነ ቴይለር ዝኾነ ትምህርቲ ንህብ ኣብዚ ፕሮግራማት። ካብኡ ምስ ሓለፍካ ከከምቲ ሬጉላተሪ ቦዲ ዘድልዮ እንታይ ዓይነት ኤግዛም እዩ ዘሎ ብዙሕ ወፃኢታት ስለ ዘሎ እቲ ፕሮግራም ካቨር ይገብሮ። ሕጂ ናይ ሓካሚ እንድሕር ወሲድና እቲ ሓደ እቲ ቲዮሬቲካል ሜዲካል ኤግዛም ኣሎ። ንሱ ነቲ ኤግዛም ጥራይ ዘይኮነስ ነቲ ምድላው ነቲ ገለምታት ገለ ከባቢ 3000 ፓውንድ ገፁ ይወፅእ ኣለዎ። ነቲ ካልኣይ ፕራክቲካል ኤግዛም ከዓ ከምኡታት ዓይነት። ጠቕላላ ሲ እቲ ፕሮግራም ካብ 6000 ዘይውሕድ ኢንቨስትመንት ይገብረልካ ማለት እዩ ክሳብ መወዳእታ። ከምኡ ብምግባር 14 ሓካይም ክሳብ ሎም መዓልቲ ምስ ሙሉእ ናይ NHS ደኳትር ኮይኖም ክሰርሑ በቂዖም ማለት እዩ። ካብቶም 56 እቶም 14 ስራሕ ጀሚሮም ኣሎ፣ እቶም ካልኦት ከዓ ይምርሹ ኣለዉ ማለት እዩ። ስለዚ ብጣዕሚ ፅቡቅ ፕሮግራም እዩ ማለት እዩ። ዝኾነ ይኹን ሰብ ብዛዕባ እዚ ንእሽተይ ጥልቕ ዝበለ ሓበሬታ ክፈልጥ እንድሕር ደልዩ ንማህፀን ኣዴና ተሽሙ ቴክስት ግበሩላ እሞኒ ድሕሪኡ ብፍላይ እንታይ ከም ምዃኑ እቲ ሓበሬታ ነቲ ዝደልዮ ሰብ ጥራይ ክንህብ ማለት እዩ። ብሓፈሽኡ ድማ ፓብሊሽ ዝኸውን ነገር እንድሕር ኣሎ ኮይኑ ከዓ እቲ ሊንክስ ክንሰደልኩም ንኽእል ኢና፣ እቲ ሪፖርታት ማለት እዩ። I think ሕቶ መፂኡ ኣሎ ሰላም መስለኒ። ሓንቲ ስቴትመንት ካብዞም ክቡራት ተዓዘብትና ክንበልኩም ቢኒን ሲሳይን ርእይቶኹም ከዓ ተቕርቡ ማለት እዩ። እታ ስቴትመንት ቁሩብ ስለ ዝሰሓበትኒ። ሓንሳብ ቴሌፎን። ኦኬ፣ no worries። ርእይቶኻ ተቕርብ ትኽእል ኢኻ ሓውና። ካልኣይ ግዜ ደግሞ እቲ ዝሓተቶ። እወ፣ እወ፣ ድገሞ። ያ። እወ። ኣነስ ሓደ ቆልዓ ኣሎኒ፣ ወዲ 3 ዓመት እዩ። ሕጂ እቲ ናይ ክሳይ ገበ 30 ሰዓት ኣብቲ ነርሰሪ 30 ሰዓት ይተርፍ ደልዮ። ሕጂ እቲ ክሳይ ስደደና ኢሎምኒ፣ እቲ ናይ ዩኒቨርሲቲ ክሬዲት እሱ ምስ ሰደድኩሎም 15,336 ቅርሺ ኣይግባኣካን እዩ፣ 15 ሰዓት ጥራሕ ዝግባኣካ ይብሉኒ ኣለዉ። ክሳብ ኣብቲ ዓመት ምስ ተወድአ እቲ ደሞዘይ ትሕቲ 15,000 እዩ ዝኸውን። ሕጂ ከምኡ ተበልኩም ይሰደልኩም ፔይ ስሊፕስ ወላ ዝኾነ ኣይንቀበልን ኢና፣ ናይ ዩኒቨርሲቲ ክሬዲት ጥራሕ ኢና ንቀበል ይብሉ ኣለዉ። ሕጂ 2 ወርሒ ገይሩ እቲ ቆልዓ 15 ሰዓት ጥራሕ ይመሃር ኣሎ። እታ ድመት ዘላ ወርሒ ሕጂ ዝሰደሎም እየ፣ ትሕቲ ትኸውን እያ። ሕጂስ እንታይ ይገብሩ እዮም? ምርዳእ ኣብዩኒ። ሄሎ? ሲሳይ ሓፍተይ፣ ሚት ኣለኹም፣ ቢንያም ወይ ሲሳይ ኣብዚኣ። ትሰርሕ ኢኻ ሓቀይ? ተደይ ተጋግየ? እወ። So 3 ዓመት ድሕሪ ሰፕተምበር ድዩ መሊኡ? ሓንሳብ ትኸይድ። በቲ ኣብቲ መወዳእታ ዓመት ትሕቲ 15,000። ትሕቲ 15,000 እዩ። እወ። So እዚ ናይ ቻይልድ ኬር 15 ኣወር ወይ 30 ሰዓት ድብሎ ሲ፣ so ምስቲ ኢንካምካ ዘተሓሓዘ ስለ ዝኾነ ሲ፣ that's why it's very difficult. So ብክንደይ ሓሊፍካ ኢሎም እዮም? 36 ፓውንድ? ብ36 ቅርሽን ሳንቲምን ልዕሊኡ ስለ ዝኾንካስ ኣይግባእካ ኢሎምኒ። እሞ እቲ ደሞዝካ ክቕንስ ድዩ? ክትሕት እዩ ስለ ዝበልካኒ ኢለ እየ። በበይኑ ሓንሳብ ላዕሊ ከይድ፣ ሓንሳብ ታሕቲ ከይድ። Oh yeah, obviously. It's because that the threshold is 15,000 ስለ ዝኾነ ይመስለኒ። እተን 36 ፓውንድ ንገለ ንላዕሊ ስለ ደየባ ሰኔን፣ እቲ 30 ሰዓት ትኸልኦ ዘለዋ ማለት እዩ። እወ፣ በቲ ዝመፅእ ዘሎ ወርሒ ሕጂ ትሕቲ ይኸውን እዩ። ሕጂ 2 ወርሒ እቲ ቆልዓ ናይ ወርሒ ከይኮነስ ናይ ዓመት እቶት እኮ እዮም ንሳቶም ዝርእዩ። እቲ 15,000 እኮ ናይ ዓመት እዩ። ሓቀይ? እወ፣ 15 ናይ ዓመት እዩ። ዝሰደልኩም እወ። ዓመት ዝሓለፈ ኢለዮም ኣይንቀበልን ኢና፣ ባንክ ስቴትመንት፣ ፔይ ስሊፕስ ኣይንቀበል፣ ዋላ ባንክ ስቴትመንት ኣይንቀበል። ኦኬ። እሞ ኣነ ንእሽተይ ከማኽሮ፣ እዚ ብራዘር። እታ ሕጊ ፍልጥቲ እንዳደላ 15 እንድሕር ኮይኑ፣ ሕጂ እታ 15 መብዛሕትኡ ግዜ እንታይ ንገብሮ፣ ናይ ሰሙናዊ እትዋት ይርእይዎ፣ ብ52 የባዝሕዎ። የራብሕዎ። ሕጂ ከምኡ ክገብሩ እንተ ደኣ ኮይኖም ግን፣ ንኣብነት ናይ 6 ሰሙን ፔይ ስሊፕ ወይ ናይ 6 ወርሒ ሃበና ደብሉኻ፣ ድሕሪ ነቲ ናይ 6 ወርሒ ኣርባዕተ ዝረብሖ ብ6 ገብርዎ፣ ድሕሪ ናይ ሓደ ሰሙን ረኺቦም ኣለዉ። እታ ናይ ሓንቲ ሰሙን ምስ ረኸብዋ ከዓ ድሕሪ ብ52 የራብሕዎ፣ ናይ ዓመት ምእንታን ክረኽቡ ማለት እዩ። ሕጂ ኣብ ምንታና ክንጥንቀቕ ዘለና፣ እተን ንስኻ ትቦም ዘለኻ፣ እንታይ ከፍሉን እዘን ባንክ ስቴትመንት ድየን ፔይ ስሊፕ ድየን፣ ንሳታተን ብጣዕሚ ሰሌክቲቭ ክትከውን ኣለካ። ማለት ነቲ ሚድየም ወይ ድማ ነቲ ኣቨሬጅ ናይ ሰሙን ዘምፅኦ ምስ 52 ምስ ተራብሐሲ ልዕሊ 15 ከም ዘይገብሮ ኢኻ ክትገብር ዘለካ። እዚ ሽግር እዚ ሕጂ ኣብ ቻይልድ ኬር ጥራይ ዘይኮነ፣ ዋላ ናብ ሊጋል ኤይድ ከምኡ እዩ። ወላ ናብ ካልእ ኣገልግሎታት ማለት እዩ። እዚ ሕጂ ነቲ ሕጊ ምስ ፈለጥካዮ፣ ድሕሪኡ ከመይ ገይረ፣ እንታይ ሽሙ ክገብር ዝኽእል፣ ከመይ ገይረ፣ oh, I don't want to say the wrong word። ከመይ ገይረ ከመዓራርዮ ድኽእል፣ ከመይ ገይረ ከመዓራርዮ ድኽእል? ሕጂ እንታይ እያ? ነተን ዝተሓተትካየን ፔይስሊፕ እቲ ዝወሓደ እትዋት ዘለወን ምስ ዝኾና፣ ናይ ሰሙን ኣቨሬጅ ምስ ረኸቡ ብ52 ኣራቢሖም ሲ ትሕቲ 15,000 ከም ዝኾነሎም እያ ክትፃዓር ዘለዋ ማለት እያ፣ ኢንታይትል ንክትከውን እምበር ካልእ ፍታሕ ዘለዋ ኣይመስለንን። ኣለኻ ዲኻ? ሰሚዐ፣ ሰምዐ ኣለኹ። ፅቡቅ። ምናልባት ከም ምኽሪ እንታይ እየ ኣነ ድብል፣ እንተ ደኣ እዚ ምግባር ዘሸግር እንድሕር ኮይኑ ወይ ከዓ እዚ ዝብሎ ዘለኹ ኣፀቢቑ እንድሕር ዘይነፂርዎ ከዓ ከተተግብሮ እንተ ደኣ ዘሸግር ኮይኑ፣ እታ ዝበለፀት መንገዲ 100፣ 150፣ 200 ከፊልካ እዞም ኣካውንታንትስ ዝበሃሉ ናታቶም ምኽሪ ምርካብ ዝያዳ ረብሓ ከምፅእ ይኽእል እዩ ዝብል ታሽሙለኒ ማለት እየ። ስለዚ ብቐሊሉ እንድሕር ክትገብሮ እንድሕር ትኽእል ኮይንካ ሽግር የለን። እንድሕር ዘይተኻኢሉ ግን ከምኡ ክመኽሩ ዝኽእሉ ውሕድ ገንዘብ ተኸፊሉ ግን ገጅፍ ረብሓ ክትረብሓሉ ትኽእል ንቐፃሊ። All right. Thank you very much. Thank you. ድሓን ቴሌፎንካ ናብ ዋትሳፕ ስደደልና እሞ ብዝተኻለ መጠን ናብ ሲሳይ ወይ ናብ ቢናም ቴሌፎንካ ክሕልፎ እሞ ብቐረባ ብፕራይቬትሊ ምእንቲ ክመኽሩኻ። ፅቡቅ። ኦኬ፣ ከምኡ ገብር እየ። ኣሜን። ብሩክ ለይቲ። ኣሜን፣ ኣሜን። እሞ መደብና ክንዓፁ 5 ደቂቕ እዩ ተሪፉና ዘሎ። ዝጎደለ ዝተረፈ እንተሎ፣ ዝኾነ እንድሕር ኣሎ ንሕብረተሰብና ክንምሕፀኖ ዘለና ናባኹም ክገድፎ። ግን ኣንተወይ ኣብ መንጎ ቴሌፎን ተቋሪፃትኒ ነይራ። ነቶም ፋሚሊ ብዛዕባ ADHD ወይ ከዓ ኣውቲዝም ትሽገሩ፣ ሓውና ምናልባት ፓብሊክ ወፂኡ ክዛረብ ኣይክእልኒ፣ ግን ብድሕሪት ኮይነ ዝኾነ ወላዲ ንዝሓተኒ ብኡ ዝተማህረ ብኡ ዘፅንዐ እዩ። ግብረ ሰናይ ስለ ዝኾነ ክሕግዝ እየ ብተሓተተኒ ሕቶ ይብል ኣሎ እሞ ዝኾነ ወላዲ ብዛዕባኡ ሽግር ዘለኩም ቆልዓ ናብ መደብ ማህፀን ብፕራይቬት ናብ ዋትሳፕ ድዩ ናብቲ ፔጅ መሴጅ ብምልኣኽ ሓገዝ ክትረኽቡ ትኽእሉ ኢኹም። እዚኣ እየ ከመሓላልፍ ደልየ። ኣብ ቀፃሊ ግን እንድሕር እግዚኣብሄር ፈቒድዎ ብኡ ዝተማህረ እንድሕር ረኺብና ነዚ መደብ ብስፍሕ ዝበለ ብዛዕባ ADHD፣ ኣውቲዝም፣ ብፍላይ ከዓ ADHD ብብዝሒ ሕብረተሰብና፣ ምክንያቱ ቅድሚ ሕጂ ብካልኦት ኣሕዋትና እውን ናይ ኣውቲዝም ቀሪቡ እዩ ኣሎ። ተመሊስኩም ነቲ ቪድዮታት ክረአ ይኽእል እዩ። ግን ኣብ ቀፃሊ ናይ ADHD ክነምፅእ ፕሮሚስ ንኣትወልኩም። ናባኹም። ኦኬ፣ ኣብዚኣ ይቕሬታ ፅቡቓት ሕቶ ኣላ ካብ ሳሌም ተኽለ። Sorry I'm late, but I need information about separating the system from marriage, please ትብል ኣላ። ከምታ ተረዳእትና I think እቲ ናይ ምፍልላይ ካብ መርዓ ክትሓትት ደልያ ዘላ መስለኒ፣ ሓገዝ ዘድልያ ኣሎ። ምንዮ ሲሳይ፣ ሚዩት ኣለኺ ሲሳይ ሓፍተይ። ተረዲኡኒሲ ከመይ ክብሎ እሞ ከመይ ሰፕሬት ክገብር ማለት እያ መስለኒ I think. Separate, I separate, you just have to take your bag and go. That's what you mean separate. Simple as that. But እቲ ዓቢ ሕቶ ካብ ዝበዝሐ ናህና ሕብረተሰብና መርዓን ሓዳርን ክገብር ከሎ ቃል ኪዳን ኣብ ሃይማኖታዊ ስለ ዝኾነ ኣብ ዓዲ እንግሊዝ ከዓ ሃይማኖታዊ ቃል ኪዳን ብሕጊ ክፍታሕ ኣይከኣልን እዩ። So technically ምርዑ ኣይኮንካን። ሓደ እስላም ብመስጊድ ብቃዲ ተመርዓወን ሓደ ክርስትያን ብሃይማኖታዊ ተመርዓወን ምርዑ ኣይኮነን። But ዝበዝሐ ሕቶ ሰብ ብሓፂር ክገብሮ ኢለ እየ እሞ ኣነ መንግስቲ ምፅእኒ ሰበይቲ ኢሉ ሰብኣይ ኢሉ ይብል። Of course it's because ኣብ ዓድና እቲ ቃል ኪዳን ተቐባልነት ስለ ዘለዎ ሆም ኦፊስ ከዓ for immigration purposes ሰበይቲ እዩ ሰብኣያ እዩ የምፅኣልካ። ኣብዚ ምስ መፀኻ ግን you are not፣ እቲ መርዓ ናይ ቤተክርስትያን ሃይማኖታዊ ጥራሕ ተኾንካ you are not legally married, so you cannot ask divorce to court because court ሕጊ ኣይኮነን መርዒካ፣ ብሕጋዊ ኮንካ እንተመርዒኻ ሃይማኖታዊ ስለ ዝኾነ ማለት እዩ። So ዝበዝሐ ማለት ሲ ኣብዚ ምዕራባዊ ኣነ ካቶሊክ ክምርዓው ከለኹ ካቶሊክ ቤተክርስትያነይ ኣየመርዓወትንን። መጀመርያ ኢላሃኒ ቃል ኪዳን እሰሪ ሬጅስትሪ ኦፊስ ዳሕራይ ነመርዕወኪ ኢሎምኒ። So that's what you do. ኣብ ናይ ቸርች ኦፍ ኢንግላንድ so on እቲ ዝፈልጦ ከምኡ እዩ እቲ መንገዲ። But of course እዛ ሕቶ ትሓታ ዘላ Exactly ቃል ንቃል ከምዛ ናትኪ ኢለ ምስ ነገርኮ ስለዚ ሊጋል ስምርዕዋ ኣይኮንካ ኢለ ነጊረ እሞ ዋ እሞ ክኸይድ ክምለስ ክደግም ካልኣይቲ ሰበይቲ ኢልኒ። ትኽእል ኢኻ። ትኽእል እዩ። የብሉን። ሓቂ፣ why not? ያ ብሓፂሩ ማለት እዩ። ኦብቪስሊ ብዙሕ ሕቶ እዚ ኩሉ ሻዕ ቀርበለይ እንድዩ። ክፍታሕ ደልየ separate is simple, you take your bag, you go, you just go. ተፈላለየ ገዛ ከፍለይ ማለት እዩ። ኣነ ከምታ ተረዳእትኒ ግን ምናልባት ሕጂ መፅያ ከይትኸውን ከምኡ ከመይ ናቱ ኮንሲኮንስስ ኣለዎ immigration wise, so she needs to get proper advice. ተደልያ ኣብቲ ናይ ጠበቃ ሒዛ we will tell her or I can tell her, but it's really important that they think of it because it's another topic. Yeah. I hope ሳሌም ተመሊሱልኪ ክኸውን። ዓንቶ ብታ ስቴትመንት ክምለስ፣ ሓንቲ ሰበይቲ ማራ ደስ ዝበለትኒ ደስሓቐትኒ ማለት እዩ። መንጎ ክስታይ ካብ ስደተኛታት ትብሉሲ ኣብ ወፃኢ ንርከብ ዘይትብሉ ቶፒክ ኢላ እሞኒ እንታይ ርእይቶ ኣለኩም ኣብዚኣ ንምሕረት? We are migrant. እንታይ ደኣ እሞ ክንበሃል ኮይንና ካልእ ሽም የብልና። እሱሲ ፅቡቅ ደስ ምበለና ነይሩ፣ ግን እቲ መብዛሕትኡ 99.9 ብኢንቨስተር ቪዛ ዝመፀ ኣይኮነን፣ ብናይ ትምህርቲ ቪዛ ዝመፀ ኣይኮነን፣ ንካልእ ንፕሮፌሽናል ቪዛ ዝመፀ ኣይኮነን። ስደተኛ ኮይኑ ስለ ዝመፀ እንታይ ደኣ ክንገብር እምበር ፈቲናያስ ኣይኮና። ወሪድና እዩ፣ ወሪድና እዩ። ወሪድና እዩ። ወሪድና እዩ። ትመፃፃኣና እዩ ዝህበና። ትመፃፃኣና እዩ። I think ሰላመይ ቴሌፎን መፂዋ ኣሎ መስለኒ። But yeah, going to the comments ኣብቲ ናይ ፌስቡክ ብጣዕሚ ደስ ዝብል እዩ። ቴዲ ዓይነይ ከዓ እንታይ ይብላ ኣሎ? ምስ ካልእ ዜጋ ምርኻብ እንዳፈራሕና ኣብ ገዝኦም ከይንኸይድ ንፈርሕ፣ ዋላ ከይመፁና እውን ንፈርሕ። ወደይ ወዲ 3 ዓመት እዩ፣ ኣብ ማንቸስተር ነርሰሪ እውን ኣይጀመረን፣ ምስ ሰብ ከዓ ኣይንራኸብን ይብላ ኣሎ። That's a big no for me. What can you say? That's a big no for me. ብጣዕሚ ጌጋ። ማለት እቲ ሓንሳብ ሓንሳብ እቲ ታሽሙ እቲ fear of the unknown ካብ ማለት ዋላ ሓንቲ ደፍርህ ነገር የለን። እቲ ሰብ ማለት ምስ ሰብ ምፍላጥ ስኒ ምፍላጥ ምስ ሰብ ነናትካ ዶብ ኣለካ። ቮለንታሪ ትገብሮ ዘለካ ምብፃሕ እዩ። ምስ ሰብ ምዝራብ፣ ምስ ሰብ ምፍላጥ፣ ገዛ ምብፃሕ እንድሕር ደስ ዝብለካ ኮይኑ ሲ ካብኡ ክትዕቀበሉ ደገድደካ ነገርስ የለን። ብፍፁም ዋላ ሓንቲ ችግር የለን። ስለዚ ዳርጋ ክፋል ናይ ርእሰ ተኣማንነት ነገር እያ፣ ግን ናይ ብሓቂ ተሕዝን እያ። ኣብ ብዙሕ ሕብረተሰብና ክትሪኦ ከለካ ወላ ማለት ሲ እንድሕር ኣብ ግምት እቲናዮ ሲ እቲ ካብ ዓድኻ ተሰዲድካ ክትወፅእ ከለካ ሲ እቲ ዝበዝሕስ 99% is unknown what's in front of you. ከይፈለጥካ ኢኻ ትመፅእ። But you still go ahead because plan ስለ ዘለካ and you've got a goal to, you know, ሸታ ክትወቅዕ ስለ ዘለካ ኣብቲ ክትበፅሖ ትደልዮ ክትወፅእ ገደል ይኹን ባሕሪ ይኹን ሰሓራ ይኹን ትኸዶ ኢኻ እሞ ምስቲ ጎረቤትካ ምርኻብ ነቲ ውላድካ ክትብል ሲ እዚኣስ እታ ዝቐለለት እያ። You know, I know ቀደም ሹር ስታርት ነይሩ ገለ ነይሩ፣ but still ግን ፉትቦል ኣእትዎ፣ ወዲ 3 ዓመት ኮይኑ እዩ። ስዊሚንግ ውሰድዎ። ማንቸስተር እዩ ከዓ፣ so ማንቸስተር ኣለኽን ብዓብይኡ። I mean ኣብ ካልእ ንኣሽቱ ዓድታት ከይብል፣ እወ ብልክዕ ንኣሽቱ ዓድታት ሕፅረት ናይ ሰብ ክህሉ ይኽእል፣ ሓበሻ እውን ውሕድ ክኸውን ይኽእል። ኣብ ማንቸስተር ግን ኣነ ጓል ማንቸስተር ኣይኮንኩን፣ ካብ ማንቸስተር ዳርጋ 40 ደቂቃ፣ ግን ስቲል ኣብታ ፒካዲሊ ጥራይ ባዕላ ከማንሲ ሰብ መዓት ሓበሻ ካልእ ዜጋ ትረፍሲ ማለት ሲ በቲ ቋንቋና ሲ ማንቸስተር ሲ ማሻላ ዕድለኛታት ኢና። ዝተፈላለዩ ማሕበራት ኣለዉ፣ ከድካ ትሕገዘሉ ድዩ ገለ ሲ። ዝሓውና ከዓ ሲ ጌጋ እያ እሞ ኣጆኻ ኣይትፍራሕ፣ ሸጥ መዓንጣ ምርኻብ ፅቡቅ እዩ። ሞር ኢኻ ትምሃር፣ ናይ ሰብ ተላለኻ እንታይ ክገብዓብሰለይ ክትብላ የብልካን። ደሞር ሰብ ትፈልጥ፣ ደሞር ትምሃር፣ ደሞር ኤክስፒሪየንስ ትገብር። ሰላመይ። ቴክስት ክምልስ እንደ ፀኒሐ፣ ምክንያቱ እንዳወዳእና ስለ ዝኾንና ሕጂ ቴሌፎን እንድሕር ኣልዒልና ሕብረተሰብና፣ ስለዚ መሴጅ ኣብ ፕራይቬትሊ ክሰዱልና ንሕና ከዓ እቲ ዘሎ ሕቶታት ክንምልሰሎም ኢለ ክምልስ እየ እሞ ፀኒሐ። ክቡራት ተዓዘብትና መደብና ኣብዚ ወዲእና ኣለና። ከምዚ ዝበልኩ ምፅንተኹም ኣቢልኩም ካልእ መደብ ካልእ ግዜ ስጋዕ ንራኸብ። ደሓን ቀንዩ። ብጣዕሚ ምሸት። ያ ሲሳይ፣ ራሄለይ ብጣዕሚ ብልቢ እየ ዘመስግን። ካልእ ግዜ ስጋዕ ንራኸብ። ደሓን ቀንዩ። ብሩኽ ምሸት። ምሸት።